and we'll make it work. We are Thank you. ክቡራት ተኸታተልቲ መደብና፣ እዚ ካቦር ቲቪ እዩ። ሎሚ ድማ ብዘገርም ደስ ብዝብል ኣዝዩ ኤክሳይትድ ዝኾነ መደብ እያ ሒዘ መፂና ዘለና። ክብርና ኣምላኽ ይኹን። ደስ ዝብል ግዜ እዩ ዘለና። ኩላትኩም ክትኣትዉ ዘለኹም፣ ብሕጂ እውን ትኣትዉ ዘለኹም፣ ምዘን ዝፈትወን ዘኽብረን፣ I'm so humble፣ ምስ ኣሓተይ ሰናይ ተኽለ፣ ኣድሓነት ዘርኣብሩኽ፣ ብዛዕባ ኣተዓባብያ ቆልዑ፣ ካብኡ ድማ ሓደ ፓርት ሎሚ ድማ ኦቲዝም ዝብል ክንርኢ ኢና። ንኻልኦት ዝኣትውን ሼር ክትገብርዎ ይምዕደኩም። ኣነ እውን ኣብቲ ዎል ናተይ ሼር እገብሮ ኣለኹ። ኣድሓነት እውን ዋላ ሰናይት እውን ሼር ክትገብርዎ ትኽእል ኣይኸን። In the meantime, I'm sharing it in any way. Okay, yeah, I'm sharing it. All right, I'm gonna do now. Okay. So, ናይ ሎሚ መደብና፣ ክቡራት ተኸታተልቲ መደብና፣ ብዙሕ ግዜ ኣተዓባብያ ቆልዑ ማንም ማስተር ዝገብሮ ኣርእስቲ ኣይኮነን። ስለዚ ነዚ ኣርእስቲ እዚ ተሓባቢርና ከም ዓቢ ቻሌንጅ ንደቅና እነሕልፎ፣ ሰከንድ ጀነሬሽን፣ ካባና ዝቕፅሉ ጀነሬሽን ከመይ ከም ንገብሮም ሲ ክንመያየጥ፣ ሓሳብ ንሓሳብ ክንወሃሃብ እዩ ተባሂሉ ዝተገብረ መደብ እዩ። ኣድሓነት፣ let's introduce yourself። ሰናይት ካብ ዘእትዋ ወፂኣ ኣላ እሞ፣ go ahead. Yes. Go ahead. Hold on, let me share it, okay? Share ክገብረ እየ። Thank you. ኣይገበርክዮ? Okay. It's okay. ይመጽእ ኣሎ። ጽናሕ። Sorry. ኩሉ ሰብ ምእንቲ ክሪኦ፣ ኩልና ሼር ንግበሮ። ሰኑ ሼር ጌርክዮ? She's out. She will be back. Okay. Yeah, it's okay. ትብል ኣላ ማለት እዩ። Let me share it. ኩሉ ሰብ ምእንቲ ክብል። Yeah, ከእትዋ እየ። ሰብ ኣትዩ ኣሎ ምሽ? ሰብ ኣትዩ ኣሎ? Yeah. Okay. Let me just come back. Yeah, you shared already, I can see. Okay, that's good. All right, ሰላም ሰላም everybody. Welcome፣ እንኳዕ ደሓን መጻኹም። Well, ብመጀመርያ anyway, thank you፣ የቐነለይ ክብለካ ይደሊ ንሓውና ሙሴ ማለት እዩ። Thank you so much፣ የቐነለይ ደዓደምካኒ። This is my passion, another passion that I have፣ ብዛዕባ autism። ሎማዓንቲ I'm sure ብዙሓት ሰባት ኣይፈልጡን እዮም ብኣውቲዝም ብኸመይ ፓሽን ኣለኒ ንዓይ ማለት እዩ። But ክንዛረበሉ ኢና ሎማዓንቲ ማለት እዩ። And ሰናይት ሕጂ ጆይን ክትገብረና እያ። I think ሼር ክትገብር ኣቢላ ወፂኣ ኣላ፣ so ጆይን ክትገብረና እያ። Anyway, welcome everybody። እንኳዕ ደሓን መጻኹም። And please ኣብቲ ናትኪ ፔጅ ጌርክዮ ኣለኺ ኣድሓነት? እንታይ ኢልካ? ኣብቲ ናትኪ ፔጅ ሼር ጌርክዮ ኣለኺ፣ right? I can see. ገይረ ኣለኹ። እወ። Okay. ገይረ ኣለኹ። And please everybody፣ ኩልኹም ሼር ግበርዎ። ሓደ ነገር ዝመሃሮ ዘለኹ ሕጂ ብዙሓት ኤርትራውያን፣ ሓበሻ፣ whatever you want to call፣ ብዙሓት ብኣውቲዝም ዝተተንከፉ ብዙሓት ፋሚሊ ኣለዉ ማለት እዩ። ብዙሓት ስድራ ቤት ዝፅሕፉለይ ብዙሓት ኣለዉ፣ ዝፈልጦም ባዕለይ ብዙሓት ኣለዉ። ኣነ ንባዕለይ ሓንቲ ካብቶም ስድራ ወይ ተኣሽሙ ዝተተንከፍኩ እየ ብኣውቲዝም ማለት እዩ። That's why ክዛረብ ኢለ ምስ ሰናይት፣ ምስ ሙሴ ሓውና ማለት እዩ ቢለ። So please share ግበርዎ ኩሉ ሰብ። Hi ሰኑ። ሰኑ። Welcome። ንርእየኪ ኣለና። Oh. It's okay. It's okay. Okay. Go ahead. You can give them introductory ዝኾነ ideas. By the way፣ ሎሚ ግዜ እንተፈቒዱልና ክልተ ቶፒክ ክንትንክፍ ኢና ንፍትን። ንሱ ድማ እቲ ሓደ ኣውቲዝም እዩ። ከመይ ጌርና ንለልዮ፣ ብኸመይ ሓፈሻዊ ኣዌርነስ ማለት ኣፍልጦ ንምሃብ፣ እዘን ኣሓተይ ድማ ተመክሮ ብዙሕ ስለ ዘለወን፣ ኣብኡ ከባቢ ስለ ዝሰርሓ፣ ብዙሕ እውን ኤክስፒሪየንስ ስለ ዘለወን፣ ናቱ ኣዌርነስ ክህባ እየን። ካብኡ ግዜ ረኺብና ድሕር ድማ ሕልፍ ዝበለ ነገር ጌርና፣ ኣብ ቲኔጀር ደቅና ከመይ ገይሮም ሪሌሽንሽፕ ሃንድል ንግበሮ ካብ ዓሌተን ወፃኢ ዝብል፣ ነዚ ድማ መሊስና ክንትንክፎ ኢና። እዚአን ነተን ኣርእስቲ ክልተ ዘለዋና። ትኣትዉ ዘለኹም ብምሉኻትኩም ሰላም ሰላም እብለኩም። ኣነ ካቦ ድበሃል፣ ሙሴ ይበሃል፣ ኣድሓነት ኣላ። ሰናይት፣ go ahead and introduce yourself. Can you see me? Yes. Yes. Okay. Hi everyone. I can't see Adhanet. That it happens. It happens sometimes. ክመጽእ እዩ ደሓን። I can see you. ይርእየክ ኣለኹ። ሕራይ, and I've not been able to share. No, I will share. I will share from my side. ሕራይ። Welcome, welcome everybody. Welcome. ናይ ብሓቂ ደስ ዝብል መዓልቲ እዩ ሎማዓንቲ, and I'm so glad እዚኣ ቶፒክ እዚኣ ዲስካስ ንገብር ኣለና። ሽመይ ሰናይት ተኽለ እዩ። I'm a family consumer scientist, which means እቲ ናይ family health፣ ዝኾነ ነገር ኣብ ናይ family health ሲ ክሕግዝ ይኽእል ማለት እዩ። So ብዙሕ ዓመታት ትሬኒንግ ወሲደ ኣብ ናይ መምህርና ሞንተሶሪ, which is a specialized ዓይነት መምህርና እዩ። Social work, nutrition፣ በቃ ንዝኾነ ነገር ናይ ፋሚሊ ጥዕና፣ wholesome ጥዕና ክኸውን ሲ ኣብኡ ትሬኒንግ ወሲደ ማለት እዩ, which makes me a family and consumer scientist. ኣብ ናይ ኦቲዝም ሎማዓንቲ ግን ንዛረብ ኣለና, and that's because ብዙሕ ሰብ ድድውል ወይን ሓገዝ ዝደሊ ኣብቲ ናይ ቆልዑት, especially ናይ ኦቲዝም and learning difficulties ኮይኑ። ኤክስፒሪየንስ ናተይ ኣብቲ ናይ ኦቲዝም፣ 2001 ትሬኒንግ ምስ ገበርኩ እቲ ናይ መምህርና፣ ኣብኡ ብዙሕ ናይ childhood development ጌርና ማለት እዩ። But ዳሕራይ ኣብ 2011 ከዓኒ ትሬኒንግ specifically ናይ ኦቲዝም ወሲደ ማለት እዩ። ንኤርትራ ከዓ ከይደ ኣዌርነስ ክንገብር። ኣብ ኤርትራ ናይ ብሓቂ ዕዉት ዝኾነ ፕሮግራም ናይ 10 መዓልቲ ጌርና ኣዌርነስ። ካብኡ ከዓኒ እቶም ናይ ማይ ነፍሒ ዩኒቨርሲቲ ስቱደንትስ ሻዶ እንዳገበሩኒ ቀፂሎሞ፣ ሕጂ እውን ተስፋ ገብሩ ንክምለስ ማለት እዩ። ካብኡ ምስ ተመለስኩ ከዓ ናይቲ ዓቢ ወደይ ባዕለይ ክመራመር ጀሚረ ማለት እዩ። ዓቢ ወደይ ሕጂ 24 ዓመት ገይሩ ኣሎ። ግን ብንእሽትኡ ከሎ ከምዚ ንፉዕ ቆልዓ፣ ኳየት ቆልዓ፣ ብትምህርቲ ብጣዕሚ በርቂ፣ ጠባዩ ጥዑም፣ ግን ከምቲ ኣሕዋቱ፣ ክልተ ሰለስተ ደቂ ቆልዑት እንድዮም ዘለውኒ፣ ከምቲ ኣሕዋቱ ግን ብዙሓት መሓዙት ኣይገብርን ነይሩ ማለት እዩ። ብዙሕ ግን ኣይሰብሃልኩሉን ንእሽተይ ከሎ ማለት እዩ። ግን I remember ሓንቲ መዓልቲ መዓት ቆልዑት ስለ ዘምፅእ ንገዛ፣ ኣብ ገዝኦም ይፃወቱ ኢለ ነቲ ገዛ ንዕኦም እየ ዝህቦም ነይረ። እቲ ሳሎንና ሲ ከም ፕሌይ ሩም እየ ገይረሎም። ሕጂ መዓት ቆልዑት ድሕሪ ትምህርቲ ባዕለይ ፒክ ገብሮም፣ ኣብ ካልእ ከይኸዱኒ ባዕለይ ክዕዘቦም ኢለ እዚ ኮንትሮል ዝገብር ማለት እዩ፣ በቲ ባዕለይ ዝሕልዎም። ሓንቲ መዓልቲ ዘይትርስዓኒ ግን ወዲ 6 ዓመት ድዩ ገለ እዩ ነይሩ ወደይ። ኩሎም ይፃወቱ ነይሮም። ኣበይ ኣሎ ደኣ እቲ ዓብዪ ኢለ ተኸትኩ። የለን ኢሎምኒ። ኣበይ ደኣ ከይዱ? እዚ ኩሉ ዋዕዋዕ ምስ ቆልዑት እንዳተፃወቱ ኣበይ ከይዱ ይብል። ዳሕራይ እንድዒ ኢሎምኒ። ከይደ ኣብተን ሩም ናይ ኩለን ቸክ ገይረ ማለት እዩ። ኣብኡ ሽዑ በይኑ እዚ፣ I don't know ብትግርኛ እንታይ ይበሃል፣ እዚኦም ኣክሽን መን፣ እዘን ቶይ ዘለዋ ምሽ፣ ኣብቲ ዓራቱ ኮይኑስ በይኑ ኢሉ ይፃወት። "Are you okay? ደሓን ዲኻ?" ብሎ። "ያ፣ ደሓን እየ" ይብለኒ። ኦኬ፣ ገዲፈዮ። ዳሕራይ ቴሌቪዥን ኣይነሪኦምን ኢና ነርና ክውለዱ ከለዉ። ኢንፋክት ቴሌቪዥን ብዙሕ ኣይነበረናን። ሓንቲ ኣረጊት ቴሌቪዥን እያ ነይራ። ንሱ ከዓኒ ቪድዮታት ባዕልና መሪፅና ኢና ነሪኦም። ተዘይኮነ እቲ ዝበዝሕ ግዜ ክሪኤቲቭ ክኾኑ መፃወቲ ከማን ኣይነበሮምን። እዚ ካብ ድኳን ንገዝእ መፃወቲ ኣይነበሮምን። ቢኮዝ በቲ ትምህርተይሲ ተረዲእኒ ክሪኤቲቪቲ ከም ዝብሉ። ሶ ዝኣረገ ኣቑሑት ገለ መለ ኢና ንቦም። ገዛ ገዛ ክፃወቱ ድዮም፣ ቴንዳታት ክሰርሑ ድዮም፣ ኣብ ደገ ድዮም ክፃወቱ፣ ክኩዕቱ ድዮም፣ ከምኡ ዓይነት እዩ ነይሩ። ባት ድሕር ቴሌቪዥን ክሪኡ ኮይኖም ከዓ ቪድዮታት ኢና ንእዝዘሎም ነርና። ናይ ሃይማኖት ቪድዮ ድዩ፣ ናይ ትምህርቲ ዝኾነ ቪድዮ። ሕጂ ሓንቲ መዓልቲ ይሓቶ ማለት እዩ። ናይ ማያ ኢለዮ። ሕጂ ከዓ ኣብ 9 ዓመት እዩ ዝኣቱ ዘሎ። ናይ 9 ዓመት ካሲ እንታይ ትደሊ ፕረዘንት ብሎ። "Jesus of Nazareth" ኢሉኒ። ሕጂ እቶም ትፈልጥዋ Jesus of Nazareth እታ ቪድዮ ሲ ፓርት 1፣ ፓርት 2 ሰዓታት እያ፣ ነዋሕ እያ። ዋ፣ ሽዑ ጥምት ኣቢለዮ፣ ወዲ 9 ዓመት ቆልዓስ ነዋሕ ቪድዮ ከምኣ ክብለኒ። ሕጂ ደጋጊሙ ደጋጊሙ ከዓ ሪኣ፣ ደጋጊሙ ሪኣ። ኤኒወይ፣ ኣብ 10 ዓመቱ ኣትዩ ኣብ 11 ሰከንደሪ ስኩል ይጅምር ማለት እዩ። ኣብ ሰከንደሪ ስኩል ኣነ ዘይተረዳእኒ ቡሊ ድግበር ነይሩ። ያ ኣነ ግን ኣይፈለጥኩን። ዳሕራይ ንሱ በኹሪ ስለ ዝኾነ ከዓኒ እቶም ኣሕዋቱስ ሓንቲ ዓመት ክልተ ዓመት ቢሃይንድ እዮም ዘለዉ፣ ሶ ንዕኡ ጆይን ኣይገበርዎን ኣለዉ ማለት እዮም ኣብቲ ትምህርቲ። ናይ ፓረንትስ ኢቭኒንግ ገለ ክኸይድ ከለኹ ከዓ እቶም መምሃራን ከዓ ብጣዕሚ እዮም ፅቡቅ ዝዛረቡ ብዛዕባኡ። ሕጂ ድሕር መምሃራን ፈትውዎ ኣለዉ ኮይኖም፣ ትምህርቱ ድሕር ብጣዕሚ ንፉዕ ኮይኑ ደሓን ኣሎ ጥራሕ ኢለ ከም ወላዲት። ያስ፣ and so ተፀናሕኩ ተፀናሕኩ፣ ግን መዓስ ይበሪህለይ ኣውራ ቡሊድ ከም ዝግበር ነበረ። የሕዋቱ ኣብ ሰከንደሪ ስኩል ግዜ ምስ ኣተዉ ኣብ ሓደ ቤት ትምህርቲ ኣትዮም ምስኡ ማለት እዩ። ኦኬ። የስ፣ ሕጂ ሜይንሊ ጓለይ እያ ከማን ትብለኒ፣ ማም ትብለኒ፣ ዩ ኖው ኣብ ትምህርቲ እኮ ቡሊ ይገብርዎ ኣለዉ ዝሓውና ትብለኒ። ከምኡ ኢልኪ ተስሚዕዮ ካይደሃል፣ ከምኡታት ኣይበሃልን እዩ፣ ኣብ ርእሱ ኣብ ኣእምርኡ ከምኡ ከይተእትውሉ። ቡሊ ተትኸውን ደኣኒ ከመይ ገይሩ ኣብ ትምህርቲ ፅቡቅ ከይድ ኣሎ፣ ከመይ ገይሩ ከዓ እቶም መምሃራን ብጣዕሚ ዝፈትውዎ፣ ተፋታዋይ ስጋዕ ሎም ሓትሉ። ሽዑ ማም ንዓይ ስምዕኒ፣ ቢኮዝ ኣብ ምሳሕ ግዜ የደንግፀኒ ኮይኑ ንሱ ምሳሕ ኣብቲ ጓንተራት ምሳሕ ሒዙ ክኸይድ ከሎ ንዕኡ ክርእዩ ከለዉ እዚ ዊርድ እዩ እዚ ኢሎም ካብቲ ኮፍ ኢሎሞ ዝነበሩ ተሲኦም ናብ ካልእ ጣውላ ከዱ። ሕጂ ኣብኡ ኮፍ ኢሉ በይኑ ይበልዕ ኢልሃኒ። ከምኡ ምስ ረኣኹ፣ ሓያል እያ እቲኣ ጓለይ ማለት እዩ ንእሽተይ፣ ኣነ ምስኡ ኮፍ ክብል ኣብ ምሳሕ ግዜ ጀሚረ ኢላ። ኣብ ደገ ኸይለያ፣ ኣብ ደገ ከዓ በቃ ርእሱ እንዳድነነ በይኑ ኩዕሶ ቆልዕ። So imagine ኣብ ብሬክ ታይም፣ ኣብ ምሳሕ ግዜ ሲ በይኑ ኩዕሶ ቆሊዑ ገለመለ ይኸይድ። ዳሕራይ ሓንቲ መዓልቲ መፂኡ እንታይ ብለኒ፣ ማም ብለኒ፣ ኣብ ትምህርቲስ ቪድዮ ቀዲሖምኒ። ናይ ምንታይ ቪድዮ? ኣርእዩኒ። ሕጂ እንዳሳዕስዐ ከሎ እዮም ቀዲሖም፣ ሳዕስዓልና ኢሎሞስ ቀዲሖሞ ኣብ ፌስቡክ ኣውፅዎ። This is about 11 ዓመት ገብር እዚ ያ። So ኣነ ከዓ በቃ ኣይተረዳእንን ብናታቶም ቋንቋ ማለት እየ። ከምዚ ገይረ ዝርኢ ማሚ ሳዕሲዐ ገለ፣ ንሱ ከዓ ብፅቡቅ እዩ ዘተርጉሞ ዘሎ። ኣነ ከዓ ከተባብዖ ኢለ ከዓ ብፅቡቅ እየ ዘተርጉሞ ዘለኹ። ብራቮ ዝወደይ ንፉዕ፣ express yourself, you know፣ ከምኡ ጌርካ ሳዕስዕ። ሕጂ እቲኦም ክልተ ኣሕዋቱ ማም ኢሎምኒ፣ do you not understand? እዚ ሳይበር ቡሊንግ ይበሃል። ይላገፁሉ እዮም ዘለዉ። ኖ ኖ ኖ ኖ፣ ከምኡ ከይትብልዎ ኢለ ከዓ መሊሰ ናይ ወላዲት ነገር ከዓኒ ንዓቶም ነቶም ክልተ ኣሕዋቱ ይካትዖም ማለት እዩ። ሽዑ ሓደ መምህር ነይሩ ዝፈትዎ መምህር፣ ትምህርቲ ግዒዙ ብጣዕሚ ኢና ሳድ ኮይና ምስ ገዓዘ፣ ናቱ ቲዩተር ዝነበረ እዩ። ኣብቲ ፌስቡክ ከምኡ ምስ ረኣየ ሚስተር ፔተል ሽሙ ይድውል ንገዛና ማለት እዩ። መን እዩ ቀዲሑካ ከምዚ ገይሩ? እዚ ሳይበር ቡሊንግ ኢሉ ባዕሉ እቲ መምህር ንዓይ ነጊሩኒ። ሕጂ ክቃለሰሉ እየ፣ ንኩሎም ካብቲ ታሽሙ ኣውፅዎ ክብሎም እየ። ተቋይቕዎም ከም ደውርድዎ ገይሮም ማለት እዩ። ሽዑ ክጠራጠር ጀሚረ። መመሊሱ ከዓኒ ንግሆ ንግሆ ክሪኦ ከለኹ እቲ ኮንፊደንስ ናቱ እንዳጎደለ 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 ክኸይድ ጀሚሩ። ክሳዱ ነዊሕ ስለ ዝኾነ ንታሕቲ ከምዚ ኢሉ ኸይድ። ሕጂ I'm thinking ዋ እሞ I have a responsibility። እዚ ናይ ኦቲዝም ከይፈለጥኩ ማለት እዩ። የስ፣ ሪስፖንሲቢሊቲ ኣለኒ። ንግሆ ንግሆ ምስ እትስእ ከምዚ ኢኻ ርእስኻ ሓፍ ኣቢልካ ኢኻ ትኸይድ ዝወደይ፣ ቦዲ ላንጉጅ ይምህሮ ኣለኹ ማለት እዩ። ቀስ ብቐስ ቀስ ብቐስ ደጋጊመ ዳሕራይ ኣብ 13 ገለ ክበፅሕ ከሎ ከዓ እንታይ ኣመል ጀሚሩ፣ ከምዚ እንዳተዘራረብና ከም ፋሚሊ ቶክ ታይም ኣለና ኩሉ ሻዕ ነዕልለሉ፣ እንዳዕለልና ከለና ግዜ ይህቦም እዮም ክነዕልል፣ ከመይ ነይሩ መዓልትኹም እንዳበልኩ ብዛዕባ ይብል ንዛረብ፣ እንታይ ኣሕሪቑኒ ሎማዓንቲ፣ ኦፕን ኮይና ኢና ንዛረብ። ቀደም ደሓን ዝኾነ ዝነበረ ኣብቲ ናይ ሰከንደሪ ስኩል ግዜ ኦብቪየስሊ 2 ዓመት ቡሊንግ እንድዩ ተገይሩ ዘሎ። እንታይ ክገብር ጀሚሩ? ሃንደበት ዘይከውን ነገራት ስቕ ኢሉ ይዛረብ። Very random። እምቧ ኣስተብሂለ ንዕኡ ከዓኒ ንምንታይ ኢኻ ካብቲ ንዛረቦ ዘለናስ ወፃኢ ትዛረብ ዘለኻ ኢለዮ። Oh, I don't know፣ ግን ክድህሎ ከዓ ኣይደለኹን። More analyze ክገብር ጀሚረ። So I said, okay, next time I know ካይድህሎ ክብል እንታይ ኢለዮ፣ okay, I know maybe ንፉዕ ስለ ዝኾንካ ብዙሕ ሓሳባት ክመፅእ ክእል እዩ እቲ የእምሮኻ ሰብ እንዳተዛረበ። So next time እንታይ ኢኻ ትብል? Sorry፣ እዚኣ ትዛረብዋ ዘለኹም ቶፒክ ከይቅይረልኩም ግን ከምዚኣ ዶ ክዛረብ ኢልካ ሕተተና እንዳበልኩ ስለ ዘስተብዕል ስለ ዝነበርኩ ቁሩብ ብቁሩብ ቁሩብ ብቁሩብ ቁሩብ ብቁሩብ እቲ ክገፍሕ ክገድድ ዝነበረ ጉዳያት ክቕይሮ ጀሚረ ማለት እዩ። So then ኣብ 2011 ክንደይ ዕድሚኡ ይኸውን ኣሎ? 16 ይኸውን ኣሎ። ኣብ 16 of course more training ናይቲ ኦቲዝም ምስ ወሰድኩ ገለመለ ሽዑ ሬኮግናይዝ ክገብር ጀሚረ። My God፣ እዚ ኩሉ ዝቋየቆ ነበርኩ። Sometimes ዓቕሊ ፅበት ኮይንኒ፣ ንምንታይ use your common sense፣ ኣእምሮኻ ዘይትጥቀም፣ common sense ዘይትጥቀም ኢለ ይቋየቆ። ንሱ ከዓኒ ማም እንታይ ገይረ ገለ ብለኒ። ዋ እዚ ከምዚ እናገበርካስ ከዓ ከምኡ ትሓተኒ ኣለኻ ኢለ ከዓ መሊሰ ሄ ይብል you know። ካብ 2011 ግን ምስ ተማሃርኩ ናይ ብሓቂ I remember ኣብታ ክላስ ኮፍ ኢለ እንዳተማሃርና ከለና ብጣዕሚ ሳድነስ ተሰሚዕኒ፣ ሓዚነ ውሽጠይ። ናይ ብሓቂ ሓዚነ፣ ብኽያት ከማን ዳርጋ መፂኒ። ሕጂ ሙሉእ መዓልቲ ኣብቲ ኤንድ ኣብቲ ላንች ብሬክ ምስታ መምህር ዛረብ ነይረ you know ኢለያ፣ ኩሉ እቲ ሎም መዓልቲ ትምህሪ ነበርክስ ወደይ እዩ። እዚ ኩሉ ዓመታት ዘይተረዳእኩሉ ከዓ ኣሕዚኑኒ ሕጂ። And then እተን ብዙሓት ኣብኡ ዝነበራ ከዓ ደቂ ኣንስትዮ ነይረን ከዓ፣ እሳተን ከዓ እውይ ኣነ ከዓ ምስ ሰብኣየ ዝበኣስ ነበርኩስ ለካ ከምኡ እዩ ዘረባ ተጀሚሩ ዳሕራይ። So we were like, okay, so መፅየ ንኣሕዋቱ በይኖም ስሒበ እንታይ ኢለዮም፣ I think ሓውኹም sometimes እቲ ፍራስትሬት ዝገብረና ዘሎ ነገራት ከምዚ ዝበሃል ኣለዎ። ሕጂ እቲ ኦቲዝም ስፔክትረም ገፊሕ እዩ። ንሱ ግን ኣብቲ ሃየር ፋንክሽኒንግ ኦቲዝም ዝበሃል እዩ ዘሎ። ሕጂ መብዛሕትኡ ግዜ ኦቲዝም ክንብል ከለና እቲ ሰብ እንታይ እዩ ዝመስሎ? ከምዚ ዲስቢሊቲ ዘለዎ፣ ኣይ ኮንታክት የብሉን፣ ክዛረብ ኣይክእልን እዩ። የስ፣ ከምኡ ከዓ ኣሎ። ናይ ወደይ ግን እቲ ሃየር ፋንክሽኒንግ ኦቲዝም ዝበሃል እዩ። So ክዛረብ ይኽእል እዩ and everything else፣ ግን until ድሕር ደየስተብሃልካሉ ሲ ብዙሕ ግዜ ክዳነገረካ ክእል እዩ። So anyway ኣብ መፅየ ካብቲ ክላስ ነቶም ክልተ ኣሕዋቱ ስሒበ ከምዚ ከምዚ ተማሂረ ኣሎ መዓንቲ እሞ እቲ ኢንስቲንክቲቭሊ ብውሽጠይ ዝገብሮ ነበርኩ ቅድሚ ሕጂ ኣብ ፅቡቕ መንገዲ እየ ዘለኹ። ሕጂ ግን ፎርማላይዝ ስለ ዝኾነ ኣብቲ ኣእምሮይ ንስኻትኩም ከዓኒ ክርዳእኩም ኣለዎ ከምዚ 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 ኢልና እንዳተደረርና ከለና ንሂማያ ኢልናዮ። You know ሎማዓንቲ ኣበይ ውዒለ? ትምህርቲ ከይድኪ ነርኪ ኢሉኒ። እዎ እሞ ከምዚ ከምዚ ተማሂረሲ ልክዕ እቲ ናትካ ካራክተሪስቲክስ ዲስክራይብ ገይሮም። ሕጂ ሲ there is nothing wrong with you። ቅድሚ ሕጂ ዊርድ ይብሉኻ ነይሮም ይኾኑ፣ ሰብ ዘይርድኣልካ ነይሩ ይኸውን፣ ዋላ ኣብ ትምህርቲ ብጎቦ ጎቦ ብጎቦ ጎቦ ገይረ ልክዕ you know you're very special፣ ስፔሻል ኢኻ ንስኻ፣ ዲፍረንት ኮይንካ ስፔሻል ኢንቴሊጀንት ኢኻ። ኩሎም እቶም ኢንቴሊጀንት ዝኾኑ ናይ ዓለም ከማኻ እዮም ገለመለ ምስ በልክዎ እንዳበላዕና ከለና ኣይዝከረኒ ኣተንፊሱ ከምዚ ኢሉ ፋይናሊ ኣት ሊስት እቲ ንርእሲኦም ኣይርድኦምኒ፣ ንሕና ከዓ ስለ ዘይርድኣና ንሶም ኮንፊውዝ ኮይኖም እዮም ዝነብሩ። እንታይ እየ ኮይነ? ገለ ድየ ኮይነ? ኣብ ኖርማል ድየ ኣነ እዮም ዝብሉ ኖ። ሕጂ ኣተንፊሱ ዳሕራይ ካብኡ በቃ ነቲ ኣስፐርጀስ ንብሎ ሄይ ኣስፒ ገለመለ እንዳበልና ሕጂ ምስኡ ንላገፅ ማለት እዩ። ሕጂ እቲ ሰራርሓ ቀይረዮ ምስኡ። ሕጂ እቲ ፍራስትሬት ዝገብረኒ ነበረ ምስኡ ኦኬ እስኪ ፖይንት ብፖይንት ሊስት ብሊስት ቀስ ብቀስ ከምታ ቀደም ቀስ ብቀስ ኢለ ዝብሎ ነበርኩ። ሕጂ እውን ዕድሚኡ ተዓበየስ ክፈልጥ ኣለዎ ኢለስ ከብላ ይብለይን you know። ሕጂ እንታይ ክገብር ጀሚረ? ኦኬ እስኪ ክፍትነን እየ። ድሕር ሾፒንግ ኪድ ክብሎ ኮይነ ክፅሕፈን ኣለኒ ኩለን ከም ዝደልያ፣ ስፐሲፊክ ክኸውን ኣለኒ። ያ ስፐሲፊክ ገይረ እዚአን ኣድልያና፣ እዚአን ኣድልያና፣ እዚአን ኣድልያና፣ ኣብ ገዛ ከዓ እዚአን ከተፅሪ ኣለካ፣ እዚአን ክትገብር ኣለካ፣ እዚአን ክትገብር ኣለካ እዩ። ሕጂ ሓንቲ መዓልቲ ርእሰይ ሓሚመ፣ መርዘን ኩሉ ሻዕ ሓመም ነይረ ቀደም። ሓንቲ መዓልቲ ርእሰይ ሓሚመ፣ ኩሎም ከዓ ትምህርቲ ነይሮም። እስኪ እሞ ምስ መፁ መን እዩ ክመፅእ መጀመርታ ከኒና ድገዝኣለይ ኢለ። ንሱ መፅዩ መጀመርታ። ሕጂ እስኪ እዚኣ ተማሂረያ ዘለኹስ ኣብ ተስት ከእትዋ እየ፣ ስጋዕ ክንዲ ምንታይ እዩ ኣብቲ ኦቲዝም ዘሎ ኢለ። ምስ መፀ ኔማ ወደይ ኢለዮ፣ ርእሰይ ሓሚመስ ከኒና ዶ ትገዝኣለይ ይብሎ። ፓናዶል ይብሎ። ሕራይ ኢሉ ከይዱ። ድኳን ምስ ከደ እቲ ማእኸላይ ሓዉ ይመፅእ። ማም ርእስኺ ሓሚምኪ ይብለኒ። እወ። ዳሕራይ ዝሕልቲ ጅንጀር ቢር ሒዙ ነይሩ። ዝሕልቲ ክገብረልኪ ኣብ ርእስኺ እቲ መተርኣሰይ ዩ ኖ ፅቡቅ ገይሩ ፊክስ ገይሩ ከዲኑኒ። ሕጂ ላዕሊ ኣለኹ እሞ ናይ ማ ከምፃልኪ ድዩ እቲ ፈውሲ ኢለኒ። እወ። እሞ ሕራይ ኣነ ድሕር ላዕሊ ኣለኹ እሞ ኤኒቲንግ ድሓን ፀውዕኒ ገለ ብለኒ፣ እኸይድ ማለት እዩ። ሕጂ ፈውሰይ እንዳተፀበኹ እቲ ወደይ ይድውለለይ ማለት እዩ። ማም እብለኒ፣ ፓናዶል የብሎምን እብለኒ፣ ፓራሲታሞል ግን ኣለዎም። ቀደም ከምኡ ኢሉ ርድኢት ተዘይህልወኒ ነይሩ፣ ከምኡ ኢሉ ክድውለለይ ከሎ እንታይ ምበልኮ መሲልኩም? ምስ ተቋየቕኮ ነይረ። ተቆይቆ እንታይ እዩ? እቲ ኢንግሪድየንትስ ኣብኡ ዘሎ ኣንብቦ። ፓራሲታሞል፣ ፓናዶል ብፓራሲታሞል እዩ ተሰሪሑ። ኣታ ደንቆሮ፣ ኣታ ገለ ኢለ ምተፀረፍኩ። ሕጂ ግን ኣብ ተስት ዘእትዋ ዘለኹ ደሓን ዝወደይ ኢለዮ። ኢንግሪድየንትስ ሞ ኣንብቦ ኢለዮ፣ ኣንቢብዎ። ፓራሲታሞል ኣለዎ ዶ? እወ። It's the same thing፣ ደሓን ኣምፃዮ። ሕራይ ኢሉ ገዚኡ ኣምፂኡ። ሕጂ እንታይ ኢለ፣ ድሕር ገዚኡ ኣምፂዋ ተፈውሲ ትኽ ኢሉ ኣብ ክሽነ ድሕር ገዲፍዋ ናይ ብሓቂ 100% ኣለዎ ኦቲዝም። ድሕር እታ ፈውሲ ኣምፂኡ ማይ ኣምፂኡለይ፣ እንኪ ማሚ እዚኣ ፈውሲ ውሰድያ ድሕር ኢሉና ከዓ ክንዲ እቲ ዝፈራሕኮ ኣይኮነን። ልክዕ እንታይ ገይሩ? እታ ፈውሲ ገዚኡ ክሽነ ኣትዩ ኣብታ ጣውላ ገይሩ መደቀሲኡ ከይዱ። ሕጂ ርድኢት ተዘይህልወኒ ነይሩ እንታይ ምገበርኩ? ንክልቲኦም ደቀይ መወዳደርኩ። እቲ ሓደ ዝሑል ገይሩ ርእሰይ ኮቦርታ ተዓራርዩ he cares for me፣ እዚ ግን ኣይግድሾን እዩ። እዚ ኩሉ ወሊደ ገለ መለይለ ኣብ ዘይጣሽሙ ፅልኢት ማትኹ ምስ ዓቢ ወደ። የስ። ሽዑ ግን እንታይ ገይረ? ደዊለሉ። ላዕሊ ስለ ዝኾነ ክድይብ ኣይከኣልኩን፣ ላዕሊ ሓሚመ እየ ዘለኹ። ደዊለሉ ብስልኩ፣ ነይማ ወደይ ኢለዮ፣ ገዚእካለይ ዶ እቲ ፓናዶል? እወ። ኣበይ ደኣ ኣሎ? ኣብቲ ጣውላ ኣብ ክሽነ። ንምንታይ ደኣ ዘይሃብካኒ? ኣይሓተትክንን። ኣይሓተትክንን። ኣምፃዮ ኣኺልክዮ እምበር you didn't say. I didn't say ሃበኒ። Yes. Yes. Okay. So ንሱ እንታይ ምሂርኒ? ዋ እሞ ድሕር ደኣኒ ምስኡ ኮሚኒኬሽን ክገብር ኮይነሲ every step I have to tell him ክምህሮ ድሕር ኮይነ። ተዘይኮነ እንታይ ምኾነ ነይሩ? ምተቋየቅክዎ፣ ምስ ተዳህለ፣ ኣብ ዲፕሬሽን ምኣተወ፣ ኣይተረድኡንን ኢሉ ኣብ ካልእ ምስቲ ናይ ትምህርቲ ቡሊንግ ዝገብርዎ ነበሩ ገለመለ። ኢማጂን ሕጂ ሲ እንታይ ምኾነ መንእሰይ ቆልዓ። ያ ሰኑ፣ ኣብዚኣ ምናልባት ዲቴል እንዳኣተና ስቴፕ ባይ ስቴፕ ክንከይድ፣ ገሊኦም ሰባት ሕጂ ዝኣተዉ ክንቅፅላ። ክቡራት ተኸታተልቲ መደብና፣ እዚ ንዛረበሉ ዘለና ኣተዓባብያ ቆልዑ ኣብ ኮሚኒቲና ኮይኑ፣ ካብኡ ድማ ሓንቲ ፓርት እሳ ድማ ኦቲዝም ትበሃል ቶፒክ ኢና ልዕልና ዘለና። ሕጂ ናብ ኣድሓነት ቅድሚ ምእታወይ፣ ኣድሕና ሃፍተይ ካብቲ ዝሓትዎ ሕቶ እንታይ እዩ ኦቲዝም? ብሲምፕል ቃላት ኣብርህልና እሞ ናብቲ ናትኪ ፐርሰናል ኤክስፐሪንስ እስከ ኣካፍልና ዝብል ሕቶ እየ ከቕርብ ድኽእል። Okay. Well, let me say, መጀመርያ ሰኑ, thank you so much. ሼር ድገበርክያ ምሳና። That's amazing to me. From another ካብ ኣውቲዝም ዘለዎ ቆልዓ ማለት እዩ to another. Thank you. I appreciate that ማለት እዩ። የቐንየልና ሼር ምግባርኪ። So ከምዚ ዝበለቶ ኣውቲዝም ስፔክትረም እዩ። Okay? ከምዚ እንታይ ዝተተሓዘ ወይ how do you say ብትግርኛ? ላይክ ዝተዘርግሐ እዩ። ካብ ሓደ ማይልድ ኣሎ፣ ኦኬ፣ and then ኤክስትሪም ዝኾነ ከዓ ኣሎ። ኦኬ፣ ፎር ኤግዛምፕል እቲ ናታ ቆልዓ ወዳ ትብሎ ዝፀንሐት ማለት እዩ ኣስፐርገርስ። ሕጂ ቀይሮሞ ኣለዉ፣ ኩሉ ኣውቲዝም እዮም ገይሮሞ ዘለዉ። ግን ኣብ ትሕቲ ኣውቲዝም ዝነበረ ማለት እዩ ኣስፐርገርስ፣ ሚኒንግ ሃይ ፋንክሽናል ማለት እዩ። ንላዕሊ ፋንክሽናል ዘለዎም መብዛሕትኡ ግዜ ንሳቶም ከማኒ ዳይግኖስ ኣይኮኑን እዮም ስጋዕ ዳሕራይ፣ ቢካዝ ኩሉ ግዜ ፅቡቅ ስለ ዝገብሩ ትምህርቲ፣ ኩሉ ነገር ድበልካዮም ስለ ዝሰምዑ ገለ ኩሉ ነገር ስጋዕ ዳሕራይ ከም ዝበለቶ መብዛሕትኡ ግዜ ዳይግኖስ ኣይብልና ማለት እዩ። ኦኬ፣ ሶ ኢትስ ከምዚ ዝበልክኻ ከምዚ ዝተዘርግሐ እዩ። ካብ ሓደ ናብ ሓደ ኣሎ። ኣብ ገሊኡ ማይልድ ዝኾነ ኣሎ፣ ገሊኡ ከዓ ኤክስትሪም ዝኾነ ማለት እዩ። ከም ዝትብሎ ነበረት ዝተፈላለየ ተኣሽሙኻ ኣለዉ፣ ዝተፈላለየ ዓይነታት ወይ ዝተፈላለየ ምልክታት ኣለዉ። ኦኬ፣ ብዙሕ I can tell you ብዙሕ፣ ግን ናተይ ማይ ዳተር ጓለይ ማለት እዩ ኣውቲዝም ኣለዋ። ብዙሕ ሰብ ኣይፈልጦን እዩ። እቲያ ጓል 4 ዓመት ማይ ዳተር ግሬስ ኣውቲዝም፣ ኣር ዳተር ማለት እዩ፣ ኣውቲዝም ኣለዋ። ሕጂ ናታ ክነግረካ ከለኹ ካብ ናይቲ ወዳ ኢትስ ዲፍረንት፣ ዝተፈላለየ ማለት እዩ። So that's why ኣውቲዝም ክንብል ከለና ብጣዕሚ ነዊሕ ስፐክትረም እዩ ማለት እዩ። ካብ ሓደ ናብ ሓደ ወላ ኤቭሪ ኩሎም እቶም ቆልዑ እዚ ዝተፈላለየ እዮም። Just because ኣውቲዝም ኣለዎም ተባሂሎም ሓደ ዓይነት ተኣሽሙ ምልክታት የብሎም። ኦኬ፣ ገሊኦም ፍፁም ዘይዛረቡ ኣለዉ፣ ገሊኦም ዳሕራይ ኣቢሎም ዝዛረቡ፣ ዳሕራይ ደንጊዮም ዝዛረቡ ኣለዉ። ገሊኦም ከዓኒ ኣይ ሚን ፅቡቅ ዝዛረቡ ካብ ንእሽቶም ኣትሒዞም እቲ ዘረባሲ ፀገም ዘይብሎም ማለት እዩ። እቲ ቋንቋ ዘረባ ማለት እዩ፣ ቃላት ገለ ዝተፈላለየ እዩ። ግን ከም ዝበልናዮ ካብ ንእሽተይ ከለዉ፣ ካብ ቆልዑ ከለዉ፣ ካብ ህፃን ክትሪኦ ትኽእል ኢኻ እንድሕር ተማሂርካዮ ማለት እዩ። መብዛሕትኡ ግዜ ተኣሽሙ ኢና ንብሎ፣ ከምዚ ኣይንፈልጦን ኢና፣ ደይምፍላጥ እዩ ከዓኒ። ወይ ከዓ ሓደ ሓደ ግዜ ዋላ ገለ ነገር ተኣሽሙ ከሎ እንዳፈለጥና ከለና ደሓነይ ፅንሕ ኢለ ክሪኦ እየ ወይ ከዓኒ ሰብ ከዓ ኣየብለካን እዩ ኤኒወይ ስለ ትምህርቲ ስለ ዘየለ ማለት እዩ። ኦኬ። ከመይ ጌርኪ ፈሊጥኪ ኣድሓነት ሓፍተይ? ምክንያቱ ናትኪ ንእሽተይ እያ ዘላ። እወ ክነግረካ እየ። So ዝተፈላለየ ምልክታት ኣሎ። ኣብ ምንታይ ኣሎ ማለት እዩ? ሕጂ ዋላ ካብ 4 ወርሒ ከሎ ቆልዓ ክትፈልጦ ትኽእል ኢኻ። ብኸመይ ትፈልጦ? ምልክታት ኣብ ምዝራብ ድዩ ኣብ ላንጉጅ ማለት እዩ። ኦኬ፣ ኣብ ዝተፈላለየ ማይልስቶን ወይ ከዓ ዲቨሎፕመንት ምዕባለታት ይድንጉ ማለት እዩ። ኦኬ፣ ይድንጉ። ኣብ ምዝራብ ድዩ፣ ኣብ ምፅዋት ምሳኻ ምስ ካልኦት ድዩ፣ እዚ ሶሻል ንብሎ ማለት እዩ። ኦኬ፣ ኣብ ምትሕውዋስ ምስ ካልኦት ድዩ። ፎር ኤግዛምፕል ኣብ 4 ወርሒ ቆልዓሲ እንድሕር ስሕቅካዮ፣ ከምዚ ኢልካ እንድሕር ስሕቅካዮ ክስሕቀካ ይጅምር እዩ። እሲ ወይ ሰምታይምስ እንድሕር ከማን ዋላ እንድሕር ሽሞም ናይ ኣቦኦም ወይ ናይ ኣዲኦም ወይ ናቲ ዝቐረባ ሰብሲ ድምፂ ይፈልጥዎ እዮም፣ ምሽ? ይፈልጥዎ እዮም። እንድሕር ሽሞም ፀዊዕካዮም ዋላ ሽሞም ዘይፈለጥዎ ሲ ብድምፅኻ ሰሚዖም ንዓኻ ሪስፖንድ ይገብረልካ ማለት እዩ። ኦኬ፣ ሶ እዚ ኢታት ይብል ማለት እዩ። ኣብቲ ኣውቲዝም ዘለዎም ቆልዑት ኣይትሪኦን ኢኻ ብዙሕ። ከም ዝበልኮ ከዓ ፎኪስ ዝኾነ ነገር ኣሎ and እቲ ፀገሞም ሲ and then ኤክስትሪም ዝኾነ ብርቱዕ ዝኾነ ኣሎ ማለት እዩ። ሕጂ ፎር ኤግዛምፕል ናተይ እዚኣ ናተይ ማለት እዩ። ከም ዝበልኩኻ እቲ ዝተፈላለየ ናተይ ቅድሚኡ ስለ ትሬኒንግ ዝነበረኒ፣ ኦልሬዲ ይሰርሕ ስለ ዝነበርኩ ኣብቲ ናይ ሜንታል ሄልት ማለት እዩ። ኦኬ፣ ስለ ዝሰርሕ ነበርኩ ፈሊጠዮ ፀኒሐ። ናተይ ኣክቹዋሊ እቲ ፀገም ዝነበረ እዚ ምስ ፋሚሊ ማለት እዩ ክዛረብ ከለኹ ገለስ ይርኢ ኣለኹ ማለት እዩ። ሲ ኣነ ዝሪኦ ነበረ ገለስ ይርኢ ኣለኹ። ኤኒወይ ስጋዕ ዳሕራይ ኣይረኣናዮን፣ ግን ክርኢ ጀሚረ ማለት እዩ። She was too perfect, you know። ኣይትበኪን እያ፣ በይና ፅቡቅ ትፃወት። ዋላ ብዚ ገዲፍካያ ኣብ ጥራዝ ንእሽተይ ከላ ድብለካ ዘለኹ ላይክ ጋል ዓመት ከላ ሲ፣ ጋል ዓመት ከላ ባይ ዘ ወይ ኩሉ ነገር ቀልጢፋ እያ ክኢላቶ። እዚ ምኽያድ ምጉያይ ገለ ቀልጢፋ እያ ክኢላቶ። ዓመት ከየበለት ኦልሬዲ ትጎይ ነይራ። ኦኬ፣ ሰብ ኢዝ ላይክ ዋ እዛ ቆልዓ ደኣ ከምታ ገለ ነገር፣ ራይት? ሶ ኣይትፈልጦን ኢኻ ቢካዝ እቲ ዲቨሎፕመንታል ክትሪኦ ደላ ትሪኦ ሲ ተኣሽሚያ ፅቡቅ ተብሎ ደላ ሓሊፋቶ ከማን። ኦኬ፣ ግን ተረኣኽዋ ሞር እንዳበለት ከላ ኣብ ዓመት ገይራ ዓመትን ክልተ ወርሕን ገለ ሞር እንዳተበለት ከይዳ ማለት እዩ። ከምዚ በይና ክትከውን ዝተፈላለየ ነገር፣ ሓንቲ መፃወቲ እንድሕር ረኺባ ምስኣ ትፃወት። She always መፅሓፍቲ ኩሉ ግዜ ትፈቱ and ምትዕርራይ ከዓ ዝኾነ ነገር ክንዲ ትፃወት ምስቲ መፃወቲ ወይ ባምቡላ ገለ ዝኾነ ነገር ተተዓራርዮ ጥራሕ፣ ኦኬ፣ ተስምሮ ተተዓራርዮ። ሕጂ ተረእኽዋ and ኣይትርብሽን እያ ከዓ። ሕጂ ከም ዝበልኩ ከዓ ንዘይፈልጥ ሰብ ወይ ዛ ተዓዲልኪ ደይትበኪ ደይተብል ከምኡ እዩ ዝብለካ። ኣነ ግን I don't know፣ ገለ ነገር ሲ ገለ ነገር ሕጂ ወላ ምስ ስድራይ ማለት እዩ፣ እዛ ቆልዓስ I don't know ገለ ነገር ሲ ኣቢለ ኣለኹ ገለ። ሕጂ ስድራይ ናብ ፈሊጦም ወይ ክገድእዋ ወይ ክብሎ ኣይኮነ፣ እቲ ደይ ምፍላጥ፣ ኖ ኖ እስኺ too much፣ ኣይ እዚ ገለ መለ ከተልግብላ ደሊኺ ናብ ሃወደስ ገለ መለ እንታይ ከተልግብላ ደሊኺ፣ she's perfect፣ ፅቡቅ እያ ኩሉ ነገር። And I said, you know, I have to say ኣነሲ ፅቡቅ ኣይኮነትን ወይ ሕማም ኣለዋ ገለ ኣይኮንኩን ዝብል ኣለኹ፣ ግን ገለ ነገር ሲ እቲ ሶሻል ንብሎ፣ ኦኬ፣ እሲ ኣይትብሎን እያ ደላ፣ በይና ክትከውን ገለ እያ ትብለላ። You see what I mean ሰናይ? So ሕጂ ከምኡ ኢለዮም፣ ነኖ ገለ ግን ንዓይ ኣብ ውሽጠይ ከምቲ ዝበልኩ እቲ ተማሃርኮ ስለ ዝበልኩ ነነነ እዛ ቆልዓሲ ተኣሽሙ ኢሎም even ቅድሚቲ ኣብቲ usually እቲ ብተኣሽሙ ማለት እዩ ዓመትን ሽዱሽተ ወርሕን ክገብሩ ከለዉ ተኣሽሙ መርመራ ክግበረሎም ኣሎም። Anyway ና መርመራ ግን ኣብ ሓኪም ምስ ከድካ ናይቶም ቆልዑት ናይ ዲቨሎፕመንታል መርመራ ኣለዎም። ከምዚ ይገብሩ ዶ ከምዚ ኣሎ ኢሎም ይገብርዎም። ግን ኣነ ቀዲመ ነቲ ዳክተራ ከይደ ኣነሲ ከምዚ ጠርጢረ ስለ ዘለኹ ሲ let's go ብሓደ ንኺዶ ማለት ኢለ እየ። Anyway ዋላ ኣብ ኦንላይን ከይድካ ስክሪን ክትገብሮ ትኽእል ኢኻ ባዕልኻ። ግን ከይደ ነቲ ዳክተር ከምዚ ኢለ ኣለኹ፣ ኣነ ከዓ ስለ ድፈልጦ ሓገዝ ከም ደሎ፣ early ታሽምሎ early treatment ኣሎ፣ ኣድላይ ምዃኑ ስለ ዝፈልጥ ከዓኒ እንታይ ኢለዮ፣ we need to ከምዚ ክንገብር ኣለና ኢለዮ። እሱ ከዓኒ ንእሽተይ እያ ግን ድሕሪ ትርእዮ ኣለኺ፣ ኦኬ ገለ መለ ኢልኒ ማለት እዩ። ሕጂ ኢለዮ ኦኬ ፀሓፈለይ፣ ካብ ዳክተር ተኣሽሙ ክትፅሕፍ ኣለካ፣ ካብ ዳክተር ሪፈራል ክትብል ኣለካ፣ ስቕ ኢልካ ኣይትብልካ። ኦኬ ኣነ ሕጂ ዳይግኖስ ክገብር ይኽእል እየ ምሽ ናይ any mental health ድኾነ ዲፕሬሽን ገለ ኩሉ ነገር ስክሪን ገይረ ዳይግኖስ ክገብር ይኽእል እየ። ግን ናይ ኣውቲዝም ዲፈረንት እዩ። ናብ specifically ስፔሻሊስት ክትወስዶም ኣለካ፣ ሳይኮሎጂስት፣ not only ዝኾነ ሳይኮሎጂስት ኣይኮነሲ specifically trained ዝኾኑ ብኡ ትወስዶም ኣለካ። And I don't know ኣብ ዓዲ እንግሊዝ ከመይ እምበረ ኣብዚ ዓዲ ናብኡ ክትኣቱ ዋላ ሽዱሽተ ወርሒ ዓመት እዩ ድወስደልካ። Especially ኣብዚ ሕጂ ግዜ፣ especially ኣብዚ ሕጂ ግዜ ኣብ wait list ክትከውን ኣለካ። So ኣነ እንታይ ገይረ፣ ዓመትን ሽዱሽተ ወርሕን ከይገበረት ከላ ስለ ደበልክዎ፣ ኦኬ፣ እቲ ዳክተር ከዓኒ ፀሓፈላ ኢለ፣ so ኣብ wait list ገይረያ ማለት እዩ። ኣጋጣሚ ይሰርሕ ነይረ ምስቶም ዳክተራት ኣብቲ ሆስፒታል ደበሎ ነበርኩ። ኢለዮም ፕሊስ እንድሕር ካንስሌሽን ኣሎ any time ንገሩኒ ኢለዮም ማለት እዩ። So ኣብ ሽዱሽተ ወርሒ ገለ ዝነበረት I think ሰለስተ ወርሒ ድዩ ገለ ምስ ኮነ ካንስሌሽን ገይሮም ማለት እዩ። ሓደ ሰብ ካንስሌሽን ገይሩ and then ንዓና ፀዊዖምና ካብ ስራሕ ኦፍ ገይረ ከይድና ማለት እዩ። And እዚ ስክሪን ንብሎ ዘለና ከዓኒ 3 ሰዓት sometimes 4 ሰዓት እዩ ዝወስድ፣ ኦኬ፣ which is ንዓኻ ነቲ ቆልዓ ንእስ ብጣዕሚ ተኣሽሙ። ሕጂ ከምዚ ዝበልካ ናተይ እንታይ ኮይኑ ስለ ዝፈለጥኩ already mostly consultation እዩ ነይሩ፣ ከምዚ ከምዚ ኩሉ ነገር ማለት እዩ። እስታቶም ከዓ ተዓዚቦማ ንበይና እንታይ ትገብር። ብጣዕሚ ጓለይ ሕጂ ከም ዝበልኩም ብጣዕሚ ስማርት እያ፣ ብጣዕሚ ስማርት ስማርት እያ፣ ግን ስለ ደይ ትዛረብ ሕጂ ናይ ጓለይ ሕጂ እንታይ እዩ ኣብ ዘረባ ደንጉያ ሕጂ እያ ትጅምር ዘላ by the way, okay። ሕጂ she would sing "Jesus loves me, yes I know", that's her first, her favorite. Okay, so she will sing the whole time, you know, "Jesus loves me, Jesus loves me" ትብለካ ማለት እዩ። Okay, so that's something interested ዝኾነት ማለት እዩ፣ ዳሕራይ ክንዛረበሉ ኢና። But so ከምኡ ስለ ዝገበርኩ then እቲ ዳይግኖሲስ ረኪባቶ ማለት እዩ። Because ኣነ ዋላ ኣቢለያ ከለኹ ዳይግኖሲስ ክትረክብ ኣይትኽእልና ብኣይ። So ከይደ እቲ ዳይግኖሲስ ምስ ረኸበቶ ካብኡ ቀልጢፈ ዋላ ትምህርቲ ከይጀመረት፣ ን3 ዓመት ምስ ገበሩ እዮም ኣብዚ ትምህርቲ ጅምሩ፣ ኦኬ፣ ግን already ሽዑኡ I set her up ምስ ካልኦት First Steps ዝበሃሉ ኣለዉ ኣብዚ፣ ምስኦም ከዓ ስሪሕ ነይረ እየ። So and free እዮም by the way. Well, based on your income I guess. ቅሩብ የብሎካ እንድሕር ኢንካምካ ኮይኑ፣ እንድሕር ቅሩብ ተኣሽሙ ኮይኑ። ንመብዛሕትኡ ሰብ ግን ፍሪ እዮም። ኣብ ኩሉ ኣብ ዩናይትድ ስቴትስ ኣለዉ ማለት እዩ፣ ኣብ ኣሜሪካ። ሕጂ ንዕኦም ደው ኢለ ከምዚ ኢለዮ ማለት እዩ፣ ከምዚ ስለ ዘሎ ናይ ጓለይ I want you መፂኹም ክትሕግዝዋ ማለት እዩ። ኣነ ሕጂ ከምዚ ፕሮፌሽናል እየ ምሽ፣ ይሰርሐ ምስ ካልኦት ቆልዑት፣ ዋላ ኣውቲዝም ዘለዎም ድዩ ዋላ ADHD ኩሉ ነገር። ግን it's different. ኣነ ዋላ ምስ ኣንዳ ስራሕኩ ከለኹ okay, I want to make sure ካልእ ሰብ መፂኡ ክሕግዛ፣ ንዓይ ጥራሕ ደይኮነ ንዓኣኻ። Okay, ደዝማረ እንታይ ፈሊጠ ገለ ኩሉ ግዜ ካልእ ሰብ መፂኡ ክሕግዛ፣ ንዓይ ከዓ ካልእ ዕረፍቲ ማለት እዩ። ንዓና ከዓነ ነቶም ፋሚሊ መፂኦም ሞር ይምህሩና ማለት እዩ። Okay, ሞር ካልእ ተኣሽሙ ይምህሩና ማለት እዩ። So እሳተን ዋላ ተን መፃኦ ትፈልጥዮ ገለ፣ I said yeah, but ካልእ ሰብ መፂኡ ኣብ ገዛ ንዓና ዋላ ይምህረና። ሓደ ሓደ ግዜ ኣነ እንታይ መስልካ፣ ኣነ ደዝማረ ኣነ እንታይ ፈሊጠ ዋላ ነቲ ፋሚሊ፣ ንኩሉ ፋሚሊ ነቲ ናትና ስለደበልክዎ ንኩሎም ኣብ ገዛና መፂኦም፣ ዋላ ኣደይ ክትመፅእ ከላ ድዩ ዋላ ኣሕዋተይ ክመፁ ከለዉ ድዩ፣ ኣብ ገዛ መፂኦም ስለ ድምህሩ ዝነበሩ ማለት እዩ። Okay, so ንኩልና መፂኦም የርእዩና different things. So I think ስጋዕ ሰዓት ስጋዕ 3 ትገብር መፂኦም ማለት እዩ፣ ምስኣ ሰሪሖም ገለ። Okay, እቲ ፈርስት ስቴፕስ ንብሎ ኣብ 3 እዮም ደው ደብልዎ። 3 ትምህርቲ ስለ ሰጋገር ድኾነት ደው የብልዎ። ካብኡ ከዓኒ ኦረዲ ኣብ ካልእ ኣቢለላ ፀኒሐ፣ ኣብ ትምህርቲ ትኺላ ኣብኡ ሓገዝ ከም ትረክብ ስለ ገይረላ ዝፀናሕኩ፣ ኣብ ትምህርቲ እውን ቀዲማ ኣትያ ሓገዝ ትረክብ ማለት እዩ። እዚ ከዓኒ ኩሉ ግዜ ንስድራ እንታይ ይብሎም፣ ቀልጢፍካ ክተብል ኣለካ። እቲ ብጣዕሚ ብጣዕሚ ኣገዳሲ ቀልጢፍካ እንድሕር ዝኾነ ሕርኽርኽ ይብለካ ኣሎ፣ ዋላ ካልኦት ሰባት ተኣሽሙ ዘይምፍላጥ ክኸውን ይኽእል እዩ። ኣቲ ገለ ከይተልግብላ፣ ገለ ከይተልግብሉ ከምኡ ድበሃል ገለ፣ ግን ንሰብ ተዛሪብካ ኣይተልግበሉን ኢኻ። እንድሕር ትሪኦ ኣለኻ you have to ተኣሽሙ። እቲ ባህልና ኣብዚ ብዙሕ የብለና ይብድለና እዩ ማለት እዩ፣ right? ግን ዘይምፍላጥ እዩ ከምዚ ዝበልክዎ። So ከምኡ ገይረ ማለት እዩ። ሕጂ ኣብ ትምህርቲ እውን ሓገዝ ከም ትረክብ። ሕጂ ከምቲ ዝበልኩኻ እንድሕር ርኢኻያ ሕጂ ብዙሕ ኣይትፈልጥን ኢኻ። Okay, ብዙሕ ኣይትፈልጥን ኢኻ። ንጓለይ እንድሕር ርኢኻያ you would think ዋይ ብጣዕሚ ንፍዕቲ ቆልዓ። Already by the way read ትገብርያ ኩሉ ነገር ከይመሃርናዮ እዚ ኩሉ ፈሊጣታ። Okay, so we know she's smart ገለ። ኣብቲ ዘረባ ግን ደንጉያ ጀሚራ፣ ሕጂ እያ ትዛረብ ዘላ። Alright, እታ ጓል 2 ዓመት ብዘረባ ሞኻ ቢላሃና ዘላ። Okay, እታ ጓል 2 ዓመት እቲኣ ግን ገና ሕጂ እያ ትጅምር ዘላ። So እዚ እዩ ከነወዳድሮም፣ እንድሕር ኣወዳዲርናዮም ሕማቕ እዩ ንዓኣቶም። ከምዚ ትብልዮ ነበርኪ፣ እንድሕር ኣወዳዲርናዮም ብጣዕሚ ሕማቕ ንዓኣቶም። ሕጂ ናይ ኩሎም ነቲ ናቶም ውህበት ስለ ዘለዎም፣ ናይ ኩሎም እቲ ማይልስቶን ዝተፈላለየ ስለ ዝኾነ ከከም ናቶም ክንሕዞም ኣለና ማለት እዩ። Okay, so ሕጂ ዝተፈላለየ ነገር ከም ዝበልኩኻ እቲ ቀንዲ ዝረኣናዮ ከምዚ ኣብ ዓይንኻ ክትዛረባ ከለኻ፣ ዓይንኻ ኣቢልካ ክትዛረባ ከለኻ ኣይትብለልካን እያ ነይራ። By the way እዚ ከም ዝበልኩኻ ካብ ዓመት ምስ ገበረት ኢና ክንብሎ ፈሊጥና ማለት እዩ። ቅድሚኡ everything was okay. ቅድሚኡ everything was okay. Then ኣብ ዓመት ዝተፈላለየ ክርኢ ጀሚረ ማለት እዩ። ተተዛረብካያ ናብ ካልእ ትርኢ፣ you know, "Hi Grace" እንድሕር ኢልካያ just ከምዚ ንዓ ደይ ተዛረባ ዘለኻ ከምኡ ኮይኑ፣ ወይ "Hey እዚ ረእዮ" እንድሕር ኢልካያ ደይትሪኦ። እቲ እሱ ኢኻ እቲ ተኣሽሙ ገብሮ። By the way ክሓቱኻ ከለዉ ስክሪን ክገብርዎ ከለዉ "Look, plane, airplane" ኢልካ ዋላ ተሪኢኻያ ከምዚ ሓንቲ you know እኒ ቆልዓሲ ክርኢ ዝግብኦ ዋላ ካልእ ዝኾነ ነገር ማለት እዩ። ዝተፈላለየ ንርኢ ነርና ማለት እዩ። Okay, so ከም ዝበልካ ገሊኦም ይዛረቡ እዮም፣ ገሊኦም ኣይዛረብን እዮም፣ ገሊኦም ከማ ደይዛረቡ ኣለዉ ዋላ ዕድሚኦም ዋላ ዓብዮም ማለት እዩ። ገሊኦም ከዓኒ ቀስ ኢሎም ይጅምሩ ማለት እዩ። ዝተፈላለየ ተኣሽሙ እዮም። እታ ሶሻል ግን እታ ኣብ ናይ ኣውቲዝም እታ ሶሻል ፓርት፣ okay, ኣብ ማሕበራዊ ተኣሽሙ ማለት እዩ፣ እሳ ካመን እያ ማለት እዩ። Always lack ይገብሩ ማለት እዩ። Yeah, they're lacking social skills. በይኖም ክኾኑ ይደልዩ ማለት እዩ። Okay, ይመርፁ ይደልዩ ማለት እዩ። በይኖም ኮይኖም ዋላ መፅሓፍ ድዩ ዋላ ሌጎስ ከም ዝትብሎ ነበረት ወይ ከዓኒ መፃወቲ ገለ ሒዞም፣ by the way they're satisfied ብከምኣሲ፣ they're okay. ንሕና ኢና ሕማቕ ኮይኑ ደብለና እምበረ እሳቶም ሕጂ ንመሃሮ ዘለና ንዓኣቶም ሲ ከምዚ ቴራፒ እዩ actually። ከምኡ በይኖም ክኾኑ ከለዉ ሓደ ሓደ ግዜ it's good actually, okay? ሕማቕ ኮይኑ ንዓና ይስማዕና ገለ እምበረ maybe ይብሉካ ኣለዉ you know what ግዜ ደልየ ኣለኹ ንበይነይ ገለ ማለት እዮም ዝብሉካ ዘለዉ። So ንዓኣቶም ቴራፒ እዩ። መብዛሕትኡ ግዜ እቲ ሳይን ዘርእይዎ ገለ ምልክታት ዘርእይዎ like ገሊኦም ቆልዑ ዝተፈላለየ words, you know, ቃላት ይደጋግሙ ወይ ዝተፈላለየ ነገራት ዝገብርዎ ኣለዉ። እሱ ከዓኒ ናቶም ቴራፒ እዩ። ከምዚ ኣብ ናቶም ዓለም ስለ ዘለዉ okay? ኣብ ናቶም ዓለምና ኣለና right? ኩሉ ሰብ ነናቱ ዓለም ኣለዎ by the way, right? ግን ናቶም it's very very special። ሓስቡ ከለዉ ሰናይት I'm sure you know this ጸሊምን ጻዕዳን እዩ ናቶም ኣተሓሳስባ okay? ከምዚ ምውዛይ ከምዚ how do you say sarcasm ገለ መለ ከምኡ confuse እዩ ዝገብሮም። Sense of humor. Confuse እዩ ዝገብሮም እሱ። Okay? ሕጂ ወላ ኣብ ጓለይ ሕጂ ትሪኦ ኢኻ እንድሕር sarcasm ገለ ኢልካ she look at you like what? You know, she's like, what are you talking about? So ከምዚ ዝበለቶ clear ዝኾነ message እዚ ንግበር እዚ ኢልካ ቀስቀስ ጌርካ ክትቦም ኣለካ ማለት እዩ። Okay, and then this is what I need ሕጂ ገለ ሓንጎለይ ኣንቢቦም ክገብሩለ እዮም ገለ መለ ኦይ ጠፊእኻ ማለት እዩ። ግን እስኻ disappointed ክትከውን ኢኻ ክትሓርቕ ኢኻ እሳቶም ከዓ confuse ክኾኑ እዮም ማለት እዩ። ርእሰይ ሓሚመስ ገዚኡ ምፅኡ ማይ ቀሪቡ ገለ ከብለለ እዩ yeah disappointed ክትከውን ኢኻ ማለት እዩ። ኣብዚኣ ምናልባት ኣቋሪፀኩም ከይከውን ኣድሓነት እምበር okay። No, go ahead, go ahead. ክቡራት ተኸታተልቲ መደብና ካልኦት እውን ክኣትዉ ንዝደልዩ ሰባት ሼር ክትገብርዎ በዚ ኣጋጣሚ ንምዕደኩም። By the way ናይ ምድዋል ግዜ ኣብ መንጎ እታ እንዳብሰልና መስከና ዲቴይል ምስ ኮነ ሕቶ ተለኩም ርእይቶ ተለኩም ከምዚ ንሕና ዘለናዮ ኣብቲ ናትና ስክሪን ሼር እንዳገበርኩም ናይ ምእታው ዕድል ክወሃበኩም እዩ። በታ ቀላል መንገዲ እያ ፌስቡክ ሜሴንጀር ካቦድሞ ኢልኩም ድሕር ደዊልኩም እታ ቪድዮ ድሕር ጠዊቅኩማ ምሳና ከእትወኩም ይኽእል እየ። እቲ ኩሉ ሰብ ከምዚ ንዓና ትርእዩና ንዓኹም ከዓ እንዳረኣና ሓሳብኩም ኮነ ሕቶኹም ክተቕርባሎም ትኽእሉ ኢኹም። ሕጂ እታ ሕቶይ ናብ ሰኑያ ክትከውን እንታይ እዩ ፍልልዩ ኦቲዝም፣ ዳውን ሲንድሮም፣ ለርኒንግ ዲስኤቢሊቲ፣ ADHD እንታይ ማለት እዮም? ፍልልዮም ከ እንታይ እዩ? ከመይ ጌርና ኣይደንቲፋይ ክንገብሮም? ናብ ኣዱ ናባኺ ክመፅእ እየ። This part is for ሰኑ። Okay. እንታይ እቲ ፍልልዮም? ብዳውን ሲንድሮም it's always very easy ክትፈልጦም ትኽእል ኢኻ because እቲ መልክዖም ዳርጋ ሓደ እዮም ዝመስሉ ኩሎም። እቲ ኣሰራርሕኦም ማለት እዩ። እቲ ዓይኖም ድዩ እቲ ፍንጮኦም ድዩ እቲ you know ኩሉ ኩሉ። ናይ ኦቲዝም ከምዚ ክንብሎ ዝፀናሕና እቲ ስፔክትረም ገፊሕ ስለ ዝኾነ ብዙሕ ዓይነት እዩ ዘሎ። እቶም ዘይዛረቡ ኣለዉ፣ እቶም ሃየር ፋንክሽኒንግ ከምዚ ናይ ወደይ ኣሎ፣ ከምዚ ናይ ኣድሓነት ክትብሎ ዝፀንሐት ናይ ጓላ ኣሎ። Completely disabilities, physical disabilities በቃ ብእግሮም ብኢዶም ክኸዱ ዘይክእሉ ኣሎ። ሕጂ and then ናይ learning disabilities, learning disabilities ባዕሉ again ገፊሕ እዩ፣ ብጣዕሚ ገፊሕ እዩ። Yeah, so ግን እንታይ እዩ ዘደናግር ከምዚ ዝበልክዎ እቲ ናይ ዳውን ሲንድሮም ቀሊል እዩ ኣይደንቲፋይ ክትገብሮ because መልክዑ ስለ ዝኾነ። ናይ ኦቲዝም እውን ትምህርቲ የድልየካ። This is why the awareness ንገብሮ ዘለና። እዚ ቀሊል ነገር ኣይኮነን። ስቴፕ ባይ ስቴፕ ከነርእዮ ኣለና ነቲ ሰብ እንታይ ይመስል ክላሲክ ኦቲዝም፣ እንታይ ይመስል እቲ ስፔክትረም ሲ እንዳፈላለኻ ከተርእዮ ኣለካ ማለት እዩ። እቲ ናይ ለርኒንግ ዲስኣቢሊቲስ ከዓኒ again ከምዚ ዝበልኩኻ ፊዚካሊ ኣይትሪኦን ኢኻ። ኣብ ናይ ትምህርቲ ጥራሕ ከምዚ ዲስለክሲያ ክኸውን ይኽእል ከንብቡ ስለ ዘይክእሉ። ሎሚ እቲ ADHD ገለ ዝብልዎ ዘለዉ ከማነ ዋዒ ድዩ ናይ ብሓቂ ድዩ ADHD ኣይፍለጥን እዩ። ሳምታይምስ ከዓኒ ኩሉ ተሓዋወሰ ብሓንሳብ ክኸውን ይኽእል እዩ። ሚክስቸር ናይ ኩሉ ኣሎ ኣብ ብዙሕ። So ከምዚ እንዳተዛረብና ሲ ብዙሕ ክንሕግዞ ይንኽእል ኢና እቲ ሰብ። ግን እዚ ኣዌርነስ እዚ ኦቲዝም ኣሎ፣ ለርኒንግ ዲስኣቢሊቲስ ከ እንታይ እዩ ዳሕራይ መዓልቲ ክንፈልዮ ንኽእል ኢና። እቲ ናይ ዳውን ሲንድሮም በይኑ ፍሉይ ኣሎ፣ ደሓን it's okay። ግን እዚ ሲ ብሓንቲ መዓልቲ ዲስክራይብ ክትገብረሉ ይትኽእል ኢኻ። ማለት እዩ። Because sometimes ኩሉ ሕውስ ውስ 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 ክብል ይኽእል እዩ። Like ናይ Asperger's syndrome, for instance, ናይ detachment ተኣሽሙ ዝበሃል ኣለዎ። Help me መንሽምቲ። ከምዚ ኣቦን ኣደን ክፋትሑ ከለዉ ናይ attachment theory ዝበሃል ኣለዎ። ድሕር ደኣኒ እቲ separation ኮይኑ ብሰፐሬሽን ዝመፅእ ኣሎ። ልክዕ ነቲ ናይ ያ ልክዕ ንዕኡ ዝመስል almost like ናይ autism traits ዘርኢ። Yeah, so ምስቲ ኩነታት ከዓ ክትሪኦ ኣለካ። እቲ ኩነታት ናይ ሂወትካ ሽዑ ሲ what's happening፣ እንታይ ኮዝ ገይርዎ ኸውን፣ ትሮማ ድዩ፣ ሰንቢዶም ድዮም፣ ዲቮርስ ድዩ፣ sometimes temporarily ንሱ ክኸውን ይኽእል እዩ። እዚ ንብሎ ዘለና ናይ ኦቲዝም ድሕር ኮይኑ ግን ካብ መጀመርታ ካብ 4 ወርሒ፣ ካብ 5 ሰሙን ከማን ሽዑ ፍሽኽ ክብሉ ገለ ስለ ዝጅምሩ ሽዑ ከማን ክትሪኦ ትኽእል ኢኻ ድሕር awareness ኣለካ ማለት እየ። Because I think if we're too scientific ካብዚ ከዓኒ ነቲ ሰብ ክኸብዶ እዩ። ንሕና ክንደይ ዓመት ዘፅናዕናሉ ስለ ዝኾነ ብቐሊል ንዛረበሉ ንኽእል ኢና። ነቲ ህዝቢ ግን ሕጂ መጀመርታ እንድዩ awareness ጥራሕ እንታይ እዩ፣ እንታይ እዮም ዝገብሩ፣ እንታይ እዮም ዘይገብሩ ኢልካ I think ይሓይሽ ከምኡ። I think that's awareness. So it's just ላዕሊ ላዕሊ ኢና ንትንክፎ ዘለና። If anybody want is can go research ገይሩ ክቅፅል ይኽእል እዩ በሃላይ እየ። እታ ናይ ሎሚ መደብና እውን ናይ ኣዌርነስ መደብ እያ፣ ንምፍላጥ ጥራይ እያ። ግን እቲ ናይ ኦቲዝም the main thing ከምቲ ኣድሓነት ትብሎ ነበረት ሓንቲ ወይ ብኩሉ ካባና እዮም ዝበልፁ ብኩሉ። In fact, physiologically እቲ ሓንጎሎም ካባና ገጅፍ። Yes, that's why እዚኦም ዝምህዙ እዞም ሃፍታማት መሃዝቲ፣ scientists, top lecturers፣ ኩሎም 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 እዞም ኩሎም መሃዝቲ ዘለዉ ናይ ዓለም ዳርጋ መብዛሕትኦም ኣብቲ ናይ higher functioning autism እዮም ዘለዉ። ኣበይ ጥራሕ እዮም ናህና ላክ ዝገብሩ እዞም ናይ ኦቲዝም ንብሎም? ኣብቲ social skills ዘላ ቦታ እታ ናይ ሓንጎሎም ኣብኣ it's not functioning ከምቲ ግብኡ። ከም ኮምፒውተር ፕሮግራም ባዕልኻ እንዳምሃርካ ግን ፕሮግራም ክትገብራ ትኽእል ኢኻ። ብቐላላ ድሕሪ ክዛረብ ኮይነ ማለት እዩ። ከምቲ ሕጂ ዓንተ ወይ ዝበልኩ ናይ ወደይ step by step ትምህሮ፣ step by step ሓንሳእ ድሕሪ ተማሂሮማ መዋእሎም ኣብኣ ዘላ። Especially ካብ መጀመርያ ቀልጢፍካ እንድሕር ኣቢልካዮ። ቀልጢፍካ ድሕሪ ኣለሊኻዮ፣ yes. Especially ንኣሽቱ ከለዉ እንድሕር ኣለሊኻዮ። ሕጂ I can tell you ናይ ጓለይሲ፣ sorry to cut you ማለት እዩ፣ ቀልጢፍና ስለ ደበልናዮ already ትዛረብ ኣላ። Okay, already እዚ ደልየ፣ እዚ ቢለ ኣይደልን፣ እዚ ኩሉ እዚ ሕጂ ፕሮብለም እዩ ነይሩ ኩሉ ግዜ። Okay, frustration እንትፈልጢ ዘረባ ስለ especially ዘረባ እንድሕር ደይክእሉ ኮይኖም ብዙሓት፣ by the way ብዙሓት ሓበሻ ተዛረብኩም ኣሎ፣ ዘረባ እንድሕር ደይክእሉ ኮይኖም፣ okay፣ ዘረባ እንድሕር ደየለ፣ እንድሕር እቲ ዝደልይዎ ደብልዎን ኤክስፕረስ ክገብሩ እንድሕር ኮይኖም ሕርቃን ኣሎ፣ ፍራስትሬሽን ኣሎ። So መብዛሕትኡ ግዜ እንታይ ክትርኢ ኢኻ? ክድርብይኦም ገለ ወይ ኣቴንሽን ደልዮም ንዓኻ፣ ተረዲእካ? ሕጂ እዚ ብዘይ ምርዳእ ናብ ካልእ ክተብሎ ትኽእል ኢኻ። ስድነት እዩ ገለ ኢልካ ክትቆፅሮ ትኽእል ኢኻ ማለት እዩ። Okay, so እቲ ብጣዕሚ ኣገዳሲ፣ ብጣዕሚ እዚኣ ክብላ ደሊ፣ ብጣዕሚ ኣገዳሲ especially ንህዝብና ማለት እዩ። ሓንቲ ነገር ክብላ ደሊ፣ ሰብ ከይብለኒ ገለ ኢልካ ንደቅኻ ምባል። Okay, መብዛሕትኡ ግዜ ኦ ድሓንዩ ወይ ከየብለኒ ገለ መለ። I hope ኣነ ናተይ ታእሽሙ እንታይ እዩ፣ I hope ካብ ሰናይት፣ I hope ካብ ባይ ይመሃሩ፣ ካልኦት ካልኦ by the way ድሪኦም ማለት እዩ ይመሃሩ። መጀመርያ ደቅኻ ክኸውን ኣለዎ፣ ደቅኻ ናቶም ጥዕና ክኸውን ኣለዎ። ሰብ ድበለ ይበል። Okay, by the way I always ኣነ ደብል ሓደ ሓደ ግዜ curse ኢልና ንሓስቦ blessing። Okay, it's a blessing. Maybe curse ኢልና ነብሎ because ፀገም ስለ ደሎ ገለ፣ ግን ሓደ ሓደ ግዜ ኣብ ናተይ ናብራ ማለት እዩ፣ ኣብ ናተይ ህይወት ማለት እዩ፣ I always say እንድሕር ደይፈለጥክዎ ነይረ እዚ፣ እንድሕር ደይከድክዎ ነይረ ንሰብ ከማን ክሕግዝ ኣይክእልን። So sometimes ሓደ ሓደ ግዜ እቲ ሕማቕ ኢልና፣ እቲ curse ኢልና ነብሎ ወይ እንታይ መርገም ዲ curse፣ I don't know፣ መርገም ኢልና ንሓስቦ፣ okay, it's a blessing፣ ሽሻይ is actually because ንሰብ ንእግዚኣብሔር ሰብ ንምህረሉ ኣለና ማለት እዩ። Okay, ካብ ፅቡቅ ነገር ክትምህር ኣይትኽእልን ኢኻ፣ ካብ ፅቡቅ ነገር ኣይትመሃርን ኢኻ። ኦኬ፣ እዚ ከዓ ብዙሕ ድተበልኮ ማለት እዩ፣ ኣብ ናተይ ድተበልኮ ማለት እዩ። ኣነ ከም ዝበልኩኻ ካብ ንእሽተይ ኣትሒዘ I already know ንሰብ ክሕግዝ ምዃነይ። ኦኬ፣ ብትምህርቲ ይኮነን ግን ኣነ I'm sure ንስኺ እውን ተብልየ ኢኺ። እዚኣ ጓለይ ምስ ረእኽዋ I said, why God, why? ስለምንታይ ኣይታ ክሕግዝ ደሊኻኒ? ኣይታ ከመይ ገይረ እንድሕር እዚ ፕሮብለምስ እንድሕር ኣለኒ፣ እዚ እንድሕር ፀገም ኣለኒ ብገዛይ ሲ ከመይ ገይረ ክሕግዝ? Right? And of course ኣብ ነፍሰይ ምሳይ ብዙሕ ክብል ነርኒ፣ ምስ እግዚኣብሄር ክበኣስ ኩሉ ነገር ማለት እዩ። Right? ግን then እግዚኣብሄር said, why not you? ስለምንታይ ንስኺ? Okay, ስለምንታይ ንስኺ? Why not you? By the way ኣዱ፣ ኣብዚኣ ክሓተኪ ምስኣ ገይረ፣ እንታይ እቲ ምኽንያቱ እቲ ብዙሕ ግዜ እቲ ከመይ ጌርካ ኣይደንቲፋይ ከም ትገብሮ ቁሩብ ተንኪፍክዮ ኣለኺ ኣንተ ወይ እሞ ናብ ሰናይት እውን ኣብ ሕብረተሰብና ኤርትራውን ስለ ዝኸደት ናብ ሰናይት እታ next question is for you። ኣብ ህዝብና እንታይ እዩ እቲ ምኽንያቱ መበገሲ? Can they come out of it or it is permanent or እቲ ምኽንያት ከ ኣብዚ ዓዲ ብዙሕ ንሪኦ ኣለና፣ ካብ ትሪትድ ስለ ዝኾነ ድዩ ዝረአ ዘሎ ወይ እንታይ እዩ ምኽንያቱ መበገሲ እዩ? ሰኑ ንዓኽ ድያ ንመን እያ? ናባኺ እያ፣ ንሰኑ ኣብ ህዝብና ዝብል እዩ። Okay, so ኣብዚ ሕጂ ግዜ ንመን ሓቲትካዮ depends። እቲ ምክንያቱ መምፅኢኡ depends፣ ንመን ሓቲትካዮ ክብለካ ይክእል እዩ። Okay፣ ኣብዚ ሕጂ ግዜ ዝተፈላለየ እዩ። ገሌና ስድራ ማለት እዩ፣ especially ተኣሽሙ ቫክሲን የምፅኦ ንብል፣ right? Because even ንዓይ ከምኡ ሓሲበ ነይረ፣ because ስጋዕ እቲ ቫክሲን ትወስድ ፅቡቅ ኩሉ ነገር ነይራ። Then I thought ቫክሲን ምስ ወሰደት everything ንድሕሪት ትኸይድ ነይራ። So I said ነቲ ዳክተር ዋላ no፣ ቪድዮታት ከርእየካ ክእል እየ፣ ቆልዓ ከላ ኩሉ ነገር። መብዛሕትኡ ስድራ by the way ከምኡ እዩ ድበል፣ ኩሉ ነገር ከርእየካ ክእል እየ፣ ትስሕቕ ነይራ፣ ኩሉ ነገር ዋክ ቀዲማ ቅድሚ ኩሉ ሰብ ገይራ፣ ኩሉ እዚ ከርእየካ ክእል እየ። Right? Same thing ምስ ሰብኣየ ማለት እዩ። ተዛሪብና ኣሎ፣ ከመይ ገይራ እዚ? Sometimes ትሓዝን ኢኻ፣ you go back ትሪኦ እቲ ናይ ቅድም ቪድዮታት ዝወሰድካዮ ኩሉ፣ and then ንድሕሪት እዮም ድኸዱ ገሊኦም ማለት እዩ። Okay፣ ሕጂ ከመይ ገይሩ? So እሱ ኣሎ። Of course ካልኦት ከዓ no ቫክሲን ኣየብልኒ ይብሉኻ። Okay፣ ካልእ ግን እንታይ ኣሎ? ኣብ ናይ ኢንቫይሮንመንት ኣሎ ማለት እዩ። ብዙሕ ነገር፣ ሕጂ ብዙሕ ነገር እዮም ድብሉ ዘለዉ። By the way ብዙሕ ነገር ክኸውን ይኽእል እዩ፣ ግን እቲ ቀንዲ ታሽሙ ኩሉ ነናቱ ሰብ ኣለዎ ማለት እዩ። For example እንታይ ይብሉ? እታ ኣደ ጥንስቲ ከላ እንድሕር ኣንታይዲፕረሰንት ወይ ፀረ ናይ ፅዕቀት፣ what is it? ፀረ ናይ ስትረስ ተኣሽሙ እንድሕር ትወስድ እያ። That's why መብዛሕትኡ ግዜ ኣይትውሰደ ንብለን። ግን መብዛሕትኡ ግዜ ከዓኒ ኣንስቲ ዋላ ከይፈለጠ ክኾና ከላ ጥንሳት ደን ኣይጥንሳት ደን። Okay፣ ኣብታ ናይ መጀመርያ 3 ወርሒ እሳ ኢኻ ብጣዕሚ ኣገዳሲት by the way። Okay፣ እንድሕር ኣብኡ ይወስዳ ነይረን ከምኡ ይብሉ። And then ናይ nutritional deficiency, like ናይ ማዛ መግቢ ገለ እሱ እውን ኣሎ። ናይ nutrition, lack of nutrition ክብል ክእል እዩ። ካልእ ይብልዎ ኣለዉ ናይቲ ዕድመ ናይቲ ኣደን ናይቲ ቦን፣ እቲ ቆልዓ ክጥነስ ከሎ ማለት እዩ፣ ኣብ ግዜ ጥንሲ ማለት እዩ እውን፣ እሱ እውን ታሽሙ ተራ ኣለዎ ይብሉ እዮም። Okay፣ እንድሕር ዓበይቲ ኮይኖም ማለት እዩ፣ ኣብ ምዕባይ እንድሕር ታሽሙ ቢሎሞ እሱ እውን ኣለዎ ይብሉ። Okay፣ ካልእ ከዓኒ ኮምፕሊኬሽን እንድሕር ኣለዎ ኣብዚ ኣብቲ ምሕራስ ግዜ ወይ ኣብቲ ዋላ ቁርብ ምስ ተሓረሱ ሽዑ ዝኾነ ኮምፕሊኬሽን እንድሕር ኢኻ፣ ዝኾነ፣ how do you say፣ ዝኾነ ኮምፕሊኬሽን እንታይ እዩ? ዝኾነ ፀገማት። ፀገማት፣ exactly፣ ዝኾነ ፀገማት እንድሕር ኣቢሉ። Okay፣ ከምኡ ኣሎ። And then ሓደ ሓደ ግዜ ሕጂ ይብሉ እቲ ቆልዓ እንድሕር እቲ ሚዛኑ ትሒቱ ተወሊዱ ወይ ሓደ ሓደ ግዜ ከማን እንድሕር ፕሪማቹር እንድሕር ኮይኖም፣ by the way ፕሪማቹር እንድሕር ኮይኖም ናቶም ኣለዉ፣ ድለይ ኮይኖም ይውለድ እዮም። Anyway, developmental, anyway ከምኡ ይብሉ። ካልእ ከዓኒ ዝኾነ ኢንፌክሽን ወይ ከምዚ ረኽሲ እንድሕር ነይርዋ እታ ኣደ ማለት እዩ ጥንስቲ ከላ። Okay፣ ካልእ ከምዚ ኤክስፖዠር ወይ ናብ ዝኾነ ኬሚካላት፣ ኣብ ዝኾነ ኬሚካላት እንድሕር ጥንስቲ ከላ እንድሕር ተኣሽሙ ኮይና ማለት እዩ፣ ዝኾነ ኬሚካላት ወይ ተኣሽሙ እንድሕር፣ how do you say, ኤክስፖዝ እንድሕር ኮይና ነይራ ማለት እዩ። Okay፣ ከምዚ ሕጂ ዝብሎ like ሓፂን፣ ዝኾነ ናይ ባልዕ፣ ናይ ፀረ ባልዕ ገለ ዝገብርዎ ምሻ ኣሎ ከሚካላት ኣብ ግዜ ጥንሲ እንድሕር ኤክስፖዝ ገይራ ነይራ ናብኡ ከምፅኦ ይኽእል እዩ ይብሉ። ግን ከም ዝበልኩካ ሓደ ሓደ ግዜ እቶም ወለዲ ቫክሲን ኣየምፅእን እዩ ክብሉ ከለዉ ኩሉ ግዜ ነብሎ ኢና ንሕና፣ ቢካዝ መብዛሕትኡ ግዜ እቶም ወለዲ ብድሕሪ ቫክሲን ኢና ርኢናዮ መብዛሕትኡ ግዜ። Yeah, around 2 years old ዋላ በዚ ከማን ከምኡ እዩ። Yep። ኣብዚ ዓዲ ሕጂ እንታይ ይብሉካ፣ by the way፣ እቲ ቆልዓ ዓመትን 6 ወርሕን ክገብር ከሎ፣ around 2 years old፣ ሽዑ እዮም ኣለዎም ኣብ ዳክተር ምስ ከድካ GP ወይ ከዓ ናይቶም ቆልዑ ታሽሙ ሳይን ኣሎ፣ ሊስት ይገብሩ ይርእይዎ ማለት እዩ። ግን እንድሕር ተፀራጢርካ ኣብ 4 ወርሒ ድዩ 6 ወርሒ ድዩ ዝገብርዎ ምሽ ኣሎ ዲቨሎፕመንት፣ እንድሕር ደይ ትሪኦ ኣለካ ከምዚ ኣነ ዝገበርክዎ ከይድካ ከምዚስ ይርኢ ኣለኹ ኢልካ ክትዛረቡ ትኽእል ኢኻ። Like I said፣ ኣነ ስጋዕ ዓመትን 2 ወርሕን 3 ወርሕን ትገብርሲ ኣይረኣኽዎን። ኦኬ፣ ከዛ በርዝደይ ናታ እዚ ኩሉ ሰብ ኣቢልና ገለ ፅቡቅ ኩሉ ነገር ነይራ ማለት እዩ። እንዳበልናዮ ከይድና ማለት እዩ። ኦኬ። ኦኬ። So and then ኣብዚ ዓዲ፣ go ahead, sorry. Go ahead. No, I was just going to add ነቲ causes, definitely እቲ vaccines, it's huge. ዋላ ዓዲ እንግሊዝ ከማነይ by the time 2 ዓመት ክኾኑ ከለዉ ዳርጋ ብዙሕ ቫክሲንስ ወሲዶም ኣለዉ ቅድሚኡ። But እታ ክምልኣላ ዝደሊ ግን ኣንቲባዮቲክስ፣ ኣንቲባዮቲክስ ናይ ረኽሲ ይወሃብ ቆልዓ። እቲ ሕጂ እቲ ማለት እቲ physical, emotional and chemical stresses ኢና ንዛረብ ዘለና። ብዙሕ ግዜ እቲ ኒውትሪሽን ናህና ሕማቅ ድሕር ኮይኑ ኣመጋግባና፣ on top of that ከዓኒ እቲ ኒውትሪሽን ድህበና ምግብታት ከማን ብብዙሕ ኬሚካላት እዩ ዝበቁል ዘሎ። Okay? So መዓት ሆርሞንስ መዓት ገለመለ እዮም ዝገብሩሉ ዘለዉ። And then እቲ ኣብ ደገ ከይድና እቲ ኣየር ነተንፍሶ ዘለና ባዕሉ ከማን has effect. On top of that እቲ ቫክሲንስ ክውሰኸሉ ከሎ ካልእ ኸውን። On top of that እቲ ኣደ እውን ኣብቲ ገዛ ስትረስ ክኸውን ከሎ ከዓኒ ኢማጂን እዚ ኩሉ ኸውን። ዳሕራይ ኣብ መንጎ ከዓ እቲ ቆልዓ ይሓምም። Usually ear infection ድዩ ገለ ሓምም ቀልጢፎም for as young as ምስ ንኣሽቱ ቆልዑት እየ ዝሰርሕ ኣነ። For as young as ዋላ 5 weeks old ቆልዑት፣ ናይ 5 ሰሙን ቆልዑት ኣንቲባዮቲክስ ህብዎም። ሕጂ ኩሉ ኩሉ ተደማሚሩ ኣብቲ ውሽጥና ኣብቲ ቀጢን መዓንጣና ኣብኡ ጉድ ባክቴርያ ዝበሃል ኣሎ። ካብ ኩሉ እቲ ስውነትና፣ ካብ ኩሉ እቲ ነብስና እቶም ባክቴርያ፣ እቶም ጉድ ባክቴርያ ዝበሃሉ ይበዝሑ ኣብ ስውነትና። እዚ ኩሉ ሜንሽን ዝገበርናዮ ዓንተወይ ግን ንዕኦም ነቶም ጉድ ባክቴርያ ዝቐትል ነገራት እዩ ተኻቢብና ዘለና። ኦኬ፣ ሕጂ እቶም ጉድ ባክቴርያ ብኩሉ እዮም ዝከላኸልኩልካ፣ ናትካ ኢሚዩኒቲ ከምዘይትሓምም ይገብሩልካ። እቲ it helps with food digestion, you know, nutrition ንክትረክበሉ። ሓደ ሓደ ግዜ ከማን እቲ ጉድ ባክቴርያ ቪታሚናት ካብቲ ምግቢ ዋላ ቪታሚን ዘይብሉ ገለ መላ ሓዋዊሱ ናይ ኣምላኽ ነገር እዩ። ኣብዚ ኩሉ እቲ ቀጢን መዓንጣ እዩ፣ ኣብቲ ገፊሕ መዓንጣ ኢና ንብል ዘለና። ኦኬ፣ ሕጂ ድሕሪ እዚታት ውሒድና directly affect ገብር ናብቲ ሓንጎል፣ that part of the brain። ስለ ከምዚኢታት ኢሚዩኒቲ ስለ ዘይብልና ዝኾነ ነገር ቆልዓ ዝበልዖ ድዩ ዊን ገለ ትኺሉ ካብቲ ደሙ፣ ካብቲ ዳይጀስቲቭ ሲስተም ናብቲ ደሙ ይኸይድ፣ ትኺሉ ናብቲ ሓንጎሉ ይኸይድ። ሕጂ ብዙሕ ለውጢ ርኢና ኣለና። For instance ኣብ ኤርትራ ምስ ከድኩ ነዚ 2011 awareness ክንገብር እቲ እንታይ ተብልዕዎም ደቅኹም ኢለ ሓቲተ። ዳሕራይ ናይ ሃገርና ምግብታት ከዓ ቀሪብኩምልና ፅንሑ ኢለዮም። ንፉዓት ግን እንታይ ገይሮም ፀኒሖም፣ ቁርብ ኩሉ ካብ ኩሉ ጉዕ ድዩ እንጣጢዕ ድዩ ዓተር ድዩ ገለ ልክዕ ኣብ ብላክቦርድ በብቁሩብ ቀሪቦሞ ፀኒሖም። ሕጂ ክሓቶም ከለኹ እንታይ እንታይ ትምግብዎም ደቅኹም ገለ ምስ በልኩ፣ ዋይ እንታይ ደኣ ክንገብር፣ ባኒ ስለ ደስ ድብሎም፣ እንቋቑሖ ስለ ደስ ድብሎም፣ ዋላ ካብዚ ዘይብልና ገንዘብ ሕብእ ኣቢልና ንዕኦም ንገዝኣሎም ኢና። ሕጂ ኣነ ከዓ እንታይ ገይረ፣ ቅድሚ ምኻደይ ብቁልቶ እስከ ግበራለይ ኢለየን እተን ገዛ ዝኣተኹለን። የስ፣ ሕጂ ክዛረብ ምስ ጀመርኩ ናይ ኒውትሪሽን፣ እዚ ኢታት ድሕር ኣብሊዕናዮም እቶም ቆልዑት ሲ እቲ ኬሚካል ኣብ ሓንጎሎም ብሎክ ገይርዎ ዘሎ፣ እታ ሓንጎል ኣብታ ሓንቲ ፓርት ናይ ሶሻል ኣክቲቪቲ ዘላ ንዓኣ ድሕር ፀርዩ ፅቡቅ ጌርና ክንዛረቦም ከለና ገለስ ክዕረ ይኽእሉ እዮም እዞም ቆልዑት። ሕጂ ን10 መዓልቲ ጥራሕ እየ ዘለኹ ብኤርትራ፣ ግን ሎም መዓልቲ ምሂረኩም ኣለኹ። ፅባሕ ግን እስኪ እቲ ባንን እቲ ገለን ኣልግስሎም ካብቲ ዳየት ናቶም። ኣብ 2 መዓልቲ ክደይ ምስክራት ገይረን እቶም ስድራ ተቐይሮምልና እቶም ቆልዑት ፖዚቲቭሊ። This is ኣብ 2 መዓልቲ ኣብቲ ምግቢ ምስ ጀመሩ፣ እቲ ናህና ምግቢ፣ እቲ ናይ ባህልና ምግቢ ክህብዎም ምስ ጀመሩ። የስ፣ so ኣብ ዓድና ቀሊል እዩ ማለት እቲ ኣየር ድዩ እቲ ገለ ገለ። ኣብ ወፃኢ ዘለና፣ ኣብ ዲያስፖራ ዘለና ግን a lot of the times ብኩሉ እዩ chemical, emotional, physical stress. Yeah, more importantly ከዓ እቶም ጉድ ባክቴርያ ይቕተሉ ስለ ዘለዉ እዮም። ሰኑ፣ ኣብኡ ከለኺ ኣብ ኤርትራ እውን ስለ ዝጠቐስክያ፣ ኣብ ህዝብና ኣብ ኮሚኒቲና እዚ ነገር እዚ ሲ ፕሪቫለንት ድዩ? ብጣዕሚ ክንዲ ምንታይ እዩ ሰፊሑ ዘሎ? ኣሎ ድዩ? ምስ ናይ ኣብዚ ወፃኢ ዘሎ ኮሚኒቲን ኣብ ኤርትራ ዘሎ ክልቲኡ ስለ ዝረኣኽዮስ ክንዲ ምንታይ ዝሰፍሐ እዩ? ክንዲ ምንታይ ገምጊምክዮ? ኣዎ፣ ብጣዕሚ ብጣዕሚ ሰፊሕ እዩ። I mean, at the end of the day ኩላህና ኣብ ኤርትራ ጥራሕ ዲኻ፣ ናይ ኤርትራ መጀመርታ ዲኻ ትዛረብ ዋላስ? ናይ ኤርትራ መጀመርያ፣ ናይዚ ኸዓ። ኣብ ኤርትራ I have to say ኣብተን 10 መዓልቲ 135 ፋሚሊ ሓጊዝና። Yeah, ኣብቲ መደበር ዘሎ ናይ ዳውን ሲንድሮም መሊኡ። ሕጂ እቲ ክላስሩምስ ኩሎም በቃ መሊኡ። ሰለስተ ግዜ ተመላሊሰኡ ኣብቲ ናይ ኦቲዝምን ዳውን ሲንድሮም ብሓንሳእ ገይሮሞ ማለት እዩ። እቲ መደበር ኣብኡ ኦቨር ሰብስክራይብድ ኮይኑ። እቲ ሚኒስትሪ ኦፍ ኤዱኬሽን ናይ ኤርትራ ብጣዕሚ ፅቡቅ ስራሕ እዩ ዝገብር ዘሎ። ኣብኡ ፕሮቪዥን ገይሮም ኣለዉ። ኣብቲ ሜይንስትሪም ስኩልስ ከም ስርዓት ክላስሩምስ ገይሮምሎም ኣለዉ። So ክንዲ ምንታይ ትበዝሒ? So every school ሲ ሓንቲ ክላስሩም ኣላ for kids with either autism or learning disabilities. Yeah, ከምዚ ድባርባ እውን ከይደ ነይረ። ኣብኡ ኩሎም ተሓቢኦም ዝነበሩ ነንሕድሕዶም for the first time ተራኺቦም መዓት። ሕጂ ኣብ ኤርትራ ስጋዕ እቲ ኣዌርነስ ዝግበር ዝነበረ መብዛሕትኦም እቶም ቆልዑት ይሕብኡ እዮም ነይሮም። ብዙሕ ስቶሪ ሰሚዐ፣ ኣብ ትሕቲ ዓራት ኣሲሮሞም ዝኸዱ ዊን ገለ ዊን ተሓብእዎም፣ ሰብኣይን ሰበይትን እንታይ ዝበሃል ዝፋትሕሉ ግዜ፣ ብጣዕሚ ብጣዕሚ ስትረስፉል ነገራት። So there is a lot, ብጣዕሚ a lot, because I think ኩሉ ነገር ኣፌክት ገብሮም ኣሎ whichever way. But I think በቲ ድሕር ብናይ ኒውትሪሽን ንብል ኣለና ኮይና፣ ብካልእ ካልእ ንብል ኣለና ኮይና፣ ኣብ ኤርትራ ሲ the only thing I can think እቲ ቫክሲኔሽንስ እዩ። Because ካልእ ሲ ኩሉ ዝጎደለ እዩ ዘለዉ። እቲ ክሊን ኤር ኣለና፣ መብዛሕትኡ እቲ ምግብና ኦርጋኒክ እዩ። እቲ ስትረስ ሌቨልስ እውን ክንድዚ ናይ ወፃኢ ኣይኮነን። So ኣብኡ ሽዑ ክኣምን ጀሚረ፣ just maybe እቲ ናይ ቫክሲኔሽን ንብሎ ዘለና ነገር ሲ it has a part to play. Yeah, ኣብ ኤርትራ ማለት እዩ፣ because ኩሉ ኤሊሚኔሽን ፕሮሰስ እንዲኻ ትገብር ዘለኻ። Yeah, so ድሕር ከማ ኮይና ሲ that means this vaccination has a large part to play. Okay, እዚ ከምዚ ኸ እንተኾነ ኸ ምናልባት ይሕብኡ ስለ ትብል ዘለኺ ዘይተገልፁ እንተኾኑ ኸ? ከለዉ ይሕብኡ፣ ሰብ ኣይገልፅን ስለ ዝኾነ ዘይመፁ እንተኾነ ኸ በቲ ዝገበርክዮ 10 days? መፂኦም እንዲዮም። ኣብ መጨረሽታ እኮ ኣብ እንዳ ማርያም ሰሚዕና፣ ኣብ እንዳ ማርያም ከለና ከምዚ ሰሚዕና ሲ መፂና ኢሎም። ሪጋ፣ በቃ ሪጋ ዝበዝሕ ግዜ ነይሩ ኣብቲ ኣፍ ደገ። ከምቲ ቅድሚኡ ተመዝጊቡ እቲ ሰብ ገለ መለ እዩ ዝመፅእ ነይሩ። And this is ቅድሚ 7 ዓመት እየ ዝብለካ ዘለኹ። So ድሕሪኡ እቶም ናይ መነፈ ዩኒቨርሲቲ፣ እቶም እቲ ኣሶሲዬሽን ኣብኡ ዝመስረትና ምስ ኤራ፣ Eritrean Relief Association፣ ስጋዕ ሕጂ ሰርሕሉ ኣለዉ። So ሕጂ at least እንዳ እቲ ሰብ ከማን ኣክሰፕት እንዳገበሮ ይመፅእ ኣሎ። ቅድሚ ሕጂ ግን I think it was horrible, really, really ኣሕዚኑኒ in that sense, because ብዙሕ ስትረስ ስለ ዝኾነ። እቶም ቆልዑት ግን ርድኦም እዩ። I never forget ኣብቲ ማይ ደበር ናይ ታሽሙ ምስ ከድኩ ኣብቲ ትምህርቲ ሲ ኩሎም እቶም ቆልዑት ኮፍ ኢሎም፣ እቶም ስድራ ከዓ ኣብ ሰድያታት ኮፍ ኢሎም። ሕጂ ይዛረብ ነይረ፣ ምንዞም ቆልዑት ናይ ኦቲዝም ሲ ይብል ነይረ፣ we have to be in their world፣ ኣብቲ ናታቶም ዓለም ክንኣትው ኣለና። ወላ ሓንቲ ይኮኑን፣ disabilities ኣይኮነን፣ it's a different part ኢለ ይምህር ነይረ። ሽዑ ሓንቲ ቆልዓ ኦቲዝም ዝነበራ ርሕቕ ኢላ ኮፍ ኢላ ነይራ ካባይ። ከምኡ ክዛረብ ምስ ሰምዓህኒ ቀስ ብቐስ ቀስ ብቐስ ቀስ ብቐስ ቀስ ብቐስ ናባይ ቀሪባ። ገሪምኒ፣ because ሽዑ እታ ኣደ እንታይ ትብለኒ፣ እዛ ቆልዓ እኮ ቅድሚ ሕጂ ከምዚ ይሕዋታይ ኩላህና ንበኣስ because ብሰንካ ገለመለ ገለመለ ክትብል ጀሚራ። እዛ ቆልዓ ግን ኣይትዛረብ ደኣ እምበረይ እቲ love፣ እቲ acceptance already ኣነ completely ሽዑ መዓልቲ ትርእየኒ ዘላስ ተሰሚዕዋስ እንዳቐረበት እንዳቐረበት መፅያ። ሕጂ I think ብንእሽትኦም ክንዛረበሉ ኢና ዳሕራይ ናይ acceptance ከመይ ጌርና love ንገብር፣ ከመይ ጌርና እቲ details ክንዛረበሉ ኢና ዳሕራይ። ግን ንስኢታት ከዋሕዱ ኣሎ። ድሕር ደኣ ክእሰሩ ዝውዕሉ ኮይኖም ገሊኦም ኣቦኦም ድዩ ሽጋራ ገይሩ ዘንድዶም ገለመለ ርኤ ብዙሕ ማክስ ዝገብሩሎም ስለዘይርድኦም። ድሕር ከም እንስሳ treatment ይብሉ ነይሮም ኮይኖም already trauma፣ ጭንቀት፣ ገለመለ ኩሉ ተሓዋዊሱ I think ናይ የጋድዶ ማለት እዩ። ኣብ ናይ ወፃኢ ግን it's almost like 1 in 59 days ዝረኣኹ ሕጂ። 1 over 59. ኣብ ኣሜሪካ። 1 in 59. 59 children. General population of ናይ ኣሜሪካ ሓፈሻዊ population ኢና ንዛረብ ዘለና ናትና community? ናይ ኣሜሪካ I know ሓደ ካብ 59 ቆልዑት። Yeah፣ ካብ ኣወዳት መብዛሕትኡ ግዜ ኣብ ኣወዳት እዩ ዝረአ by the way። ሓደ ካብ 37 ወዲ ብኦቲዝም ተቢሉ ኣሎ ማለት እዩ። ኣብ ኣዋልድ ከዓኒ ሓደ ካብ እንታይ እዩ 151። እዚ እንዳለዓለ ሓደ ካብ 151። ስለዚ እንታይ ዘርእየና ኣብ ኣወዳት እዩ ብዙሕ ዝረአ። ስለዚ ኣብ ኣወዳት ሲ five times ኣሎ ማለት እዩ። ኣብ ኣወዳት ብዙሕ እዩ ዝረአ። ሕጂ ከማን ኣብ ኣዋልድ እንዳበለ ድኸይድ ዘሎ። ሓደ ካብ 59 ቆልዑ ሲ ዛትና ቀሊል ኣይኮነን። ቀሊል ኣይኮነን። ግን ዘየሎ ስለ ዘይኮነ ኣይኮነን እኮ ከቦድ። እዚ ዝተፈልጠ ኣብ ደቂ ኣንስትዮ በቲ ናታተን personality፣ ደቂ ኣንስትዮ being ደቂ ኣንስትዮ ይሕባእ እዩ፣ ይኽእሎ እየን። ናይ ወዳት ግን already ዋላ ድሕር ዳ ኦቲዝም ዘይብሎም ኮይኖም ከማንሲ still ኣሎ ምሽ ኣሎ ገሊኡ ገሊኡ ነገራት ክትምህሮም ዘለካ ገለ። ናይ ኣዋልድ በቲ ናታተን personality ኣዋልድ ምዃነን ፅቡቅ ገይሩ ይሽፈን እዩ፣ ይሕባእ እዩ። Yeah፣ ግን doesn't mean that የለን። ብዙሕ ግዜ ብዙሕ እንዳበዝሓ ከማን መፃ ኣለዋ ሕጂ፣ እቲ recognition እንዳበለት awareness እንዳበዝሓ መፃ ኣለዋ። I think እታ ካልኣይቲ ሕቶ፣ ክቡራት ተኸታተልቲ መደብና፣ እዚ ናይ ብሓቂ ንህብረተሰብ ን community ናትና ካብ ሓደ ማሕፀን ዝወፃና ህዝቢ ዘራኽበና ብዘየገድስ ንኩላህና ስድራ ቤት ዝትንክፍ ኢልና ስለ ዝሓሰብና ኢና። ነዘን ኣሓተይ ድማ I'm really ዘኽብረን፣ ካብ ሓዳረን ደቀን ሓሊፈን ሲ ንኻልኦት ንክሕግዛ ህይወተን ግዜአን ንዝሰዋእ ስለ ዝኾነ ኣነ ብጣዕሚ I'm humbled, I'm proud of them። ብጣዕሚ ዘኽብረን ብጣዕሚ ዓቢ ስፍራ ዝወሃበን እየ ኢለ ይሓስብ። ንስኻትኩም እውን ካብዚ ኣነ ዝብሎ ንላዕሊ ብኸምኡ ክትቀበልዎን ብኸምኡ ክትሕዝዎን ድማ በዚ ግዜ ይላበው። እታ ናይ ትግርኛ ቁሩብ እንዳተርጎምኩም ምስማዕ ከዓ ኣይትረስዑ ኢኹም ማለት እዩ። እንዳላጋገብኩም ሲ ዕድል ሂብናስ ክልቲአን ሲ ካብቲ ትግርኛ ምስ ዝሰርሓሉ ድዩ ምስ ገለመለ እቲ እንግሊሽ እንዲ ዝቐንአን እስኻትኩም ካ ሰማዕቲ ተረዲእኹምለን እንዳለጋገብኩም ስምዑ በቃ። Yes please፣ በጃኹም። ሕጂ my next question፣ እታ ሕቶይ ንኣድሓነት እያ ክትከውን። ኣዱ፣ ንኣብነት እስኺ ሲ በዚ ጉዳይ እዚ ተማሂርኪ፣ you're trained፣ ሰልጢንክሉ ኢኺ። Regular mom and dad ኣብ ናትና community ሲ ኣብ ስራሕ እዮም ዘለዉ፣ ኣብ busy እዮም ዘለዉ፣ ናብርኦም ደቆም ፈትዮም። How do ከመይ ገይሮም identify ይግበርዎ ነዚ ነገር እዚ? ከመይ ገይሮም የለልይዎ? ነዚ ዝሕግዝ ከ ኣለና ድዩ ኣብቲ ኮሚኒቲና? ከመይ እዮም ዘለልይዎ? ከምቲ ዝበልኮ ንኸተለልዮ ሲ ዋላ ኣነ ከም ዝበልኩኻ ዋላ ኣብ ናተይ ስድራ ከማን እንድሕር ከይድና እቲ ደይ ትምህርቲ ደይ ምህላዊ፣ ራይት? ኣነ ከማን ንባዕለይ ዋላ ተማሂረ ከለኹ ንባዕለይ ሲ ዋ ኦቨር ዳይግኖስ ድየ ድገብራ ዘለኹ፣ እዚ ችማች እንዳረኣኽዎ ሲ ከምኡ ድየ ድገብራ ዘለኹ ኢለ ንባዕለይ ንነብሰይ ሲ ሓታ ብዙሕ ነይረ ማለት እዩ። ግን መመልሻ ኣብ ውሽጠይ ሲ ሕርኽርኽ ይብለኒ ነይሩ። Something is not right፣ ገለ ነገር ሲ ኦፍ ድኾነ ነገር ኣሎ፣ ራይት? ሕጂ ከም ዝበልኩኻ ኣብ ስድራ መፅእ ተኣሽሙ ምስ በልክዎም ከዓ ኖ ፅቡቅ ኣሎ እንታይ ትብል ኣለኺ ገለ፣ ራይት? ኦፍ ኮርስ ሕጂ ይርእይዎ እዮም። ሕጂ ስፔሻሊ እንዳተቀየረት ምስ ከደት ይርእይዎም። ኣታ ሓቂ ክበዕኺ ከምዚ ወ ትገብር ነይራ ከምዚ ተኣሽሙ እንዳበሉ ሕጂ ይርእይዎ እዮም ተኣሽሙ ማለት እዩ። ኩልና ኣብ ሓደ ኣለና ማለት እዩ። ኦኬ፣ ግን ኣብቲ ተኣሽሙ ከም ዝበልኮ ዋርኒንግ ሳይንስ ኣሎ። ኦኬ፣ ዋርኒንግ ሳይንስ ክትሪኦ ትኽእል ማለት እዩ። ምልክታት ኣሎ ማለት እዩ ኣብቲ ዲቨሎፕመንት ስቴጅ ዝበልናዮ። ኦኬ፣ እዚ ከዓኒ መጀመርያ እንታይ የድሊ? እቲ ቆልዓ እቲ ህፃን እቲ ምዕባለ ንብሎ እቲ ምዕባለ ኣብ ምዝራብ ድዩ ኣብ ምኻድ ድዩ፣ መብዛሕትኡ ግዜ እትና ኣብ ምኻድ በል ኣብ ምዝራብ ድዩ ኣብ ምስ ኣሕዋቱ እቲ ምፅዋት እቲ ሶሻል ንብሎ ዘለና ኣብኡ ድዩ፣ ኣብ ዓይንኻ ከይርእየካ ከሎ እንድሕር ኣብ ዓይኑ ከምዚ ስሕቅካ ፍሽኽ ኢልካዮ ሲ ቆልዓስ ፍሽኽ ይድለካ፣ ራይት? ግን እሱ they lack፣ እሱስ የብሎምን ማለት እዩ። ንኩሎም ከም ዝበልኮ ኩሉ እቲ ቆልዓ ዝተፈላለየ። ኦኬ፣ ግን ኣብ ንእሽቶም ከለዉ እዚ ክትፈልጦ ትኽእል ሳይን ማለት እዩ። ኦኬ። መዓስ ዕድመ እዮም ዝያዳ ዝፍለጥሉ ዕድመ? ምናልባት ብዕድመ ዝፍለጥሉ ወይ ድማ ዝፅበ ከምኡታት ዘስተብህልሉ ዕድመ ሲ ፕሪዶሚናንት ዝኾነሉ ኮመን ዝኾነሉ ዕድመስ ኣየናይ ዕድመ እዩ? ኣብ ኣወዳት ኣብ ከም ዝበልኩኻ ላይ ካብ 4 ወርሒ ሕጂ ከተብል ትኽእል ኢኻ እንድሕር ፈሊጥካ ማለት እዩ። ግን ከም ዝበልኩኻ ገሊኦም ከዓ ስጋዕ ዳሕራይ ኣይረአን እዩ። ናይ ጓለይ ሕጂ ስጋዕ ዓመትን ገለን ትገብር ኣይረኣኹን። ኩሉ ነገር ፅቡቅ እዩ ድብል ነይሩ። ኦኬ፣ እንትን ትረኣኻዋ ንድሕሪት እንዳኸደት ከይዳ ንድሕሪት እንዳኾነት ከይዳ ግን ሽዕኡ ታሽም ኢለ ማለት እዩ። ሶ ገሊኡ እንድሕር ካብ መጀመርያ እንድሕር ኣቢልዎም ካብ ንእሽተይ ከለዉ ትሪኦ ትኽእል ኢኻ። ዋላ ካብ 4 ወርሒ ሲ ከተላልዮስ ትኽእል ኢኻ እንድሕር ፍልጠት ኣለካ ማለት እዩ። ኦኬ፣ ፎር ኤግዛምፕል ኣብ 6 ወርሒ ሲ ቆልዓ ሲ እንድሕር ስሕቅካዮ ክስሕቀካ ክእል እዩ። ዋላ ሃይ እንድሕር ኢልካ ዋላ ንሽሙ ከማናይ ሪስፖንድ ይገብር እዩ። ኦኬ፣ እንድሕር ሃይ ኢልካዮ ዋላ ናይ ቆልዓ ከማን ባብል ዝብሎ ምሽ ባብሊንግ ምሽ ኣሎ ናይ ቆልዓ ጉጉ ጋጋ ወደቨር ይብሉ ማለት እዩ። ኦኬ፣ ግን ኣብ ናይ ኣውቲዝም ከምኡታት ኣይብሉን እዮም። ኦኬ፣ እቲ እሱታት ኣይትሪኦን ኢኻ፣ ዋላ ይስሕቁ ገለ ኣይትሪኦን ኢኻ። ግን ከም ዝበልኩኻ ናተይ ግን ኩሉ እዚ ትገብሮ ነይራ ስጋዕ ዓመት ደን ንድሕሪት እንዳተበለት ከይዳ። ኦኬ፣ ሶ ኩሉ እዚ ግን ክትፈልጦ ትኽእል ኢኻ እንድሕር ኣቢልካዮ። ሶ መጀመርያ ኣብ ንኣሽቱ ከለዉ እዚ ክንፈልጦ ኣለና፣ እዚታት ክንርኢ ኣለና እሞ ክንመሃር ኣለና። ኣብ 4 ወርሒስ እንታይ ክገብሩ ኣለዎም? ኣብ 6፣ ባይ ዘ ወይ ኣነ ኦ ማይ ጉድነስ ኤቭሪቲንግ ካብ ጠኒሰ ምስ ፈለጥኩ ኩሉ ነገር እየ ደብሎ ነይረ። ሕጂ ክንዲ ምንታይ ኣላ፣ ክንዲ ንእሽተይ ኣላ፣ እንታይ ክገብር ኣለኒ ኩሉ ነገር። ኦኬ፣ ከምኡ ምስ ተወለደት ከዓኒ ኦኬ ወርሒ ገይራ ኣላ፣ ሕጂ እንታይ ክገብር ኣለኒ፣ እንታይ ከብልዓ ኣለኒ፣ እዚ ኩሉ ነገር ማለት እዩ። ኦኬ፣ ዝገበርክዎ ማለት እዩ። ኣብ ኦንላይን ኣሎ ተኣሽሙ ኣብኡ ግሩፕ ነይረ ኩሉ ነገር ማለት እዩ ይነግረካ፣ እዚ ግበር ሕጂ ከምዚ ትገብር ገለ ከምኡታት ይገብር ነገር ነይረ ማለት እዩ። ኩሉ እስከ ዓመትን ገለን ርእየዮ ማለት እዩ። ግን ዳሕራይ እንዳደሓረት እንዳደሓረት ትኸይድ ነይራ ማለት እዩ። ብዘረባ ድዩ ዋላ በቲ ሶሻል ዝበልናዮ። ኦኬ፣ ሶ መጀመርያ እቲ ምልክታት ክነላልዮ ኣለና። እቲ ምስሓቅ እቲ ናን ቨርባል ንብሎ ቃላት ደየድልዮ ዘረባ ምሻ ኣሎ፣ ኮሚኒኬሽን ምሻ ኣሎ፣ ምስሓቅ ድዩ ዋላ ሓሪቕካ ክትብሎም ድዩ ገለ ይብሉ እዮም። እሱ የላልይዎ ኣሎ ዶ የላልይዎ ኣለዉ ዶ? ንዓኻ ከዓ ሪስፖንድ ይገብረልካ ኣሎ። እቲ ኩሉ ግዜ ድብሉ ፋሚሊ ንወለዲ ማለት እዩ፣ ዝኾነት ነገር እንድሕር ጥርጥር ጌርካ ኣለኻ፣ እንድሕር ሕርኽርኽ ክትብለካ ኣላ፣ ቀልጢፍካ ሓገዝ ክትብል ኣለካ፣ ሓገዝ ክትሓትት ኣለካ። ዋላ ሓንቲ I guess Yeah, go ahead. I guess the best thing to answer እቲያ question ክንምልስ ድሕር ኮይና ሲ እቲ ኣዌርነስ ንገብሮ ዘለና ሕጂ ብኸምኡ ኢና ክንምህሮም ክንጅምር ስቴፕ ባይ ስቴፕ እቲ ህዝቢ ማለት እዩ። ቢኮዝ ከምዚ ዝበለቶ ኣድሓነት there is no way ናይ ወደይ ሲ ስጋዕ ወዲ 20 ገለን ዝበፅሕ እኮ ኣዕሪና ዳያግኖስ ኣይኮነን። ገሊኦም ኣብ ዩኒቨርሲቲ ምስ ኣተው ኢኻ ትፈልጦ። ክንዱ ክፀንሕ ኽእል ፀኒሑ ሽዑ ርአ። ግን ወይ ግን እስኺ ግን ገሊኡ ትርእዮ ነርኪ ኢኺ፣ remember? ትርእዮ። That's because ንምንታይ ናይ ከምኡ ትምህርቲ ስለነበረኒ ናይ ብሓቂ ከዓኒ ንደቀይ ኩሉ ገዲፈ 100% ኣቴንሽን ስለ ዝህብ ነበርኩ እዩ። ሕጂ ሓንቲ መልእኽቲ ድሕሪ ከነሕልፍ ኮይና ንስድራ ዋላ ትምህርቲ ኣይሃሉኻ እቲ ቆልዓ ከም ናይ ዓድና ኣይኮነን። ኦይ ኣብ ደገ ፃወት ኣሎ ምስ መሓዝቱ ተፅወት ውዒሉ መፅዩ ድራር ሂብካ የበልዕ ኸይድ ድቅስ ዳሕራይ ትምህርቲ ኸይድ። እቲ ፕሮብለም ዘሎ ኣብ ዓድና ኣይኮናን ዘለና ከምኡ ክንገብር። ሰከንድሊ ቢኮዝ ኣብ ወፃኢ ስለ ዘለና ነቶም ትምህርቲ ብዙሕ ፓወር ንቦም ኣለና። ትምህርቲ ዓዲ እንግሊዝ እንዲዮም ዝመሃሩ ዘለዉ፣ ኣሜሪካ እንዲዮም ዝመሃሩ ዘለዉ፣ ሶ ኩሉ ይገብሩሎም ኣለዉ፣ ይፍፅሙሎም ኣለዉ ይመስለና። The reality is ከምዚ ናይ ሕጂ ናይ ወደይሲ ኣብቲ ትምህርቲስ ኣይለለይዎን፣ ባዕለይ ስለ ዘለለኽዎ እየ ተማጒተሉ። ሕጂ ድሕሪ ምኽሪ ክንህብ ኮይና ነቶም ስድራ ትምህርቲ ከይዶም ኢልኩም ንደቅኹም እቲ ሓላፍነትኩም ኣይተውርድዎ። ዝዓበየ ሓላፍነት እቲ ወላዲ እዩ ዘለዎ። ዋላ ትምህርቲ የብልካን በታ ኣደ ቋንቋ እንዳተዛረብካ ብዙሕ ነገር ከም ወላዲት ናይ ስፔሻሊ ጓል ኣንስተይቲ ኢቨን ወዲ ተባዕታይ ድሕር ደኣኒ ናይ ብሓቂ እቲ ቆልዓ ክተስተብዕሉሉ ድሕር ኮይንኩም ሲ ዋላ ብዘይ ትምህርቲ ከማነ ድሕር ደኣኒ ግዜ ተጥፍኡ ኮይንኩም ምስቲ ቆልዓ ከተለልይዎ ኢኹም። ብዙሕ ነገር ግን ክትብለፁልና ኢኹም ከዓ ሕጂ። ከመይ? ሕጂ ከዓ ጥርጥር የለን ቢኮዝ ስቴፕ ባይ ስቴፕ ከዓ ክንምህር ኢና ባዕልና። Okay, that's good. ያ ዋላ በቲ ቋንቋ ብትግርኛ ዝርድኦም ጌርናስ እንዳፀሓፍና ድዩ ቪድዮዝ እንዳገበርና ድዩ ክንምህር ኢና። That's good. That's good. ስጋዕ ሽዑ ግን ግዜ ኣጥፍኡ ምስ ደቅኹም። That's the only way. ብኸማ ጥራሕ ኢኻ ክትፈልጥ። ብኸማ የለን እምበር በዚ ቡን እንዳቐላኻ ምስ መሓዙትካ ዋዕዋዕ እንዳበልካ እቲ ቆልዓ እንታይ ይገብር ኣሎ ድሕሪ ዘይትፈልጥ ኮንካ እቲ ዓመታት ስቕ ኢሉ ስቕ ኢሉ ኸይድ ወይ ከዓ ዳሕራይ ኣብ ትምህርቲ ከዓኒ ብትህኪት ድዩ ብገለ ድዩ ከም ዘለዎም ቅድሚ ወርሒ ሕጂ ሲ ሓደ ፋሚሊ መፂኦምኒ ደዊሎምለይ ወድናስ ኦቲዝም ኣለዎ ኢሎሞ ወዲ 7 ዓመት ኢሎምኒ። እስከ እቲ ሪፖርት ስደዱለይ ኢለዮም ሰዲዶምለይ ምስ ኣንበብክዎ ዋ ከመይ ገይሮም ንምንዳ እዚ ሪፖርት ፅሒፎም ዘለዉ ድሕር ከምዚ ፅሒፎም ኮይኖም ሲ ክህልዎ ኣለዎ እምበር ኢለ ካብቲ ትምህርቲ እዩ እዚ ሕጂ ንዳያግኖሲስ ኣይወሰድዎን። የስ ሕጂ ክንዲ ንዚ ኣንቢበ ዘብል ግን ኢለዮም ገዛ ሒዝኩሞ ምፁ ኢለዮም መፂኦም ንገዛ እዚ ቆልዓ እቱ ክበል ከሎ በቃ ኣበይ ደኣ እንታይ ዓይነት ኦቲዝም ኢለ በዛ ልበይ ግን ስቲል ግዜ ሂበዮ ምሻሎ ሕውስ ሰላም ዝብለካ ስዕመካ ኣንቲ ይብለካ ዓይኒ ኮንታክት ኣለዎ ምሳኻ ዋ ሽዑ ኮፍ ኢለ እንዳተፃወትኩ ከዓ ከዛርቦ ጀሚረ። መሓዙት ኣለዎ ካልእ ትምህርቲ እወ ሓደ መሓዛ ኣለኒ ከመይ ጌርካ መሓዛ ኮይንካ ምስኡ ሕጂ ስድርኡ ኮፍ ኢሎም ሰምዑ ኣለዉ። ከመይ ጌርካ መሓዛ ኮይንካ ምስ ቆልዓ ሓንቲ መዓልቲ ሲ ወዲቑ ሲ ሓጊዘዮ ኣደንጊፁኒ ዳሕራይ ንሱ ከዓ ስለ ዝሓገዝክዎ ከዓ ሕጂ በቃ ቤስት ፍሬንድስ ኮይና። ኦቲዝም ዘለዎ ቆልዓ ኤምፓቲ ዝበሃል የብሉን ናይ ከምኡ ደንጊፁ ገለ ገለ የለን። ኖት ቢኮዝ ፈቲ ይኮነን it's just you know ኩሉ ተረኣኾ ቆልዓ ዋላ ሓንቲ የብሉን ኢሎም he doesn't have it። እዚ ግን ገለ ዊን ውዒዎም ኣሎ ዊን ገለ ገለ ኮይኖም ኣለዉ ዳሕራይ በቃ እቲ ከውፅዎ ካብቲ ክላስ ዊን እታ መምህር ፀሊኣቶ ትኸውን for whatever reason because he's too intelligent። ሕጂ እዚ ናይ ትምህርቲ ኢና ንዛረብ ዘለና እቲ ትምህርትታት ባዕሉ ኣይሕግዝን እዩ ዘሎ። So እምነትኩም ኣብ ትምህርቲ ክኸውን የብሉን። ትምህርቲ ከም ብሓድሽ ናይ 100 ዓመት ዝኣረገ እዩ። ሲስተም ናይቲ ትምህርቲ ኣሪጉ እዩ። It doesn't work. Yes, that was my next question already. ካብ ኣፈይ መንጢርቅኒ ንክልቴኽን እየ ሕቶ ዝሓቶ። The educational system ሲ ንደቅና እንታይ ዓይነት ኢምፓክት ይገብሮም ኣለዉ? ሴግሪጌት ክገብሮም ከለዉ ክፈልይዎም ከለዉ ንወለዲ እስከ ኣብዚ ወለዲ ኮይኖም ዝሰምዑ ዘለዉ እቲ ኤዱኬሽናል ሲስተም እንታይ ኢምፓክት የምፅእ? በየናይ መልክዕ ከዓ ንደቆም ምናልባት ሚስፕሌስ ተኮይኖም ወይ ብፍሉይ ብጌጋ ድማ ኣብ ገለ ቦታ ተጠቂሞም እንተኮይኖም ሲ ከመይ ገይሮም ንኤጁኬሽናል ሲስተም ክቃወሙ ወይ ደው ክብሉ ንደቆም ክናጠቁ ከም ዝኽእሉስ እስከ ብዛዕባ እዚ ኣስፋሕ ኣቢልክን ወለዲ ኩሎም ኣብዚ ስለ ዘለዉ እንተ ዝነግራና። Yeah, sure. I think ክቕፅለልኩም በቶም ስድራ ኤግዛምፕል ዝሃብክዎ ዓንተ ወይ እሞ ሕጂ ደኣ ቆፀራ ገይረ እንደ ነይረ ምስቲ ዳይሬክተር ከይደ ክማጎቶ ኢሉኒ። ኖ፣ ምስኦም ኣይትበኣስ ኢለዮ። ቢኮዝ ኣሕሊፎም ኣይክወሃቡን እዮም። እቲ ሲስተም ባዕሉ ኣይሰርሕን እዩ ዘሎ። ኣብ ኣእምሮና እንታይ ኢና ክንሓስብ ዘለና? መውዓሊ ጥራሕ ሕሰብዎ። ዝዓበ ሓላፍነት ኣብ ገዛ ናይ 6 ሰዓት ትምህርቲ ከይዱ ቆልዓ ኣይኮነን ክመሃር። ብሰዓት ኣብ ገዛ ኩሉ ክትምህሮ ትኽእል ኢኻ። ኦረዲ እኮ እቲ ወላዲ ኣይተረፎን። ገሊኦም ፕራይቬት ቱዊሽን ገብሩሎም ኣብ ገዛ ገለ ገብሩሎም፣ ግን እቲ ዝበዝሕ ግዜ ኣብ ትምህርቲ ይሕልፍዎ ስለ ዘለዉ እቶም ቆልዑት ደሓን ኣለዉ ደቅና እዩ ዝበሃል ዘሎ። የለን። ኣብ ናይ ዓዲ እንግሊዝ ሲ ካልኣይቲ እንታይ ኢና ኮይና ዘለና? The least። ቀደም ብሉፅ እዩ ዝበሃል ነይሩ ናይ ዓዲ እንግሊዝ ትምህርቲ። በቃ ኣብ ታሕቲ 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 ኢና ዘለና ስታቲስቲክሊ ካብ ዩሮፒያን ካንትሪስ። ብጣዕሚ ሕማቕ እዩ ዘሎ። ዋላ ሓንቲ ተማሂሮም በቃ ከም እንስሳ ኣብ ሓንቲ ክላስሩም ንዑ ሕጂ ከምዚ ክንመሃር ኢና ገለ ድሕር እቲ ቆልዓ ድሕር ቦርድ ኮይኑ ዊን ከም ገለ ገይሩ ክንቀሳቐስ ድሕር ጀሚሩ ዊን ክዛረብ ድሕር ጀሚሩ፣ ወድኹም ከምዚ ኣለዎ፣ ወድኹም ADHD ኣለዎ፣ ወድኹም ከምዚ ኣለዎ እንዳበሉ እዮም ዘብሉ ዘለዉ። እቲ ሲስተም ክንቅይሮ ንኽእል ዲና? ኣይንኽእልን ኢና። ቢኮዝ ብዕላማ እዩ ከምኡ ተሰሪሑ ዘሎ። እቲ ኣነ ተማሃርክዎ ሞንተሶሪ ፊሎሶፊ ዝበሃል፣ I remember መጀመርታ 2001፣ ክንደይ ዓመት ገይሩ ኣሎ ማለት እዚ? I don't know። ኣብ 2001፣ yeah, 17 years ago ሲ ነቲ ኮርስ ክገብሮ ምስ ከድኩ እታ ፕሪንሲፕል እንታይ ትብለኒ? ኖ ኖ፣ ብዙሕ ኮሚትመንት እዩ ዘለኪ፣ ብርቱዕ እዩ እዚ ነገር ገለ መለ ኢላሃኒ። ዋ ክገብር ደልየ ኩሉ ከዓ ምስ ረኣኽዎ፣ ደቀይ ኣብ ከምኡ ዓይነት ትምህርቲ ስለ ዝኸዱ ነበሩ ሽዑ ንሱ ኢንስፒሬሽን ሂብኒ ንዓይ። ሕጂ ንምንታይ ደኣ እዚ ዓይነት ኣመሃህራ ሲ ኣብ ሜይንስትሪም ትምህርትታት ዘይኣቱ ኢለያ። You know፣ እንግሊዛዊት እያ ባዕላ። እንታይ ኢላሃኒ? ፖለቲካል ኢላሃኒ። ድሕር ኩሉ ቆልዓ ከምዚ ተማሂሩ እቶም ቆልዑት በላሕቲ ክኾኑ እዮም። በላሕቲ ድሕር ኮይኖም እቶም ቆልዑት ከዓኒ መንግስቲ ኣይክኽእሎም እዩ። Yes, so ብዕላማ ኣብ ዘለኹሞ ኣብ ዝኾነ ዓለም ከመይ ገይሩ ብሽም ትምህርቲ ገፊጡ ገፋፊጡ ከም እንስሳ ኣብ ሓንቲ ኢንስቲትዩሽን ገይሮም ከመይ ገይሮም ኣብቲ ናትካ ፖተንሽል፣ ኣብቲ ናትካ ክሪኤቲቪቲ፣ ኣብቲ ናትካ ብልሕነት ከምዘይትበፅሕ እዩ ኮይኑ ዘሎ። እቲ ወላዲ ከዓ እዚ እዩ ክርድኦ ዘለዎ። እዞም ኩሎም በዓል ቢል ጌትስ ድዮም ዋላ ሪቻርድ ብራንሰን ድዮም፣ እዞም ኩሎም እዚኦም ኮ ትምህርቲ ይከዱን። ትምህርቲ ትኸይዱ ይኮና ንብል ዘለና፣ ግን እምነት ብዙሕ ኣይተሃብሉን። እቲ ትምህርቲ ሓላፍነትኩም ኣይተውርዱ። ኣብ ገዛ ሎሚ ዋላ ብኦንላይን ናይ GCSE ናይ ሃይ ስኩል ክትገብር ትኽእል ኢኻ። እቲ ናይ ወላዲ ሪስፖንሲቢሊቲ ሲ ስቲል እዩ ዘሎ። This is why ኣነ ንሕና ከምዚ ኢልና ሓቢርና ክንሰርሕ ብሓንሳእ ንብል ዘለና። ባዕልና ንሕና ክንምህር ንኽእል ኢና ታንክስ ቴክኖሎጂ። ሎሚ ኣብ ገዛ ኮይንካ ሆም ስኩሊንግ ዝበሃል ኣሎ፣ ክትገብር ትኽእል ኢኻ። ግን ሰምታይምስ እቲ ሕጊ ከዓ ከምዚ ሕጊ ናይ ዓዲ እንግሊዝ ሕጂ ደቅኹም ድሕር ትምህርቲ ዘይሰደድኩሞም ክንኣስረኩም ኢና ገለ ዝበሃል ኣሎ። ስጋዕ ኣትሊስት 16 ዕድሚኦም። እታ ሓንቲ ፅብቕቲ ሕጊ ዘላቶም ከዓኒ ድሕር ደሊኹም ከዓ ሆም ስኩል ከዓ ክትገብርዎም ትኽእሉ ኢኹም። ኦፍኮርስ እቲ ህዝብና እቲ ሕብረተሰብ ኣይክእልን እዩ፣ ግን ተሓባቢርና እቶም ንኽእል ከዓኒ በዚ ሎሚ ዘሎ ቴክኖሎጂ ጌርና ከዓኒ ክንገብሮ ንኽእል ኢና። ስጋዕ ሽዑ ግን ስቲል ሓላፍነት ውሰዱ ስድራ። ንሳ ናይ በጃኹም ክልምነኩም ዝብል። ያ፣ ግን in the meantime ድሕር ደኣ ንሕና ኣብ ፉል ታይም ኣቲና ከምዚ ክንገብር ጀሚርና ብቕልጡፍ ክንገብሮ ንኽእል ኢና። ግን ኩሉ ሰብ ሓቢሩ እዚ ነገር ኣገዳስነት ስለ ዘለዎ ኢልና ግን ብኩሉ ነብስና ድዩ ብገንዘብና ድዩ ብኩሉ ኩሉ ብቕልጡፍ ናይ ዝሓለፈ ሓሊፉ እዩ። እቶም ንኣሽቱ ብሕጂ ዝዓብዩ ዘለዉ ግን ክንብለፀሎም ንኽእል ኢና። That's good. ኣድሓነት ሃፍተይ እንታይ ምበልኪ? Yes, I think እቲ ዝበልክዮ እዩ ማለት እዩ። ትምህርቲ መብዛሕትኡ ግዜ እቲ ሓላፍነት ነቲ ትምህርቲ ንህቦ። ኣነ ሕጂ ብኤክስፔሪንስ ናተይ ማለት እዩ፣ ሕጂ ከማን ኣብዚ ሕጂ ዘብሎ ዘለኹ ነቶም ትምህርቲ ባዕለ ሄይ እዚ ሓገዝ የድልያ ኢለዮም ማለት እየ። ኦኬ፣ not only that፣ ኣነ ብጣዕሚ ንመምሃራን ብጣዕሚ እየ ደድንቐን ማለት እዩ። ናይዚ ዓዲ መምሃራን፣ ናይዚ ዓዲ መምሃራን፣ how do you say ብትግርኛ? They're underappreciated, they're underpaid. It's ብጣዕሚ ዘይክፈሉ፣ ክቡር ቦታ፣ ግቡእ ቦታ ዘይረኸቡ። ዝኽፈሉ፣ yes፣ ቁሩብ እዮም ዝኽፈሉ። And then ታሽም እቲ ክብረት ከማን የብሎምን ኣብዚ ዓዲ። ኦኬ፣ ክብረት ከማን ኣይትህቦም ኢኻ። መልሾም እቶም ወለዲ ሲ ብላዕሊ ይኸዱኖም። ቆልዓ ዋላ ረቢሽኒ ድዩ፣ 20 ቆልዑት እንድሕር፣ ዋላ ካብቶም 20 ቆልዑት 10 ቆልዑት እንድሕር ዝኾነ ነገር ናይ ቢሄቪየር፣ ናይ ጠባይ ዝኾነ እንድሕር ኣለዎም፣ anyway ናቲ ጠባይ it could be because ኣብ ደገ ይወፅን እዮም ዘለዉ፣ ኣይፃወትን እዮም ዘለዉ፣ ብዙሕ ነገራት ክኸውን ይኽእል እዩ። ግን ሓደ መምህር ንኩሎም ከብሎም ክሕዞም ሲ ብጣዕሚ ኣፀጋሚ እዩ። So ኣነ እንታይ ተማሂረ ማለት እዩ፣ ኣብዚ ዋላ ኣብ ትምህርቲ ኣትየ እውን ንሰርሕ ነይረ ማለት እዩ ምስኣቶም። ከም ዝበልካ ኣብ ገዛ ከይደ ይሪኦም እቶም ቆልዑ፣ ኣብ ትምህርቲ ከይደ እውን ከምኡ። So ምስ ኩሎም ኮላቦሬት ኮይነ ይሰርሕ ነይረ ማለት እዩ። ኦኬ፣ ምስቶም ዶክተርስ፣ ምስቶም መምሃራን፣ ምስቶም ወለዲ፣ ካልኦት ማለት እዩ። ኦኬ፣ ከምኡ ኮይነ። So ሕጂ ንዓይ እንታይ ጠቕሚኒ፣ ከይደ ነተን መምሃራንን ታእሽሙ ኮይነ ማለት እዩ። ኩሉ ግዜ I appreciate ኢለ ኩሉ ነገር ይሰደለን፣ ዋላ እቲ ነቲ ናይ ቆልዓይ ኢንፎርሜሽን፣ እቲ ናይታ ጓለይ ማለት እዩ፣ ይህቦም። ሓደ ነገር ሕጂ ንዓና ደጋጠመና ማለት እዩ፣ መጀመርያ ምስ ጀመረት ከምዚ ብከስቕ ስለ ዝብል ነበረት፣ ከም ዝበል ሓንቲ ዘይትፈልጥ ከምኡ ገይሮም ኣቢሎማ ማለት እዩ። ከም ዝበል ሓንቲ ዘይትፈልጥ። ኣነ ግን ይፈልጥ እየ ኩሉ ነገር። ጋል 3 ዓመት ኩሉ ፈሊጣት እያ። Anyway እቲ ከለር፣ እዚ ሕብሪ ንብሎ ኩሉ ፈሊጣት እያ። እቲ ሸይፕ ንብሎ ቅርፅታት ኩሉ ፈሊጣት እያ። ABC ኩሉ ፈሊጣት እያ። ዋላ ተንብብ ጀሚራ ገለ ነገር ማለት እዩ። ግን ንሳቶም ስለ ከምቲ ዝደለየቶ ደሓትዋ ዝነበሩ ወይ እቲ ስለ ኣይትፈልጦም እያ ነይራ፣ ሱቕ ስለ ዝበለት ሓቲታታ እታ መምህር እዚ እንታይ እዩ ገለ ኢላ ስለ ዘይመለሰትላ ከም ዝበል ሓንቲ ዘይትፈልጥ ገይራ ከምኡ ገይራ ኣቢላታ ማለት እዩ። ሕጂ ኣነ as a parent፣ ኣነ as ወላዲት ስለ ዝኾንኩ ስለ ደብሎ ታሽሙ ገይረ ቪድዮ ገይረ ነታ መምህር ንኩለን ማለት እዩ፣ ቪድዮ ገይረ በይና ግሬስ እንዳበለት ከላ ኩሉ ነገር እንዳገበረቶ ማለት እዩ ገይረ፣ here you go፣ ፅባሕ ንፅባሕ ተኸይደ ደስ ጓለይ ትፈልጥ እያ ኩሉ ነገር ኣተሓትታ ክድዩ ወይ ስእልኪ I know 20 ቆልዑት ኣለዉ ክገለ፣ ግን ከመይ ጌርክ ትሓትያ ኩሉ ነገር maybe ክስፍልዮ ኣለክ እምበር እሱ እቲ ፕሮብለም ዘሎ ማለት እዩ። እዚ ፀገም ዘሎ ናይዚ ትምህርቲ ማለት እዩ። 20 ቆልዑት ሲ 20 ዲፍረንት ዝተፈላለየ ፐርሶናሊቲ ኣለዎም። እቲ ኣመሃህራ ከዓኒ ዝተፈላለየ እዮም ድመሃሩ፣ ራይት? ሕጂ ከምኡ እንድሕር ኮይኑ ሓደ ዓይነት ኣመሃህራ ግን ኣለካ። ሓደ ዓይነት ኣመሃህራ እንድሕር ኮይኑ maybe ሓደ ቆልዓ ተረዲእዎ ኸውን፣ እቲ ሓደ ቆልዓ ግን ብኸምኡ ስለ ዘይርድኦ ጠፊኡ ኣሎ ኦረዲ። ሕጂ እንታይ ይገብር ነዚ ቆልዓ? ኖ፣ ከም ዘይፈልጥ ይብልዎ። ሕጂ ካብኡ ንንዮ ፈሊጦማ ማለት እዩ። እሳ እውን እንዳፈለጠተን ስለ ዝኸደት ሪኤና ማለት እዩ። ሕጂ ኦ ጓልኪ ብጣዕሚ ተንብብ ከምዚ፣ ኣነ ከዓኒ ስለ ዝፈልጠን ፅሑፍ ስለ ዝበን፣ ሕጂ for example ክድቅስ ኣይትደልን እያ ነይራ። ኦኬ፣ so ክድቅስ ኣይትገድዳ እየን። እንድሕር ክድቅስ ዘይደለየት ትምህርቲ መፅሓፍ ስለ ትፈቱ መፅሓፍ ኣብኣ ኮይና እንዳንበበት፣ that's it። ሕጂ ፈሊጥና መፅሓፍ ይህብኣ፣ ከም ቆልዑ ካልኦት እንዳደቀሱ ከለዉ እሳ እንዳንበበት ተብል ማለት እዩ። ሳምታይምስ እንዳንበበት ትድቅስ፣ ሓደ ሓደ ግዜ ከዓኒ ኣንቢባ እሳቶም 30 ደቂቕ ድዩ ገለ ወሲዶም እሳ ከዓ ተንብብ ገለ ማለት እዩ። So ዝተፈላለየ ኣሎ። እዚ ንምንታይ ክብል እየ? እቲ ናትካ ሓላፍነት ነቶም መምሃራን ክትቦም 100% የብልካን። ምስኣቶም ኮይንካ ክትሰርሕ ኣለካ። እስኻ ከዓኒ ኣነ ሕጂ ድብላ ማለት እዩ፣ ኣብ ዝኾነት ቦታ እንድሕር ከይደ፣ especially ዘይፈልጥዋ ንዓ እንድሕር ከይደ፣ as a parent፣ ከም ወላዲት ኩሉ ግዜ ይነግሮም እየ። ከም ዝበልኩ ከዓ እንድሕር ርኢኹማ ኣይትፈልጥዋን ኢኹም። ዋላ ሓንቲ ርኢኹም ንዓኣ ገለ ሃይ ተልካያ ሃይ ትብለካ ወይ ኢግኖር ተገይራሃካ ከዓ ተኣሽሙ ክትብል ኢኻ፣ ሓፊራ ገለ ክትብል ኢኻ፣ especially ኣዋልድ እንድሕር ኮይነን፣ right? So ኣብ ዝኾነ እንድሕር ኣብ ትምህርቲ ድዩ ዘይፈልጥዋ እንድሕር ኮይኖም ኣነ as a parent ይንብሎም፣ hey እዛ ጓለይ ኣውቲዝም ኣለዋ። I know ኣይትፈልጥዎን ኢኹም። ሕጂ ኩሉ ነገር ፅቡቅ እያ ክትፃወት ምስቶም ቆልዑ፣ especially ኣብዚ ሕጂ ግዜ social butterfly እያ ኮይና ዘላ፣ ምስ ኩሎም እያ ትፃወት ምስቶም ቆልዑ። ሕጂ ይብሎም ግን in case ሕጂ ቸርች ክንከይድ ከለና፣ ናይ ቆልዑት ቸርች ኣለዎም ምሽ ኣለዎም፣ ኣብኡ ክትከይድ ከላ ኩሉ ግዜ ዝተፈላለየ መምሃራን እንድሕር ኮይኖም ይነግሮም ማለት እዩ። ከምዚኣ Just in case ዝኾነ ነገር ዲፍረንት እንድሕር ሪኢኹም ኣላርም ምእንቲ ከይትኾኑ ከምዚ ስለ ዘሎ ንዓይ ትፅውዕኒ ትኽእሉ ኢኹም ወይ ብከምዚ ክተብልዋ ትኽእሉ ኢለ ይነግራ። እዚ ሕጂ ናተይ ሪስፖንሲቢሊቲ እዩ። እንድሕር ዘይነገርክዎም እንታይ ይገብር ኣለኹ? ንዓኣሲ I'm setting her for failure ማለት እዩ። ንክትወድቕ ድብላ ዘለኹ ማለት እዩ። So ኩሉ ግዜ እዚ ንድረኸብናዮ ሰብ ክንነግሮ ኣለና። ሄይ ከምዚ ስለ ዝኾነ ኢልና ማለት እዩ። ኦኬ፣ ግን ይብሎም ኩሉ ግዜ don't treat her different. Okay, don't treat her different. ግን in case እንድሕር ዝኾነ ነገር ተኣሽሙ ኮይኑ እዚ ክትፈልጥዎ ኢለ እየ ማለት እዩ። ይነግሮም ኩሉ ግዜ። So ብጣዕሚ ኣገዳሲ እዩ። ከምቲ ዝበልናዮ ከዓኒ እዚ ሞር ንጀነራል እንዲና ንዛረብ ዘለና። ኣብ መወዳእታ ግን እንድሕር ዝኾነ ነገር ሕርኽርኽ ይብለኩም ኣሎ፣ ቀልጢፍኩም ናብ ጀነራል ፕራክቲሽነር፣ ናብ ሓኪም ናይቶም ቆልዑት ከድኩም ሄይ ከምዚኣ ይርኢ ኣለኹ ከም ዝበልኩኹም እንድሕር ቴስት ክገብሩ ኮይኖም መርመራ ብዙሕ ተኣሽሙ እዩ ዝወስድ፣ ብዙሕ ግዜ እዩ ዝወስድ። So at least ኣብቲ ዌይት ሊስት ንክትኮኑ ክትብሉ ክትዛረቡ ኣለኩም። And please ኣይትፀበዩ። ካልእ ሰብ ኢልኩም ከዓ ኖ ደሓን እዩ ረእይዎ እንዶ ምስ ዓበየት ምስ ዓበየ እንድሕር ተባሂልኩም ነቲ ቆልዓ ኢኹም ተብልሉ ዘለኹም ማለት እዩ። ቀልጢፍካ early detection ቀልጢፍካ እንድሕር ኣቢልካ እንድሕር ፈሊጥካዮ ማለት እዩ። ቀልጢፍካ እንድሕር ሓገዝ ረኺብካ እቲ ቆልዓ እውን ቀልጢፉ ይመሓየሽ እዩ ማለት እዩ። ኦኬ። ናይ ብሓቂ ከዓ እቲ ህዝብና ኣነ ፈልጥ ብዙሓት ዋላ እቶም ትምህርቲ ኦቲዝም ኣለዎም ደቅኹም እንዳበልዎም ክንዲ እቲ ራይት ሄልፕ ክንዲ ዝረኽባ ንዓዲ ወስድኦም ማጨሎት ኢለን። So ብንእሽቶኦም ከለዋ ኦኬ so ብኢዶም ሒዝኩም ንማጨሎት ክኸዱ እዮም። እንዳ ዓበዩ ምስ ከዱ እቶም ቆልዑት ግን ሓዲግ መዲግ ተሪፎም። So እዚ ሰብ ከይብለኒ ክዛረብ ኣይደሊን ገለገለ ፀኒሑ እቲ ሰብ ከይብለኒ ትብልዎ ዘለኹም እቲ ቆልዓ ምስ ዓበየ ክንዲ ሰብ ምስ ኮነ ባዕሉ ሓዲግ መዲግ ምስ ተረፈ ክረኣዩ ከም ጥንሲ እዩ፣ ክትሓብእዎ ኣይትኽእሉን ኢኹም። ሓንቲ ሰበይቲ ድሕር ጠኒሳ maybe 3 ወርሒ ገለ ክትሓብኦ ትኽእል እያ ጥንሳ። ካብኡ ኒንዮ ግን እቲ ከብዲ ባዕሉ እንዳገጀፈ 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 ክኸይድ እዩ። ኣበይ ኢኻ ክትሕባእ ሽዑ? ብጣዕሚ። ኦኬ፣ ክቡራት ተኸታተልቲ መደብና፣ ሕጂ እተን ሕቶን መልሲ ዘለኩም ብፅሕፈት ድዩ ብገለ ክትገብሩለን ግዜ ዳርጋ እንዳመፀ ስለ ዝኾነ ናብ ከምኡ ክሕብረኩም እየ ዝደሊ። ባይ ዘ ወይ ኮንታክት ናታተን ድሕር ብዙሓት ሰባት ተሓቱ ኣለኹም። ናይ ሰናይ ተኽለ ፌስቡክ እዩ ዝብል። ናይ ኣድሓነት ከዓ ትፈልጦ ኣድሓነት ዘርኣብሩኽ ፌስቡክ ሜሰንጀር ኢኹም ትሰዱለን፣ ኣብ ፌስቡክ ሜሰንጀር ማለት እዩ። ሕጂ ድማ ኣብቲ ቀሪብኩም እንዳተረኣኹም ሕቶ ክትሓቱ ዘይትኽእሉ ሰባት ተኾንኩም ብፅሕፈት እቲ ሕቶ ስደዱለይ እሞ ኣነ ድማ ንኣታተን የቕርበልኩም ማለት እዩ ኣብዚ። ወይ ድማ ኣነስ ኣይ እንዳተረኣኹ ኣብ ማእኸልኩም እንዳረኣኹ ክገብር እየ ተኢልኩም ፌስቡክ ሜሰንጀር እታ ቪድዮ ደላ ንዓጠውቕዋ እሞ እንዳተረኣኹም ክትሓቱ ትኽእሉ ኢኹም። እታ ፎን ጥራይ ድሕር ጠዊቕኩማ ግና ብድምፂ ከእትወኩም እቲ ሰብ ኩሉ እንዳሰምዐ ማለት እዩ። ስለዚ ናብ ሕቶን መልስን እንዳኸድና ስለ ዝኾና ኣብ ቅድሚኡ ግን ንክልቴኽን ዝሓቶ ሕቶ እንተሎ እንታይ እዩ ኮሚኒቲ ካብ ሓደ ማሕፀን ዝወፃና ስለ ዝኾንና ኣስ ኮሚኒቲ እንታይ ዓይነት ተበግሶ ክግበር ኣለዎ? ከም ናተይ እምነት ንሓደ ግድል ወይ ድማ ቻሌንጅ ከም ጎቦ ንረኣዮ። ድሕሪ ስቕ ኢልና ገዲፍናዮ ጎቦ ኮይኑ እዩ ዝነብር። ሓንቲ እምኒ ኣልዒልናሉ ግን ድሕሪ እዋን ኔክስት ጀነሬሽን ጎልጎል እዩ ዝኸውን። ጎቦ ኮይኑ ኣይቅፅልን እዩ። ስለዚ ንሕና ድማ ከም ኮሚኒቲ ይህን ሚህን ተባሂልና ሃይማኖት ከፈለና ፖለቲካዊ ኣቋም ከይፈለና ካብ ሓደ ማህፀን ከም ዝወፃና ኣሕዋትን ኣሓትን ጌርና እንተ ዲል እንተጌርና ንደቅናስ ፅቡቕ ነገር ክነውርስ ኢና ኢለ ይኣምን እየ። ኣሰ ኮሚኒቲ እንታይ ዓይነት ተበግሶታት ክግበር ምበልክን? እስከ ንክልቴኽን ብኣድሓነት ክጅምር እስከ። Okay. So ከምዚ ኣሜን ከምዚ ትፈልጦ ኣነ ኣብቲ ቀዳም ቀዳም ዝገብሮ ኩሉ ግዜ ሳዕ ድብል ሃይማኖትን ፖለቲካን ኣብዚ ተኣሽሙ ቦታ የብሉን እየ ድብል። ስለምንታይ እዚ ናይ ኣዌርነስ ናይ ሜንታል ሄልት ድዩ ናይዚ ናይ ዲቨሎፕመንታል ተኣሽሙ ድዩ ኢና ንዛረብ ዘለና ማለት እዩ። ኣብዚ ናይ ናይ ፖለቲካን ናይ ተኣሽሙን ናይ ሃይማኖትን ድብል ነገር ኣይኮነን። ከም ዝብሎ ኩሉ ግዜ ከዓኒ I respect ናትኩም view ማለት እዩ። ናይ ዝኾነ በዚ ዲኻ በዚ left ዲኻ right ዲኻ ፀጋም ዲኻ ዋላ የማን ዲኻ ኣነ respect ይገብረ። Okay, the same thing ንዓይ ከዓኒ hopefully respect ይገብሩ። ግን at this time ኣነ ከም ትፈልጠኒ ኣይግድሸንን እዩ፣ እቲ ክምህሮ ደለኹ ክምህር እየ ድመፅእ ኣብዚ። Okay, so ብከምኡ ክንጅምር ኣለና። Okay, ነቶም ቆልዑና ክንርኢ ኣለና። Okay, ነቶም ደቅና ክንርኢ ክንክእል ኣለና። ናይ ሕጂ ጥራሕ ምሕሳብ ክነብል ደቅና ኩሉ ግዜ እንታይ ይብል? ደቅና ከይጠፍኡ። Okay, ደቅና ከይጠፍኡ እዮም። ደቅና ሲ already ይጠፍኡ ኣለዎ anyway ገና ከየበልና ማለት እዩ። So ኩሉ ግዜ ናይ ደቅና ክንብል ኣለና። ኣነ ከዓ ኩሉ ግዜ እንታይ ብል? ንደቅናስ እንታይ ነውርሶም ኣለና? እንታይ ንምህሮም ኣለና? ፅልኢ ዲና ንምህሮም ዘለና ወላ ፍቅሪ ዲና ንምህሮም? ነንሕድሕድና ሲ ዋላ ዝተፈላለየ ፖለቲካ ድዩ whatever ኣውራጃ ድዩ ዋላ ዝተፈላለየ ሃይማኖት ድዩ፣ okay, ክህልወካ ክእል እዩ። ንዑ tolerate ጌርካ ከመይ ጌርካ ብሓንሳብ ኮንካ ብ community መፂኻ ክትብል ኣለካ። Okay, እሱ እንድሕር ዘይረኣኻዮም ነቲ ናይ ፍቅሪ ናይ ሃገሮም እውን ኣይክደልይዎን እዮም። እንድሕር ነዚ ፅላእ ነዚ ፍቶ እዚ ከምዚ እዩ እዚ እንድሕር ትብሎም ኣለኻ ነቲ ኣይደልይዎን እዮም። Okay, ብፅልኢ please ኣይትምፅእዎም፣ ብምፍልላይ please ኣይተምፅእዎም። Okay, ንሰብ ክትርኢ ከለካ ንወዲ ሰብ ሰብ ረአ ና እዚኡ እዚኡ እዚኣ። Okay, label ኣይተሃብዎም፣ especially በዚ ኣውቲዝም ሕጂ ንዛረብ ዘለና። Okay, ናይ ኣውቲዝም ሕጂ ከም ዝበልኮ ፀሊምን ፃዕዳን ጥራሕ እዮም ድርኢ። Okay, ናቶም እዚኣ ወይ እዚኣ ከዓኒ ኣይኮነትን ማለት እያ። That's simple ታሽሙ simple mind እዮም። Complicated but simple mind እዩ ዘለዎም ማለት እዩ። Okay, ሕዚ ግበራ ኢልካዮ clear ኮንካ that's it፣ እሳ ክገብሮ እዩ ማለት እዩ። So ኣነ ንደቀይ ሕጂ ሓንቲ ነገር ክገድፈለን ዘይደሊ ፅልኢ። Okay, ፅልኢ እንድሕር first of all ንሓደ ፅላእ ኢልካ እንድሕር ኣቢልካዮ፣ ንሓደ ወዲ ዓድኻ ፅላእ ኢልካ እንድሕር ነጊርካዮ በዚ ብሃይማኖት ድዩ ብገለ ድዩ ንነብስኻ ፅላእ ኢኻ ትብላ ዘለኻ። You have to ክንዝክሮ ኣለና እዚ፣ ንነብስኻ ፅላእ ኢኻ ትብላ ዘለኻ። Okay, ነታ ሓንቲ ሃገር ሲ በዝን በዝን መቃቂልካ ገለ no እዚ በዚ ዓሌት ስለ ዝኾነ ፅቡቅ ኣይኮነን ወይ በዚ ስለ ድኣምን ፅቡቅ ኣይኮነን ወይ ከምኡታት ሲ ፅቡቅ ኣይኮነን። Okay, so ከምኡ ንግደፎ ንደቅና ኢልና ማለት እየ። ብኸማይ ኢኻ ክትጅምር ትኽእል ማለት እዩ። እዚ ከዓ ኣብ ኩልና እዩ። ዋላ ሕጂ እንድሕር ደይ ተተንከፍካ ኣለኻ I guarantee you ብገለ ክትትንከፍ ኢኻ። Maybe ደቅኹም ኣይኮኑን፣ maybe ደቂ ደቅኹም፣ okay, ደቂ ሓፍትኹም ክኾኑ ይኽእሉ እዮም። Maybe different ክኸውን ይኽእል። ዘይተተንከፈ ሓደ ኣብ 59 እንድሕር ንብሎ ኣለና ሲ ሕጂ ደሎ ኢኻ እዚ። Okay, ኣበይ ከ ኣለና? ኣበይ ቦታ ኣለና? Okay, ኩሉ ነገር ስለ ደብለና ደሎ ድትንከፍ እዩ። So ንኸምኡ ክንሓስብ ኣለና፣ ንዝመፅእ ክንሓስብ ኣለና ኩሉ ግዜ ማለት እዩ። ሓንቲ ክብላ ድደሊ ሕጂ ሎማዓንቲ another group ገይረ ኣለኹ፣ Our Family with Autism ድብል ማለት እዩ። ኣብ ናተይ page እኳኒ share ገይረ ኣለኹ group ማለት እዩ ናይ ኣውቲዝም ደለኩም። ንገሊኹም add ገይረኩም ኣለኹ፣ ገሊኦም ዝፈልጦም ኣለዉ ኣውቲዝም ዘለዎም ቆልዑት ናቶም፣ ገሊኦም ካቶም ዝፈልጥኹም add ገይረኩም ኣለኹ። እንድሕር ኣብኡ add ክትገብሩ ኣቢልኩም ማለት እዩ። ኣብ ናተይ ፌስቡክ ገይረ ኣለኹ። መሊሽና ከዓ ሕጂ ኣብዚ post maybe ክንገብሮ ንኽእል ኢና። ብከምኡ እተው ድስ ኣብኡ ሲ support ክንገብር ክንተሓጋገዝ information ንሕድሕድና ክንወሃሃብ ማለት እዩ። ብከምኡ ማለት እየ ኣቢለዮ። ብሓንሳብ ኮይንና ከዓኒ ክንቅፅሎ ተስፋ ኣለኒ ማለት እዩ። ምስ ሰኑ she's ታሽም part of it። ሰኑ፣ ቅድሚ እድል ምሃበይ ኣብዚ ሕቶታት ብዙሕ መፅእ ስለ ዘሎ ሓራይ ኣብ ምጥቓለል ክንገብራ ኢና። እታ ሕቶ ከንብበልክን እምበኣር። ሰላም ንዓኹም ሞስ ሓወይ፣ ኣብዚ ናይ ኦቲዝም ሕቶ ኣለኒ። ንሱ ከዓ ወደይ ወዲ 5 ዓመት እዩ፣ ኦቲዝም ኣለዎ ግን ኣይዛረብን እዩ። ከመይ ጌርካ ትሕግዞ? ብዛዕባ እቶም ክዛረቡ ዘይክእሉ እንታይ ይብላ ሕተተለይ ምስ ክብረት ዝብለት። ኣነ answer ክገብራ። Okay, go ahead. Yeah, ልክዕ ከምቲ ኣድሓነት ዝበለቶ ዓንቲ ወይ ቅድም ኦቲዝም ሲ ዋላ ደይዛረቡ ሰባት ሲ ብዙሕ evidence ኣሎ ክዛረቡ እኽእሉ እዮም። ኣበይና ግን ክንመፅእ ኩሉ ሻዕ ኣብቲ ዓንቲ ወይ ኣድሓነት ትብሎ ነበረት እያ። እቲ ወላዲ፣ እቶም ወለዲ፣ እቲ ኮሚኒቲ ንብሎ ዘለና ሕጂ፣ እቲ ኢንዲቪጁዋል ሰብ ብፅልእን ብሕማቅ ቅርሕንታን ብዲቪዥን ድሕር ዝነብር ኣሎ ኮይኑ፣ እቲ ቆልዓ ደይዛረብ ዘሎ ኦቲዝም ዘለዎ ምሽ ኢልና ዓንተ ወይ እታ ሓንጎሉ እታ ናይ ሶሻል ስኪልስ ትበሃል ሲ ኣይትሰርሕ፣ ፕሮግራም ክንገብራ ኣለና። ሕጂ ዋላ ደኣ ክንምህር ንኽእል ኢና፣ ስቴፕ ባይ ስቴፕ፣ ከምዚ ጌርኩም፣ ከምዚ ጌርኩም፣ ከምዚ ጌርኩም ነቲ ቆልዓ ክዛረብ ይኽእል እዩ ክንብል ንኽእል ኢና። ግን እቲ ወላዲ ባዕሉ ዋላ እቲ ኬረር ባዕሉ ግን ድሕር ደኣ ከምቲ ዓንተ ወይ ትብሎ ነበረት ኣድሓነት ብሕማቅ መንፈስ ኣለዎ ኮይኑ ኣብ ካልእ ሰብ ፍቅሪ ድሕር ዘይብሉ ኮይኑ ኣብ ውሽጡ በቲ ናይ መንፈሳዊ ነገር፣ ኣሚን፣ ሕጂ ናይ ሃይማኖት ኣይኮና ንዛረብ ዘለና፣ እቲ ሰብ መንፈሱ ባዕሉ እቲ ፖዚቲቭ ኤነርጂ ዝበሃል ንሱ ክህልዎ ኣለዎ ቅድም። እዚ ሕጂ ብሃይማኖት ኣይኮንኩን ዝዛረብ ዘለኹ፣ ዋላ ብሳየንስ ሕጂ ፕሩፍ ገይሮሞ እዮም። ዝኾነ ነገር ኔጋቲቭ ንሓስብ፣ ዝኾነ ነገር ኔጋቲቭ ንገብር፣ ካብ ነብስና ወፂኡ ስጋዕ ክንደይ ኪሎ ሜተር ኣብ ኣከባቢና ዘሎ ኣፌክት ገብር እዩ። ሕጂ ሓደ ሰብ ክዛረብ ድሕር ዘይክእል ኮይኑ ብምንታይ ዓይነት ኢኻ ከተዛርቦ? ብዘረባኻ ኣይኮንካን። ተዛረበኒ ክትብሎ ይትኽእልኒ ኢኻ። That means ሓደ ነገር ኣሎ ካልእ መንፈሳዊ ነገር፣ which means ብፍቅሪ ጥራሕ እዩ ክሰርሕ ዝኽእል። እዚ ቀሊል ነገር ኣይኮነን። So ኣብቲ ገዛ ሰብኣይን ሰበይትን ስምዒት ኣለኩም ድዩ? ፍቅሪ ኣለኩም ድዩ? Because ከምቲ ዓንተ ወይ ዝበልክዎ sometimes ኦቲዝም ዝበሃል elective mutation ዝበሃል ኣሎ። Elective mute፣ which means ሓደ ቆልዓ ኣብ ትሮማ ክህሉ ከሎ ወይ ሓደ ነገር ኣብ ኣከባቢኡ ድሕር ደኣ ሰንቢዱ ዋላ ድዛረብ ነበረ ቆልዓ ክዕበስ ይኽእል እዩ። Yes፣ እዚ ኩሉ እዚ ሲ ዋላ ብሳየንስ ዋላ ቃል ኣምላኽ ዝብለና እዩ። ኩሉ ነገር ሲ እቲ ፅቡቅ መንፈስ ክህልወና ኣለዎ ንደቅና ኢልና። ካብኡ ንንዮ ከመይ ጌርና ስቴፕ ባይ ስቴፕ ከም ዝግበሩ፣ ከም ዝግበሩ፣ ከም ዝገበሩ ኢልና ከዓ ክንምህር ኢና፣ ቪድዮታት ክነውፅእ ኢና ብሕጂ። እታ መልእኽቲ ከሕልፋ ዝደሊ ግን እታ ሕቶ ክዛረብ እኽእል እዩ እቲ ቆልዓ? Yes፣ 100% yes። መዓት ክትፅዕር ኣለካ፣ ግን መጀመርታ እቲ ወላዲ ቅሩብ ድዩ? መዓት ኣለዉ እዚ ኣኼባታት ከካይድ ከለኹ እዚኣስ ናይ ህግደፍ እያ እንዳበሉ ዘይመፁ ተቃወምቲ ኮይኖም፣ ደቆም ግን ኣብ ሕማቅ ተኣሽሙ ኣለዉ። እዚኢታት ድሕር ኣለና ኮይኑ ኣይክንዕረይን ኢና፣ ንደቅና ለኪምና ንኸይድ ኣለና። እዚ ዓብ ወደይ ዝበልኩኹም እዚ ኣስፐርጀስ ዘለዎ ስጋዕ ሕጂ ስጋዕ እዛ ኤፕሪል ትሓልፍ ሲ መሓዛ ሒዙ ይፈልጥኒ እዩ። እዚስ መሓዛ እዩ ኢሉ ሒዙልና መፂኡ ኣይፈልጥን እዩ። እቲ ምንኣስ ሓዉ ምስ መሓዝቱ ኮይኑ ገለገለ ገይሩ ኢንቮልቭ ክገብሮ ይደሊ። ንሱ ግን ይተርፍ እሞ ሲነማ እንዶ ኸይድ ምስኦም። ሕጂ ከም ወላዲት እየ ኣነ ዓቕለይ ዝፀበኒ፣ ዋይ እዚ ቆልዓ ስታይ ክኸውን ገለ ይብል ምሽ፣ ግን ንሱ is quite happy። ሕጂ ኤፕሪል፣ ዝሓለፈ ኤፕሪል ንስዊድን ከይድና ናይ YPFDJ ኮንፈረንስ ሒዘዮ ከይደ for the first time። ስጋዕ ሕጂ ገሪምኒ ኣሎ። ስጋዕ ሕጂ ገሪምኒ ኣሎ። ኣብቲ ሆቴል ስጋዕ ሰዓት 2 ገለ ኣይደቀሰን። ዋ ኣበይ ደኣ ኣምሲኻ ገለ ብሎ ምሽ፣ መሓዙት ረኺበ ብለኒ። እንታይ እዩ እቲ ሃይላይት ነይሩ ናትካ እቲ ናይ ኣብቲ ዝኩሉ ኮንፈረንስ? መሓዙት ረኺበ ጥራሕ እዩ ዝብል። ሕጂ ቅድሚ 2 ሰሙን ኣኼባ ነይሩና ሪካፕ ክንገብር ገለ፣ ቅድመይሲ ኩሉ ጉግል ገይሩ ኣበይ እቲ ድራሻ ናይቲ ኣኼባ ሰዓቱ ገለመለ ንግሆ ተሲኡ ተኸዳዲኑ ማም ክትመፂ ዲኺ ምሳይ ዋላ በይነይ ክኸይደ ኢሉኒ። What a step! ሕጂ exactly ግን እንታይ ተማሂረ ካብኡ? መንነቱ ምስቲ ደቂ ዓዱ ክራኸብ ወይለይ ህዝቢ ባ ከም ዝለኒ እዩ፣ ሓደ ቋንቋ ድዛረብ፣ I don't feel isolated. ሬሲዝም የብለይን። ኣብኡ ከይዱስ ኩሎም ኤርትራውያን እዩ ረኺብዎም። ኣውራጃ የለ፣ ገለ ዘየለ፣ ሃይማኖት ፍልልይ ዘየለ። ሕጂ ብኸምኡ እየ ዝብለኩም ዘለኹ፣ እቲ መንፈሳዊ ነገር ሲ እቲ ቆልዓ ይስምዖ እዩ። So 24 ዓመቱ ገይሩ for the first time ይብለኩም ኣለኹ። ባዕሉ ክዛረበኩም እዩ ሓንቲ መዓልቲ። ተቐይሩ እዚ ቆልዓ። ሕጂ ከማን ናይ ኢንጂነሪንግ ጀሚሩ፣ ናይ ሬልዌይ ኢንጂነሪንግ። እዚ ኩሉ ንዓ ተመሃር ኢልና ንውጥጦ ዝነበርና፣ እዚ ኩሉ ሓድሽ ሰብ ኮይኑ። So እቲ ፍልልይና ኣባና ዘሎ ገዲፍና ከመይ ጌርና ብሓንሳእ ንሰርሕ፣ ንሕና ቅሩባት ኣለና ንህለ፣ በቲ ናይ ሳይንስ ድዩ፣ በቲ ናይ ትምህርቲ ድዩ፣ በቲ ናይ ስቴፕ ባይ ስቴፕ እንዳገበርና ከነርእየኩም ኢና። መጀመርታ ግን ኣብቲ ውሽጥኹም፣ ኣብቲ ልብኹም፣ ኣብቲ ገዛኹም ዘሎ ክፀሪ ኣለዎ። ኣብዚኣ ተወሳኺ ንኣድሓነት ትመፅእ ዘላ ምስኣ ከስፍሓ። ዓበይቲ ኮይነን 17፣ 18 ኣለዋ ክዛረባ ዘይክእላ፣ ወይ ድማ ደቀይሲ ብዙሕ ኣይዛረቡን እዮም እሞ ኣውቲዝም እዮም፣ ኣውቲስቲክ እዮም ወይ ኣውቲዝም ኣለዎም ክብሎም ይኽእል ድየ ዝብል ሕቶ ብኸመይ ምመለስክዮ? ከምዚ ዝበልክዎ እቲ ስፔክትረም ብዙሕ ስለ ዝኾነ፣ ባይ 17፣ 18 እንድሕር ደይዛረቡ ኣለዉ፣ assuming ተኣሽሙ መርመራ ይገበረሎምን ዘለዉ ማለት እዩ። ኦኬ፣ ግን ኩሉ ግዜ ዋላ ኣነ ሕጂ ኣለዎም ድዩ ኢለ ክነግረካ ኣይክእልን እየ። Because ከም ዝበልኩኻ ዋላ ኣነ ንጓለይ ኣለዋ ኢለ ብሊቭ ገይረ ከለኹ ወሲደያ ናብ ተኣሽሙ because 3 4 ሰዓት መርሚሮም ሪኦም ኩሉ ነገር እዮም። ኦኬ፣ ዋላ ኣነ ቢለዮ ከለኹ። So ኣብዚ ኮይነ ኣነ ከምኡ እንድሕር ገይረካ ንዓኻ ዝጠቅም ኣይኮነን ማለት እዩ። ኦኬ፣ because እቲ መርመራ የድሊ እዩ። ግን እንድሕር ሰብኡ ንጀምር ማለት እዩ። እንድሕር ደይዛረቡ ኣለዉ፣ ካልእ ሕቶ ዝመፀኒ ኣብ ርእሰይ ማለት እዩ፣ ጋል 17፣ 18 እንድሕር ደይዛረቡ ኣለዉ ሲ፣ by now ኣብዚ ሕጂ ግዜ ሲ እቲ PCP ወይ እቲ ዶክተር ሲ ኣብዚ ኣሜሪካ እንድሕር ነብሩ ኣለዉ ማለት እዩ፣ ወይ ኣብ ዩሮፕ ማለት እዩ፣ ወይ እቲ ዶክተር ድዩ ወይ እቲ መምሃራን ከማን ኩሉ ሲ ይብልዎም። ኣብዚ ሕጂ ግዜ ዋላ ናይ ስፒች ድለይ ከዓ ክኸውን ይኽእል እዩ። ኩሉ እቲ ካልእ ስፒች ድለይ ክኸውን ይኽእል እዩ። Which ኣነ ሕጂ እዛ ጓለይ ስፒች ቴራፒ ትወስድ እያ፣ OT፣ occupational therapy ትወስድ እያ፣ ናይ ምፅሓፍ ማለት እዩ። ABA ዝበሃል ከዓ ኣሎ፣ ABA ዝበሃል ኣሎ ከዓ፣ እሱ ከዓ ትወስድ እያ ማለት እዩ። ባዕለይ ስለ እዚ ግበሩላ ገለ ኢለ ማለት እዩ። ከም ዝበልኩ ኣብ ትምህርቲ sometimes ባእሲ ንዓይ ማለት እዩ። ኣነ ስለ ዝፈልጦ እዚ ክትወስድ ኣለዋ፣ እዚ ክትግበረላ ኣለዎ ኢለ ይብል ማለት እዩ። ኦኬ፣ so ከም ዝበልኩ ኣብዚ ሕጂ ግዜ መምህር እንድሕር እቶም ትምህርቲ እንድሕር ደይበልዎ ኣለዉ፣ እንድሕር ሓኪም ትፈልጦ እዩ ዝግባእካ ማለት እዩ። ዋላ እቶም ሓካይም ድዩ ብመምህር ድዩ ዋላ ብታእሽም ማለት እዩ። But early detection ከም ዝበልኮ ከይዶም ክብሉ ይኽእሉ እዮም። ክምርመሩ ወይ ከመርምርዎም እዩ እቲ ታእሽም ማለት እዩ። እቲ ግን what I want to clarify, sorry ኣድሓነት ሓፍተይ ቆሪፀኪ፣ እታ ሕቶ እንደ ክርዳእ ደልየ። ክትሓቶ ትኽእል ዲኻ ነቲ ዝሓትት ዘሎ? ሕጂ ድዮም ጠጠው ኢሎም ምዝራብ ዋላስ ከምኡ ኢላ ዓብያ? They are listening. ሰማዕ ኣለዉ፣ ክፅሕፉ ይኽእሉ እዮም። ክፅሕፉ ይኽእሉ እዮም። ተፅሒፎም ክነግረክም እየ። ኣብዚኣ ግን እታ ሓንቲ ሕቶ ሰጀስት ጌርክን ነርክን፣ ብዙሕ ግዜ ሲ ቫክሲኔሽን ተባሂሉ ብዙሕ ግዜ ሰጀስት ዝግበር እዩ። ወለዲ ድማ ቫክሲኔሽን ከይሂብዎም ተተባብዓ ኣለኽን እሞ in a way እተን ቆልዑ ካብ ብካልእ ሕማም ከይጥቃዕ። ምክንያቱም I read both ways. 1970s, 80s, vaccination is a real cause ተባሂሉ ሪሰርች ተገይሩ፣ ዲስፕሩቭ ተገይሩ፣ ዳሕራይ ከም ዝቐፀለ ፈልጥ እየ። እቲ at the back of our mind as a parent ግን እቲ ቫክሲኔሽን ከም ዝኾነ ንጥርጥር ኣለና። What do you say about taking a vaccination or not? ሕጋዊ እንድዩ። ኣብ ብዙሕ ዓድታት ኣብዚ ዓዲ ሕጂ ቾይስ ነይርዎም ስድራ፣ ስጋዕ ሕጂ እውን ኣብ ሕጊ ኣይገበርዎን፣ ግን ብዙሓት ስድራ ኣለዉ ቫክሲኔሽን ዘይህብዎም ንደቆም። ግን እቲ ሕጊ ከዓ እዚ ስለ ዝፈልጥ ዘሎ ከዓ እንታይ ክገብር ደልዩ ሕጂ? ሕጋዊ ክገብሮ ደልዩ ኣሎ። You mean? Yes, which means ኩሉ ሰብ ቫክሲኔሽን ክወስድ ኣለዎ። ስጋዕ ሕጂ ቾይስ ኣለዎ ኣብ ዓዲ እንግሊዝ። ኣብ ዓዲ እንግሊዝ ኣብዚ ክትገብር ኣለካ። I know ኣብዚ ትምህርቲ ንክኣትዉ ክህልዎም ኣለዎ ቫክሲኔሽን። ንሕና እውን ሕጂ ነርክበኩም ኣለና ንኣሜሪካ ማለት እዩ። ግን ሓንቲ ወይ ድሕር ሰሚዕኩምን እንታይ ኢለ ብዙሕ ነገር ኮምቢኔሽን እዩ። ፊዚካል እቲ ኣመጋግባና፣ እቲ ብዙሕ ኣንቲባዮቲክስ ምውሳድ፣ እቲ ኢሞሽናል ስትረስ ንብሎ ዘለና ኣብ ገዛ፣ በዚኢታት ድሕር ኣዕሪናዮ ኣብ ኢድና ዘሎ እቲ ናይ ሕጋዊ ነገር ኦኬ፣ እቲ ናይ ሕጊ ትገብሮ፣ ግን ከመይ ጌርካ ሽዑ ነቲ መዓናጡ ናይቲ ቆልዓ ብጉድ ባክቴርያ ድዩ፣ ብጉድ ኒውትሪሽን ድዩ፣ ብጉድ ስትረስ ፍሪ ኤንቫይሮንመንት ጌርካ ግን ከተመሓይሾ ትኽእል ኢኻ። ያ፣ ብጣዕሚ ከምዚ ዝበልካ ኣነ ሕጂ ካብ ነብሰይ ክነግረካ፣ ኣነን ሰብኣየን ተዛሪብናሉ ማለት እዩ። ሕጂ ቫክሲኔሽን ትወስድ እያ፣ ትወስድ ነይራ እያ፣ ሕጂ እውን ትወስድ እያ። እታ ጓልና እታ ካልኣይቲ እውን ትወስድ እያ። ኦኬ፣ ኩሉ ነገር ከተብሎ ኣለካ ማለት እዩ። ኤኒወይ ክወስዱ ኣለዎም። ኣነ ከማ ነቲ ዳክተር ተቢለ ገለ ንባዕለይ ሪሰርች ገይረ ገለ ኩሉ ነገር ማለት እዩ። ኣብ መወዳእታ ግን ናትካ ተኣሽሙ እዩ። ኦኬ፣ ሶ ትወስድ እያ ኩሉ ነገር፣ እቲ ቫክሲኔሽን ትወስድ እያ። And I would not stop ግበርዎ ኣነ ክብል ኣይክእልን ኣይብልና። ኣብ መወዳእታ ናትኩም ተኣሽሙ እዩ፣ ናትኩም ሓላፍነት እዩ ማለት እዩ። ኦኬ። እታ ናይ ስቕ ዝብላ መሊሶም ኣለዉ ክልተ እየን እተን መልሲ። ገሊአን ስሎው ኮይነን እየን ተወሊደን፣ ዝሑላት ኮይነን ተወሊደን ይብሉ ኣለዉ። ገሊኦም ድማ ወደይ ወዲ 11 ዓመት እዩ፣ ብጣዕሚ እዩ፣ ብጣዕሚ እየ ዝሽገር፣ ጠባዩ ብጣዕሚ ሱቕ እዩ ዝብል፣ እንታይ ምዃኑ ክፈልጥ ኣይከኣልኩን። ወዲ 11 ዓመት still she couldn't find out። እቶም ሓንቲ ግና ስሎው እየን ተወሊደን፣ ከምኡ እየን ዘለዋ ስጋብ ሕጂ። ስሎው ድዩ ዋላስ ኮምፕሊትሊ ዘረባን እየን? Like እቲ ዲቨሎፕመንት ስሎው እያ ተፃሒፋ። Maybe እቲ ዲቨሎፕመንት እታ ተፃሓፈ ስሎው እያ ተፃሒፋ። ያ፣ ከምዚ ሕጂ ዝበልክዎ ፕሪሜቹር እንድሕር ኮይኖም ተወሊዶም ነይሮም፣ ቀዲሞም እንድሕር ተወሊዶም መብዛሕትኡ ግዜ ኩሉ ነገር ስሎው ይኸውን ማለት እዩ። ኦኬ፣ እዚ ኩሉ ኣብ ተኣሽሙ እቲኻ that's why ትኺለ ክቦም ዘይክእል ከም ዝበልኩኻ። ብኸመይ ተወሊዶም፣ ቀልጢፎም ድዮም ተወሊዶም? ከምዚ ዝበልኩኻ ከዓኒ ዋላ ኣውቲዝም ዘይብሎም ቆልዑት sometimes ሓደ ሓደ ግዜ ስጋዕ 4 ኣይዛረቡን እዮም። ኦኬ፣ ግን ናይ ዘረባ ጥራሕ ዘይኮነ ካልእ ሳይን ዝበልናዮ እቲ ምልክታት እውን ክንፈልጦ ኣለና። ኦኬ፣ ምስ ሰብ ይፃወቱ ድዮም? ኣይ ኮንታክት ኣለዎም ድዩ? ይስሕቁኻ ዶ? ጠመየ ይብሉኻ ዶ? ዋላ ተደይተዛረቡ ከማነይ እዚ ደልየ ኢሎም ይብሉኻ ድዮም? ኦኬ፣ እቲ ናን ቨርባል ንብሎ፣ እቲ ናን ቨርባል ንብሎ ማለት እዩ ኣሎ። እሱ ትርእይዎ ኣለኹም ዲኹም? እዚ ከዓኒ ካብቲ ዳክተር ኩሉ ግዜ እስኹም ኢኹም፣ ካብቲ ዳክተር እስኹም ኢኹም ትፈልጡ ካብ ዝኾነ ሰብ። ንምንታይ? ስፔሻሊ እታ ኣደ ምስኦም ስለ ኩሉ ግዜ ደላ እሳ ትሪኦ፣ መብዛሕትኡ ግዜ እሳ መብዛሕትኡ ግዜ ትሪኦ ማለት እዩ። እንድሕር ድናያል ዘይኮንካ እንድሕር ርኢኻዮ ትሪኦ ኢኻ። ሓደ ሓደ ግዜ ግን ኖ ገለ ኢልካ ትብል ኢኻ ማለት እዩ። ኦኬ፣ ግን ዝኾነት ነገር ሕርኽርኽ እንድሕር ትብለካ ኣላ just ተኣሽሙ ምባል ማለት እዩ። ስፔሻሊ ናይ ኣውቲዝም ሲ I can tell you that ኣብዚ ስቕ ኢሎም ኣውቲዝም ኣይቦኻን እዮም። ADHD ስቕ ኢሎም እዮም ድልጥፍሉ ንቆልዓ። ሕጂ ADHD ODD ምልጣፍ ይኮይኑ። ኣውቲዝም ግን ከም ዝበልኮ 3-4 ሰዓት እዩ ድወስድ። ንባዕልኻ ከማን ደኺምካ ኢኻ ትወፅእ ካብኡ። ኦኬ፣ ስፔሻሊ ቆልዓ ዲፍረንት ናይ ስፒች ኣሎ፣ ናይ ከም ዝበልኩኻ ዲፍረንት ተኣሽሙ ይርእይዎ ማለት እዩ። ኦኬ፣ ሶ ከምኡ ገይሮም እዚ ኩሉ ቢሎም ንዓኻ ሓቲቶም መሊሽካ ከዓ ዳሕራይ መዓልቲ መፃእ ተባሂሉ ከዓ ኩሉ ነገር ተቢሉ ማለት እዮም ዝገብርዎ። ኦኬ፣ ስቕ ኢልካ ባይ ዘ ወይ ስቕ ኢልካ ከዓ ናይ ኣውቲዝም ቴስት ኦር መርመራ ክትገብር ኣይትኽእልን ኢኻ። ካብ ዳክተር ሪፈራል ክህልወካ ኣለዎ። ኦኬ፣ እቲ ዳክተር ንባዕሉ ክርኢ ኣለዎ፣ ዝኾነ እሱ ሪፈራል ክበካ ኣለዎ ማለት እዩ። ባይ ዘ ወይ ክልቴኽና ኣብ ዝተፈላለየ ቦታ እዩ። What is the medical procedure? ኣብ ኣሜሪካ ዘሎ ኣድሓነት ክትነግርና ትኽእል ኢኺ፣ ኣብ ዓዲ እንግሊዝን ዩሮፕን። ሕጂ ንኣብነት ከምኡ ዓይነት ተጠራጢረ ኣለኹ ከም ወለዲ። What must I do? The next, what is እቲ ካልኣይ ስቴፐይ ሕጂ ክገብሮ ዝግብኣኒ ነገር ሲ እንታይ እዩ? ከም ዝበልኮ the first thing ነቲ ፕራይመሪ ዳክተር፣ ነቲ ዳክተር ናይ ቆልዓ ምሽ ትርእይዎ ናይ ዲቨሎፕመንት ኣበይ በፂሑ ኣሎ፣ ኤቭሪ ወርሒ፣ you know፣ ወርሒ ወርሒ ትወስዶም፣ ኤቭሪ 6 ወርሒ። The first thing መጀመርያ ንዕኡ ምንጋር እያ። ቀዲምካ ተፈሊጥካ ንዕኡ ምንጋር። ኣብ ዓመትን 6 ወርሕን ከላ ከዓኒ ናይ ግድን ንሱ ክበካ ኣለዎ፣ ይሓተካ እዩ። እዚ ጌራ ዶ፣ እዚ ከምዚ ኢላ ዶ ኢሎም ይሓተካ። ሊስት ኣለዎም። ኦኬ፣ ስክሪኒንግ፣ ኤርሊ ስክሪኒንግ ኣሎ። ኣብኡ እንድሕር ዝኾነ ኣቢልካ ማለት እዩ ሪኦም እንድሕር ካብኡ እሞ ሞር ይሓቱኻ ማለት እዩ። እስኻሲ ትጠራጠር ኣለኻ ዲኻ ከም ወለዲ መጠን ኢሎም ይሓቱኻ ማለት እዩ። ከምኡ እንድሕር ኢልካ then እቲ ፕራይመሪ ዶክተር ወይ ከዓ እቲ ዶክተር ናይ ቆልዑ ንብሎ ዘለና ናብ ሳይኮሎጂስት፣ not any psychologist, specifically ናቱ ተኣሽሙ ዘለዎም ይሰዱኻ። ከም ዝበልኩ ኣብ ኣሜሪካ ከዓኒ 6 ወርሒ ዓመት ኢኻ ትፅበ ማለት እዩ። Especially እቲ ኢንሹራንስ ናትካ እንድሕር ዘይወስዱ ኮይኖም እሱኢታት ከ ኣለዎ። Okay? Yeah, that's what I just want to know. Oh yeah, ኢንሹራንስ ከዓ ስቕ ኢሉ ኣይከፍሎን እዩ። Okay? That's why ሪፈራል ክህልወካ ኣለዎ። ብዙሕ ኣገዳሲ እዩ ብጣዕሚ ቀልጢፍካ ክተብሎ ማለት እዩ። ኢንሹራንስ ክኸፍልዎ ኣይብሉን እዮም ኣብዚ ዓዲ። Okay? Especially ፕራይቨት ገለ እንድሕር ኮይኑ ማለት እዩ። So እዚ ፈሊጥና ቀልጢፍና ክነብሎም ኣለና። በቲ ናይ ዶክተር፣ በቲ ናይ ፕራክቲሽነር፣ እቲ PCP እንድሕር ኣቢልካዮ ግን ሽዑ ወረቐት ስለ ዘሎ ይሰድዎ። Not only that፣ ብዙሕ ወረቐት ኣቢለ ማለት እዩ። ብድሕሪኡ ተፀቢና ተፀቢና፣ ኣነ ግን ስለ ዝፈልጦ ፕሊዝ እንድሕር ተኣሽሙላ እንድሕር ካብቲ ዌይት ሊስት ድሮፕ ዝገበሩ ሰባት እንድሕር ኣለዉ፣ ኦኬ፣ ንዓይ ፀዋዓኒ ኤኒ ታይም ኢለየን ማለት እዩ። ኦኬ፣ ሶ ነጊረናኒ፣ ሄይ ፅባሕ ኣላ 3 ሰዓት ተኣሽሙ ገለ ኢለናኒ ማለት እዩ። ንስርሐይ ቀዲመ ነጊረዮም ከምዚ ኣላ ቆልዓ ከብላ እየ ኢለ ከይደ ኣቢለያ ማለት እዩ። ኦኬ፣ ከምኡ ኣብቲ ባይ ዘ ወይ ኣብ ትምህርቲ ከዓኒ ናቶም ከዓ ከምኡ ኣለዎም፣ ቴስት ኣለዎም። ነቲ ዲፍረንት IEP ዝበሃል ኣሎ፣ IEP ዝበሃል ኣሎ፣ ናይቲ ናይ ቆልዓ ኢንዲቪዥዋል ኤጁኬሽናል ፕላን ዝበሃል ኣሎ። ንዕኡ ንኸብሉ ከዓኒ ናቶም ቴስት ከዓ ይገብሩ። እቲ IEP ከዓ ብቐሊሉ ከዓ ኣይርከብን እዩ። ንኣሽቱ ከለዉ እንድሕር ጀሚርካ እምበር ዳሕራይ takes long time፣ ብዙሕ ግዜ እዩ ዝወስድ ማለት እዩ። So ዘይምፍላጥ ሰብ እንታይ ገብሮ፣ ደሓኒ ደሓኒ ገለ ይብሉ። እቲ ቆልዓ ይሽገር ይብፅና ማለት እዩ። ኣብ ትምህርቲ ከም ዝበለቶ ዘይምፍላጥ ስለ ዘሎ ብካልኦት ቆልዑት ድዮም ዋላ እቲ መምሃራን እውን ኣይርድእዎን እዮም። ርብሻ ኣሎ ጥራሕ ይብሎም። ባይ ዘ ወይ መብዛሕትኡ ግዜ ኣውቲዝም ዘለዎም ቆልዑት ADHD ይልጥፍሎም እዮም። ስጋዕ ዝፈልጡ እንታይ ኮይኑ ሃይፐር ስለ ዝኾነ ወይ ኣይሰምዕዎም እዮም ዘለኹ። ኦኬ፣ ADHD፣ ኦኬ፣ ኣይሰምዓናን ኢኻ ደሎ ዝበልና የሰምዕ እንደሎ ODD፣ ኦኬ፣ ከዓ ንሃቦ ገለ ኢሎም። እዚ ኩሉ ትርእዮ ኢኻ ማለት እዩ። ኦኬ፣ ኣዝ አ ፓረንት ግን ከም ወለዲ ፈሊጥካ ነነነ ከምዚ እዩ ኢልካ እንድሕር ኣረዲእካዮም፣ እንድሕር ኣድቮኬት ጌርካሎም ማለት እዩ፣ ብሓንሳብ ኮንካ ክትብል ትኽእል ማለት እዩ። But early detection ከም ዝበልኮም መጀመርያ ስቴፕ ነቲ ዶክተር ናቶም ምንጋር ማለት እያ። ካብኣኻ እሱ ናብታ ኔክስት ስቴፕ ክሰደካ እዩ ማለት እዩ። ሰኑ፣ ሰናይት ከ ናትኩ ተሪፉ ሰኑ። ናይ ዓዲ እንግሊዝ እንታይ ፅቡቅ ኣለና፣ ናሽናል ሄልት ሰርቪስ ብናፃ ኣሎ። ናሽናል ሄልት ሰርቪስ ብናፃ ኣሎ። So ድሕር ጠርጢርኩም፣ ድሕር ኣስተብሂልኩም in the first place ናብቲ ትምህርቲ ኢኹም ትኸዱ። ቢኮዝ ዋላ ናብቲ GP ድሕር ከይድኩም መጀመርታ ሪፖርት ካብቶም ትምህርቲ እውን ክደሊ እቲ GP። Interesting. Okay. Okay. ያ፣ ሶ እታ ዝቐለለት ናብቲ ትምህርቲ ምስ ከድኩም ምስቶም ትምህርቲ ድሕር ሰሪሕኩም እቶም ትምህርቲ ባዕሎም እዮም ዘመሓላልፍዎ። ብGP ትኸይድ ኢኻ፣ ባዕሎም ኣመሓላሊፎም ኩሉ ወዲኦም የምፁልካ። ንኣሽቱ ድሕር ኮይኖም እቶም ቆልዑት ማለት እዩ ብእዋኑ። Well, hold on, let me ask you. ኣብ ትምህርቲ ደይኣተው ተኮይኖም ከ? መጀመር ኣብ ትምህርቲ ደይኣተው እንድሕር ሄልት ቪዚተር ኣለካ ሽዑ ዳኒ ንእሽተይ ስለ ዝኾነ። በት ንሕና ግን ካብ 3 ይጅምሩ እዮም ነርስሪ። ያ፣ ዋላ ኣብዚ ያ። ያ፣ ቅድሚኡ ከዓ ሄልት ቪዚተር ኣላ ክትበፅሓ ኣብቲ ናይ GP ገለ መለ ምሻ ኣሎ፣ ኣብኡ ከዓ ክተብል ትኽእል ኢኻ። እቶም ሄልት ቪዚተርስ ድሕር ዓበይቲ ኮይኖም ከምዚ ናይ ወደይ ሕጂ ወዲ 21 እዩ ነይሩ። ሽዑ ሽዑ ከዓ እቲ ዳያግኖሲስ ስለ ዝደለኽዎ ብነብሰይ ኣሚነሉ እየ ከም ዝነበሮ። ነቶም ዩኒቨርሲቲ ባዕለይ ኣለዎ ዝብሎም ዘለኹ፣ ካብኣቶም ግን ነቲ ዓመት ከድግምዎ ስለ ዝደለኽዎም ግን እንታይ ኢሎምኒ፣ ኖ እሞ ዳያግኖሲስ ከተምፅልና ኣለኪ፣ ፕሮፌሽናል ዳያግኖሲስ ካብ ሳይኮሎጂስት ምስ በሉኒ፣ ንNHS ናሽናል ሄልት ሰርቪስ ድሕር ተፀቢኺ ዓመታት ክወስድ ኢሎምኒ። So ባዕልኺ ፕራይቬት ከፊልኪ ግን ከተርእዮ ትኽእል ኢኺ ኢሎምኒ። ባዕልና ፕራይቬት ከፊልና ማለት እዩ። ያ፣ and then ብኸምኡ ኢና ረኺብናዮ እቲ ሪፖርት ማለት እዩ። እታ ቆልዓ ትም ኢላ ጓል 17 ዝበለት ዝበሉ ከዓኒ ጀስት ክፈልጥ ደልየ ነይረ። ስሎው ፍልልይ ኣለዎ ኖ? ስሎው ኮይኑ እቲ ቆልዓን ኦቲዝም ኣለዎ እቲ ቆልዓን ግን በበይኑ እዩ፣ ፍሉይ እዩ። ያ፣ ስሎው ኮይና ነራ ድሕር ኮይና ሽዑ ስለ ዘየስተብሃልኩምሉ እንዳ ዓበየት ምስ ከደት ኣብቲ ናታ ሰልፍ ኢሜጅ፣ ሰልፍ ኮንፊደንስ ክትበፅሕ ኮላ ኣብ ዲፕሬሽን ድሕር ኣትያ ንሱ ባዕሉ እውን ሱቅ ከብላ ክእል እዩ። ዲፕሬሽን እውን ክኸውን ይኽእል እዩ። ቢኮዝ ብንእሽተኣ ስለ ዘይተሓገዘት ኣብቲ ቡሊንግ ኣብቲ ገለ ኮን ከሎ ቲኔጀራት ኮይኖም ሲ ነብሶም ዩ ኖ መሓዙት ክገብሩ እዮም ዝደልዩ፣ ኩሉ ምሻ ኣሎ። ድሕር ዘይተረድኡላ ግን እቲ ብቐሊል ክፍታሕ ዝኸውን ነበረ ብንእሽተኣ ሕጂ ኣብ ዲፕሬሽን ኣብ ገለ ኣትዩ ክኸውን ይኽእል እዩ። ሕጂ ከይረኣናያስ ብዙሕ ዳያግኖሲስ ክንህብ ኣይንኽእልን ኢና፣ ግን ብሓፂሩ ግን ክፍታሕ ይኽእል እዩ። ዝኾነ ነገር ክፍታሕ ይኽእል እዩ። ኦኬ፣ ሰኑ ሰኑ የማነ፣ ሕቶ ከተዛረቢ፣ ጎ ሄድ፣ ተዛረቢ ሕቶ። ሰማዕ ከለዋ፣ እወ ሰማዕ ከለዋ ተዛረቢ። ሰናይት ሓፍተይ፣ እንታይ ክሓተክ ደልየ መሲልኪ? ወዲ ኣለኒ፣ ወዲ 11 ዓመት ክኸውን ማለት እዩ። ትሰምዑኒ ኣለኹም? እወ ሰማዕ ከለና፣ ቀፅሊ። ኦኬ፣ ሕጂ ደቀይ ሰለስተ እንዲዮም፣ ክልተ ኣዋልድ ሓደ ወዲ። እቲ ብዙሕ ኣይ ብጣዕሚ እዩ ስቕ ዝብል። ዝደልዮ ነገር ዝኾነ ነገር እንድሕር ደልዩ፣ ዋላ መግቢ ከማን እንድሕር ደልዩ ከምተን ካልኦት ቆልዑት ባዕሉ ካብ ፍሪጅ ክወስድ ኣይክእልን እዩ። በቃ ስቕ እዩ ዝብል። ኣብቲ መጀመርታ ብጣዕሚ ኣሎ ከም ገዲፈዮ ስለ ዝወፀኹ ናፍቆት እዩ ዝኸውን ገለ ይብል ነይረ። ኣብ ኣይሰማዕኩኽን፣ ሶሪ ማዕረይ። ዓው በሊ፣ ዓው በሊ። ሰናይት ዓው በሊ። እወ ዓው በሊ ቁሩብ። ሕጂ ብለይቲ ዳሕራይ ብትምህርቲ ተፀዊዐ ማለት እዩ። በቲ ቆልዓ እንታይ ኮይኑ ዘይዛረብ ከምዚ ምሻሉ ብዛዕባኡ ብዙሕ ግዜ ክሓቱኒ ምስ ጀመሩ ኣነ ከዓ እንታይ ይኾን ሓደ ግዜ ሕጂ ናይ ሰናይት ሰሚዐዮ ነይረ ኣብ ዩቱብ። ካብኡ ተበጊሰ ነቲ ቆልዓ ማለት እዩ ክከታተሎ ጀሚረ። ስቲል ከማንዚ ኣብ ቆፀራ እየ ዘለኹ። ብጣዕሚ ኣይዛረብን እዩ፣ ብጣዕሚ ስቕ እዩ ዝብል። ዝደለዮ ነገር ክሓትት ኣይክእልን እዩ። ባዕልኻ ኢኻ በቃ ከምዚ ደሊኻ ዶ ኢስሮ እንታይ ደሊኻ ዶ። እንደገና ምስታ ሓንቲ ሓፍቱ ሞር ምስኣ እዩ ዝቐርብ፣ ምስኣ እዩ ከማን ቁሩብ ዝዘራረብ። ዋላ ንዓይሲ ብዙሕ ስኒ ምሻለኪ ክገልፀለይ ስኒ ዘይክእል ነገር ኣሎ። እንታይ ምዃኑ ግን ኣነ ክፈልጥ ኣይከኣልኩን። ብትምህርቲ ዋላ ክንደይ ግዜ ተፀዊዐ ሕክምና ተራእዩ ገለመታት ኣዘራሪቦሞ ሕጂ እንታይ ገይሮምሉ ኣለዉ? ሞር በቃ ኣብ ምዝራብ ፀገም ስለ ዘለዎ ንዕኡ ዝሕግዙ ኣካላት ኣለዉ፣ ምስኣቶም ክንራኸበኪ ኢና ኢሎምኒ ኢሜይል ጌርና ኣሎ። ስቲል መሊሶምለይ ይፅበ ኣለኹ፣ ኣብ ተርታ እዩ ዘሎ። ሕጂ ሲ ናይ ዝወደይ ካብዚ ክትዛረቦ ዝፀናሕክሲ ምናልባት ከምኡ ዶ ይኸውን ኢለ ሓሲበ። ምክንያቱ ክውለድ ከሎ ብጣዕሚ ውዑይ እዩ ነይሩ። ዳሕራይ ካብ 5 ካብ 6 7 8 ምስ ዓመት ምስ ገበረ ግን እንዳዝሓለ እንዳዝሓለ መፂኡ ሕጂ ቶታሊ ብጣዕሚ በቃ ክሰግር። ያ። ሰኑ ሰሚዕኸያ ዲኺ እታ ሕቶ? እወ ሰሚዐያ፣ ግን ሰናይት እንዲኺ ሽምኪ ሰናይት ሓፍተይ? እወ። ያ፣ ሃይ ሞኽሲ። የስ፣ ንኦቲዝም ገፁ የጥዕም ኣሎ። ግን ከምዚ ዝበልናኪ ዓንተወይ ግን በዚ ዝበልክዮ ጥራሕ ዳያግኖስ ክንገብሮ ኣይንኽእልን ኢና። ምስኡ መዓልታዊ ክንሪኦ ኣለና። ዋላ ባዕልና ዳያግኖስ ኣብቲ ናይ ሳይኮሎጂስት ከይከዱ ከለዉ ዋላ ባዕልና ንዳያግኖስ ክንገብሮ ሲ ክንሪኦ ኣለና። ምስኡ ኣበይ ክትቕመጢ? ኣነ ኣብ ሆላንድ እየ ዘለኹ። ኣብ ሆላንድ። ኣተሓሒዘ ማለት እዩ ኣቦኦም ምሳይ ስለ ዘየለ ናፍቆት ክኸውን ይኽእል ገለ ኢለ ምስ ኣቦኦም ብዙሕ የስ የስ። ንሱ ከዓ ሓላፍነት ክስከም ስለ ዘይደለየ ክረኽቦም ከማን ኣይደልን እዩ። ግን እግዚኣብሔር ሰብ ስለ ዘለኒ ደሓን ኣነ ብዙሕ ንደቀይ ዋጋ ዝኸፍል ዘለኹ ሰብ እየ። ግን ከምዚ ክትረክብ ከለኻ ከዓኒ ብጣዕሚ ክስታይ ትኸውን ማለት እዩ። ያ ሰኑ ሓፍተይ፣ ሓንቲ ወይ ከምኡ ኢልና ነርና። ድሕር ደኣኒ ኣብ ፍትሕ ኣብ ገለ ኮይኑ እቲ ቆልዓ ብጣዕሚ ትሮማታይዝ ስለ ዝኸውን፣ እንታይ ትሮማታይዝ ዝበሃል? ስለ ዝጉዳእ፣ ብጣዕሚ ስለ ዝጉዳእ፣ ይስንብድ ስለ ዝኾነ እቲ ዲታችመንት ናይ ኣቦኡን ናይ ገለን ዋላ ደኣኒ ሕጂ ከማን ኣይደልዮን እየ ይብል ይኾን እምበር ኣብቲ ውሽጡ ኣብቲ ኢሞሽናል ዌልቢንግ ናቱ ብጣዕሚ ሰንቢዱ ተጎዲኡ እዩ ዘሎ። እስፔሻሊ ድሕር ደኣ ብንእሽትኡ ከሎ ውዑይ ነይሩ ኮይኑ፣ ስጋዕ ወዲ 8 ዓመት ጽቡቕ ነይሩ ድሕር ኮይኑ እዚታት ክኸውን ይኽእል እዩ። ሕጂ እንዳ ዓበዩ ምስ ከዱ ከዓኒ እንዳገደደ ኸይድ እቲ ነገር፣ ቢኮዝ እቲ ክመሃርዎ ዝግብኦም ቀልጢፎም ኣይተማህሩን። እቲ ናይ ትምህርቲ ድሕር ይብሉ። ሕጂ እንታይ ይኸውን? ኮምፓውንድድ ይኸውን። ሓንቲ ንእሽተይ ሽግር ስለ ዘይተፈትሐት ኣብ ረርእሲኣ፣ ኣብ ረርእሲኣ፣ ኣብ ረርእሲኣ ይውሰኸሎም። እንዳ ቲኔጀራት እንዳ ኸዱ ምስ ከዱ ከዓኒ ካልእ ሽግር ናቶም ኣለዎም። ሕጂ ኩሉ ብሓንሳእ ተዓብሊሉ ይመጾም ማለት እዩ። ንሳቶም ኣይክእልዎን። ሕጂ ኣይኖ ፍትሕ ኢና ንደሊ ዘለና፣ ግን እንታይ ኢና ክንገብር ንኽእል ሰኑ? በዚ ትምህርቲ ክንከታተል፣ ንስኺ ክትፍትኒ ኣብ ገዛ እንታይ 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 ክትገብሪ ከም ዘለኪ፣ ኣብኡ ንብዙሕ ሰብ ምእንቲ ክንበጽሕ ብቪድዮ ክንገብሮ ኣለና። ያ ንዕኡ ንክንገብር ከዓኒ ኣንፎርቹነትሊ ብዛዕባ ገንዘብ ምልዓል ዳ ጽቡቕ ኣይኮነን እምበር some sort of fundraising ክንገብር ኣለና። ቢኮዝ ኣብዚ 14 ሰዓት ናይ እንዳሰራሕና እንደገና ንህዝብና ክንሕግዝ ኢልና ስለ ንገብር ዘለና እዚ መንጎ መንጎ ኮይና ንብዙሕ ሰብ ንክንሕግዝ ኢልና። ግን ድሕር ደኣኒ ዋላ ኩሉ ሰብ ኣዋፂኡ፣ ዋላ ኣብዛ ናይ ኦቲዝም፣ እቲ ናይ ኦቲዝም ዘለዎ ደቁ ጥራሕ ድሕር እስከ ሓንቲ ነገር ነውፅእ፣ ኣትሊስት ነቲ ቪድዮ መስርሒ ከማ ንኸውን ደጋጊምና ከም ትምህርቲ ክንሪኦ ድብል ድሕር ኮይኑ እቲ ህዝቢ ብቁልጡፍ ንሕና ከዓኒ ስራሕ ኢልና ከዓ ክንገብሮ ንኽእል። ስለዚ በዛ ኣጋጣሚ ሰናይት ኣድሓነት እውን ፔጅ ከፊታ ስለ ዘላ ኩሎም ሰብ እታ ፔጅ እዚኣ ምስ ወደአት ፖስት እሞ ትግበራ፣ ነቲ ነገር እዚ ኦርጋናይዝ ንምግባር ክልቴኽን ኣብኣ ስለ ዘለኽን ኣብታ ፔጅ እንተኮይኑ ሰናይ ኢለ ይሓስብ። ናይ ሰኑ ሕቶ እንተተመሊሱ ተወዲኡ ማለት እየ። ከመይ መስለኪ ሰኑ? ቁሩብ ዶ ይሓይሽ ከምኡ? ፀገም የለን፣ ደሓን እዩ ማለት ኣነሲ ዘድልየኒ ዘሎ ፍታሕ እዩ፣ ከመይ ገይሩ ወደይ ማለት እዩ። እወ እወ፣ ሕጂ ንስኢታት ንክንገብር ኦፍ ኮርስ ነቲ ተስፋ ክገብር ኣቦኡ ብሂወት ኣሎ ድዩ? ኣሎ። ያ ኣቦኡ ኣሎ። እወ፣ እሱ ከዓ ዓቢ ስራሕ እዩ። ይሰምዓና ድሕር ኣሎ ሕጂ እውን ሓደራኻ ንብሎ። ምናልባት ኣነ በዚ ኣጋጣሚ እዚ ማለት እዩ ክዛረቦ ዝደሊ ነገር እንድሕር ይሰምዖ ይህሉ ይኸውን እዩ። ፕሊስ በቃ ምሳይ ዘለካ ነገር ደሓን ናይ ሓላፍነት መፂኡ ከማን ክሪኦ መፂኡ ዋላ ሓንቲ መዓልቲ ሪእዎ መድሕር ከይዱ እዚ ቆልዓ እዚ ፅባሕ ንግሆ ሰብ ክኸውን። ያ እሞ ደሓን ሓደራ ንብሎ ንዕኡ ከዓ ንልምኖ። በዚኣ ዘለና ሕጂ ጀሚርና ዘለና ሲ ሓደራኻ ኣትሊስት ሓንቲ ስተፕ ንሳ ብኡ ድሕር ጀሚርና እቲ ካልእ ትምህርትታት ከዓ ክንገብር ምሳኺ እውን ደሓን ምስቲ ግዜ ዘለና ፀቢብ እዩ። ባት ዋላ እንዳተዘራረብና ብስልኪ እንታይ ክንገብር ንኽእል ገለ ኢልና ከማን ክንገብር ንኽእል ኢና ሰኑ። ፅቡቅ። ኦኬ፣ ካልኦት ብዙሕ ሕቶታት ስለ ዝሓቱ ሰኑ ሕጂ እዚኣ። ኦኬ ጎይታ፣ ታንክ ዩ፣ ታንክ ዩ ሰኑ። እታ ቀፂላ ዘላ ሕቶ እውን ከምቲ ጀሚራታ ዘላ ንሳ ብምጅማራ ፕራክቲካል ዌይስ ቱ ሶልቭ፣ ነዚ ነገር እዚ ሲ ፕራክቲካሊ ሶልቭ ክንገብሮ ንኽእል። ከምታ ዝበልኩም እታ ጎቦ ሲ ሓንቲ እማን ተልኢናልና ኢና። ስለዚ እታ ስጉምቲ እውን ኣብታ ፔጅ ድያ ኣብታ ዘለኹማ ድያ? ሕጂ ሓየ ናባኻትክን እየ ዝገድፋ። What is the next step? ጠቒስና እንዲና ፀኒሕና። ኣለኺ ዶ ኣድሓነት? ያ፣ ከምዚ ድበልክዎ ኢልናዮ እንዲና። ሕጂ ኣነ ኩሉ ግዜ ድብል ኣብቲ ዘለኹሞ እንድሕር ሓገዝ ደሊኻ ኩሉ ግዜ ሓገዝ ኣሎ። ኣነ ኩሉ ግዜ ድብሎ ዋላ እቲ ቋንቋ እንድሕር ዘይትፈልጥዎ ኮንኩም ናይ ታሽሙ ከምፁልካ ክእል እዮም፣ ናይ ቋንቋ ድሕግዙኻ ከምፁልካ ክእል እዮም። ግን እቲ መጀመርያ ስቴፕ ናትኩም እዩ ማለት እዩ፣ ናትኩም ሓላፍነት እዩ። እንድሕር ዝኾነ ነገር ናይቲ ቆልዓ ትርእይዎ ኣለኹም ኣይትፅንሑ፣ ኣይትፅንሑ። እንታይ ንረኣዮ እስከ ገለ መለ ኢልኩም ነቲ ቆልዓ ኢኹም ተግድሉ ዘለኹም። ኦኬ፣ ሶ ቀልጢፍኩም ነቲ ዶክተር ከይድኩም፣ ስፔሻሊ ናይ ኦቲዝም እንድሕር ሰስፔክት ገርኩም ማለት እዩ፣ እንድሕር ተጠራጢርኩም ብከምኡ ገለ ነቲ ዶክተር ከይድኩም ንገርዎ። ካብኡ ከዓኒ ናብቲ ኔክስት ተኣሽሙ ክወስደኩም ማለት እዩ፣ ናብቲ ዝመፅእ መንገዲ እሱ ክሰደኩም እዩ። ኣነ እዚ ዝገብሮ ዘለና ማለት እዩ፣ እዚ ግሩፕ ገይረዮ ዘለኹ ሕጂ our family ተኣሽሙ our family with autism ድብል እዩ ማለት እዩ። እንድሕር ኣብኡ ከይድካ እሱ እቲ ግሩፕ ሕጂ ንመምሃሪ ብሓንሳብ ኮይንና ሼር ንገብረሉ እቲ ዝኾነ ነገር ማለት እዩ። ኦኬ፣ እንታይ ኣሎ መሲልካ፣ ኦቲዝም ዘለዎም ስድራ ቤት ባንድ ኣለና ማለት እዩ። ኩልና ስለ ንፈልጦ እንታይ ዓይነት ሽግራት ነሕልፍ፣ እቶም ቆልዑ ከዓኒ ዝተፈላለዩ ይኹን እምበር ሕሙማት፣ ፈርስት ኦፍ ኦል ሕማም ኣይኮነን፣ ሕሙማት ኣይኮነን። ወይ ከዓ ኣተሓሳስባ ናቶም ዝተፈላለየ፣ ካባና ዝተፈላለየ እምበር ሕሙማት ኣይኮነን። ኦኬ፣ ዳትስ ዋይ ከምኡ እንድሕር ደልና እንድሕር ኣሰንቢድኩሞም ሓደ ነገር ዝሰምዖ ዘለኹ ብዙሕ ማለት እዩ ዘይምፍላጥ እዩ። ካብ ሕጂ ንኔው ግን ትሰምዕዎ እንድሕር ኣለኹም ፕሊዝ ዝዛረቦም ማለት እዩ፣ ንሓበሻ ድዩ ዋላ ካልእ ኤኒባዲ ነቶም ቆልዑ ይሃርምዎም። ኣይሰምዕኒ እዚ ቆልዓ እዚ ኣይብልኒ ዝምፃለይ ኢለ የበልኩ ይሃርምዎም። እንድሕር ሃሪምካዮ ነቲ ቆልዓ ሲ ኣብ ሕማቕ ነገር ኢኻ ትብፅሖ ዘለኻ። ከዛ ኣይርድኦን እዩ ስለምንታይ ትሃርሞ ኣለኻ። ኦኬ፣ ቀስ ጌርካ ናትካ ትምህርቲ ተማሃር፣ whatever you have to do as a parent ማለት እዩ፣ as ታሽሙ ኮንካ ማለት እዩ፣ ወለዲ ኮንካ ማለት እዩ። ኦኬ፣ ተማሃር፣ ትምህርቲ ኣሎ መሊኡ እዩ። ኦኬ፣ ትምህርቲ ኣሎ ኣብዚ ሕጂ ግዜ እዚ ሲ ዋላ ኣነ ኣብ ጉግል ከይድኩም ዋላ ኣብ ዩቱብ ከይድኩም መሊኡ ትምህርቲ ኣሎ ማለት እዩ። ኦኬ፣ ኣብቲ ዘለኹሞ ዓዲ ከዓኒ እንድሕር ሓቲትኩም ክህብኹም እዮም እቲ ተኣሽሙ። ኦኬ፣ ግን ናትኩም ተኣሽሙ እዚ ከዓኒ ንሕና ከዓ ብወገንና ከዓኒ በቲ ዓቕምና ማለት እዩ ክንምህር ኢልና ንትስእ ኣለና ማለት እዩ። ኦኬ፣ ኦልራይት፣ እቲ ኣነ ናተይ ተኣሽሙ ናተይ ኤክስፔሪየንስ ብፕሮፌሽናሊ ብፐርሰናሊ ከዓኒ ይነብር ኣለኹ። The same thing ሰናይት ከምኡ ትገብር ኣላ ማለት እዩ። ፕሊዝ፣ ሕማምካ ምሕባእ ቁስልኻ ምሕባእ ማለት እዩ። ኦኬ፣ ሶ ክንዛረበሉ ኣለና። ሓባእ ቁስሉስ ሓባእ ፈውሱ ማለት እዩ። ክንዛረበሉ ኣለና። ከም ዝበልኩ ሕማም ዘይኮነሲ ነቶም ቆልዑ ክንሕግዞም። ስለምንታይ እሶም ንባዕሎም ኣነሲ ሰብ ኣይርድኣንን እዩ፣ ኣነስ something is wrong with me እዮም ድብሉ። ኦኬ፣ ኣብ ጠንቂ ከይኣትዉ ንሕና ተማሂርና ከምዚ ኣነ ሕጂ ፐርሰናሊ ክነግረኩም ናይ ጓለይ ስለ ድፅናዕኽዋ ንዓ ስለ ድፈልጣ እንታይ ትፈቱ። ሕጂ ኣብ she loves ንቸርች ምኻድ ትፈቱ እያ። She loves going to church። ስለምንታይ ሲንግ ምግባር ትፈቱ እያ። ኦኬ፣ ምድራፍ ትፈቱ እያ፣ ዳንስ ምግባር ትፈቱ እያ። ኦኬ፣ ሜቢ እንድሕር ካልእ ሰብ ኮይኑ ኣቲ እንታይ እዚኣ ገለ ክብል ይኽእል እዩ፣ ግን ኣይ ኖው እንድሕር ክሪኣ ከለኹ ከመይ ትሕጎስ፣ ኦኬ፣ ከመይ ገፃ ይውላዕ፣ ከመይ ሕጉስቲ ምዃና። ኦኬ፣ maybe you want her to be a doctor, maybe you want, but እቲ ቆልዓ ናቱ ዓለም ኣለዎ። እቲ ናቱ እንታይ ይፈቱ እንታይ የሐጉሶ ክንሪኦ ኣለና። Not only ንቆልዓ with autism but ንዝኾነ ቆልዓ ማለት እዩ። ሕጂ ቸርች ክንብል ከለና ዋላ ሰኔ ሰሉስ ቸርች ንኸይድ ትብለና። ኦኬ፣ and then እቲ ኣብኡ ዝተምሃረቶ ናይ መዝሙር ማለት እዩ ኩሉ ትዝምሮ ኩሉ ግዜ ትብለልና ማለት እዩ። ኦኬ፣ ሶ መብዛሕትኡ ግዜ ስቕ እያ ትብል፣ ግን እዚ ስለ ኢንትረስት ድኾና ስለ ድፈትወቶ ብኡ ሼር ትገብር ማለት እዩ። ኦኬ፣ ሶ እንታይ ትገብር? ነዞም ቆልዑ ከምዚ ጌርካ ክትፈልጦም ከለኻ እንታይ የሐጉሶም፣ ኣብ ምንታይ ይባራትዑ፣ ኣብ ምንታይ ተኣሽሙ ክትፈልጦም ከለካ ንዕኡ ኢኻ ንስኻ ተባራትዖ ማለት እዩ። ኦኬ፣ እዚኣ ትፈቱ፣ then more ከምኡ ክገብረላ ክእል። ኦኬ፣ ዳንስ ናይ ዳንስ ገለ ከምዚ ባለሪና ገለ መልሳት ከምኡ እያ ትፈቱ። ኦኬ፣ ከምኡ ይብላ ና ኣገዲደ ኖ ኩዕሶ ክትፃወት ኣለኪ፣ ከምዚ ትገብር ኣለካ ወይ እዚ ክትመሃር ኣለካ ደይኮነ። እንታይ ኣሳ the same thing ናይ ምንባብ ብጣዕሚ እያ ትፈቱ። እንድሕር ምንባብ ትፈቱ ኮይና ኣየናይ መፅሓፍ ትፈቱ ኢልና ማለት እዩ ላይብረሪ ንወስደን ድላየን ማለት እዩ ብከምኡ ነብለን ማለት እዩ። ኦኬ፣ ሶ ከም ዝበልክኹም ንሕና as a parent, yeah, go ahead, go ahead. Go ahead, Hannah. Yeah, I was just gonna say እቲ ዓንተወይ ሰናይ ትብሎ ነበረት ናይ ናፍቆት ኣቦኡ ዶ ክኸውን ይኽእል ነቲ ቆልዓ ገለ ኣሎ እንዶ እቲ ዓንተወይ ዝበልናዮ እዩ። እቲ ፍቕሪ ኣብቲ ገዛ ድኾነ ኮይኑ እቲ ናታትኩም ሰብ ክፋታሕ ይኽእል እዩ፣ ሰብ ክጋደፍ ይኽእል እዩ። እቲ ፍቕሪ ግን ክህልው ኣለዎ። ሕጂ ሲ I think ኣብቲ ዩቲብ ቪድዮ እውን ከምኡ ዕሊለ ነይረ። እቲ ዓብ ወደይ ብዙሕ ኣብዩና ቅድሚ ዓሚ በቃ ዝን ንብል ፅቡቅ ከይዱ ነይሩ። ኣብ መንጎኡ ግን ፋሕ ኢልዎ ላይክ ዝን ይብል። እዚ ግበር ትብልዮ ይኣቤኪ፣ እቲ ግበር ትብልዮ ይኣቤኪ፣ እቲ ግበር ኣብ መጠረሽትኡ ዎ እዚ ቆልዓ ኣነ ኣቦይ ንምንታይ ከምዚ ገይሩ፣ ኣቦይ ንምንታይ ከምዚ ገይሩ ጥልሕ ይሓተኒ ረሲዕዎ እንዳበልካ። ሕጂ እሞ ናብ ኣቦኡ ክኸይድ ኢለ ናብ ኣቦኡ ሰዲደ ማለት እዩ። ኢቨን ዶ ኣቦኡ በዲልኒ እዩ ኩሉ እሱ ይኮነን ሕጂ እቲ ነገር ዘሎ እቲ ወደይ እየ ዝርኢ ዘለኹ። እዚ ኩሉ ፅዒረ እዚ ኩሉ ገይረ ድሕር ክኸስሮ ኮይነ ሕጂ ሲ እንታይ እዩ what is the point? ናብ ኣቦኡ ምስ ሰደድክዎ 9 ወርሒ ምስ ኣቦኡ ኮይኑ ባዕሉ ተመሊሱ ሰፕራይዝ ገይሩና ሓንቲ ምሸት ኮፍ ኣቢሉ ኣዛሪብኒ። ሽዑ ማም ኢልኒ ጠቒምኒ ዝኸድኩ ናብ ኣቦ ኢልኒ። እቲ ስትረስ እቲ ሕቶታት ኩሉ እቲ ውሽጠይ ዝነበረስ ሕጂ ዓሪፍ እዩ። ካብ ሕጂ ንንዮ ህይወተይ ክገብር እየ። እዚ እቲ ኦቲዝም ዘለዎ እዩ። ሶ ንምንታይ እየ ዝብል ዘለኹ ከምኡ ስጋዕ ክንዲ ምንታይ እቶም ኣቦታት ኣብቲ ዘለኹም ትሰምዑ ዘለኹም ኣዴታት ትሰምዓ ዘለኽን ኣዴታት ቢኮዝ ምስ ሰብኡትክን ስለ ተፈላለኽን ደቅና ኣይትርእይዎም ኒኹም ድብላ ከዓ ብዙሓት ኣለዋ። ብዙሓት ኣቦታት ከዓ ይድውሉለ እዮም ተኣብየንላ እዞም ቆልዑት እናበሉ። The same way እቲ ቦ ከዓኒ ገዲፉ ምስ ከደ ከዓ ምስ ካልእ ሰበይቲ ምስ ካልእ ወሊዱ ከዓ ነቶም ካልኦት ርስዖም ኣለዉ። ድሕር ክንሰርሕ ኮይንና ዋላ እዚ ንሕና ንዛረቦም ዘለና ክንምህር ብሕጂ ድሕር ኮይንና ድሕር እቲ ስድራ ዘይሓበረ ደቁ ኢሉ ዋላ ሓንቲ ንሕና 1000 ግዜ ንሓግዝ ኣይጠቕሞን እዩ እቲ ቆልዓ። ኣሽንኳይ ንእሽተይ ህፃን ቆልዓ ወዲ 8 ዓመት 11 ዓመት ወደይሲ ወዲ 23 እዩ ናብ ኣቦኡ ሰዲደዮ። ሶ እንዳ ዓበይ ምስ ከዱ እንዳቐለለ ኣይኮነን። ብዙሓት ኣለዋ ኣዴታት ድድውላለይ ዘለዋ ደቀን ደቂ 30 ዓመት ተደርብዮም በቃ ደቂሶም ዝውዕሉ ዘለዉ። ዋይ ሎሚ ፅባሕ ሎሚ ፅባሕ ሎሚ ፅባሕ ክሕሾም እዩ ሎሚ ክመሓይሽ እዮም ገለመለ እንዳበሉ እቲ ግዜ ኣይፅበይን እዩ ዘሎ ንማንም ሰብ። ሎማዓንቲ ድሕር ኮይና ሎማዓንቲ ከይዳ እያ። ሶ ሓደራኹም በጃኹም ወለዲ ሓደራኹም ፍገት እቲ ናታትኩም እንታይ ፈሊኩም እንታይ ኣባኢስኩም እንታይ ተፋቲሕኩም እንታይ ኩሉ ህልው ይፍቱሕ። ተፋቲሕካ ግን ደቅኻ ኣይትፈትሕን ኢኻ። That's good. ተኸታተልቲ ህዝብና ሓደ ነገር ሕጂ እውን ደጊመ ክብሎ ዝደሊ እንታይ እዩ፣ እዘን ኣሓትና ናይ ብሓቂ ኣናብሰን we should be proud of ከም ህዝቢ ከማን እትሰምዕዎም ዘለኹም we are proud of you። ብኣኻትኩም ሕቡናት ኢና ኩሩዓት ኢና ክትብልወን ይደሊ። ንምንታይ ሓዳር ኣለዎን ከም ናትኩም ሓዳር፣ ገዛ ኣለዎም ከም ናትኩም ስራሕ ኤቭሪቲንግ፣ ግን ንህዝብና ክንሕግዝ ኢለን እየን ካብቲ ናተን ኮምፈርት ወፂአን ደቀንን ሰብኡተንን ኣቐሚጠን ዝሰርሓ ዘለዋ ዝገብራ ዝሕግዛ ዘለዋ። ንሰናይ ግብሪ ድማ ከተተባብዖን ኢንከሬጅ ክትገብሮን ፅቡቕ ድማ ክትዛረበሉ ወይ ግበረሉ ወይ ንገረሉ እሞ ክነመስግኖም ኢንከሬጅ ክንገብሮም ግቡእና እዩ ኢለ ይሓስብ። እሞ ከምኡ ክትገብሩ ብዝረኸብኩሞ ኣጋጣሚ ሕጂ እውን ብኣኻትክን ኣጆኽን በርትዓ ቀፅላ ክትብልወንሲ ንደቅኹም እዩ ንዓና እዩ። ኣንተ ወይ እውን ከምኡ ተዛሪበ ሓደ ካልኣይ ነገር ካብ ወሲኸ እሰን ዘጠቓልልኦ ነጥቢ ክነግር እየ። ባይዘወይ ንነዊሕ ዘመን ተፈላለና ተናቆይትና ተዛራሪብና ጋጋንታና ፈሊና ኣቱም ኣሕዋተይ ደቅና ግን ካባና እዮም ዝርእዩ፣ ካባና እዮም ዝሰምዑ ዘለዉ። ንሕና ምፍልላይ ንዛረብ ኣለና፣ ደቅና ከማን ኣብዚ ተወሊዶም ክነሶም ምፍልላይ ሒዞም ይዓብዩ ኣለዉ። It's not the way to go። እዚ ኣይኮነን መንገዲ። ኣንተ ወይ ካብ ሓደ ማህፀን ስለ ዝበልኩ ሓደ ይቃወመን ነይሩ። ሃገር እኮ ማህፀን እያ፣ ኣደ እያ። ኩላህና ካብ ሓደ ኢና ወፂና። ኣሕዋት እኳ ብባህሪ እኳ ኣይሰማምዑን እዮም ኣቱም ኣሕዋተይ። Yes. ማሕፀን ኣደስ እንታይ ጉራሙራ እኳ በሃል። ግን እቶም ኣሕዋት ኣይበኣሱን እዮም። ስቲል ንሕና እውን ደቂ ሓደ ማሕፀን ኢና። ሃይማኖትና ብዘየገድስ፣ ደረጃና ብዘየገድስ፣ ዓሌትና ብዘየገድስ፣ ንነብሮ ቦታ ብዘየገድስ፣ ደቅና ካብ ኢድና ከይሞልቁ ንሕና ድሕር ደይሓዝናዮ ተሓባቢርና ድሕር ደይሰራሕና ካልእ ባህሊ ወስዶም ኣሎ። ናብ ካልእ ይኣትዉ ኣለዉ፣ ይኸዱ ኣለዉ። ንሃገር ኣይኮኑ፣ ንዓኻ ኣይኮኑ። ስለዚ እዚ ግዜ እዚ ኣገዳሲ ግዜ እዩ እሞ ፕሊዝ ከም ሓውኹም ንእሽተይ ሓውኹም ብፍልጠት ንእሽተይ ብገለ ንእሽተይ ግና ንዓኻትኩም ንዓበይቲ ኣሕዋተይን ኣሓተይን ኣዴታት ኣቦታተይ ናይ ምፍልላይ ዘመን የብቅዕ። ንደቅና ስለ ደቅና ሲ ንተሓባበር ኢለ ብትሑት ልቢ ፃውዒት ኣቕርበልኩም ኣለኹ። ፕሊዝ ክትሰምዑኒ፣ ፕሊዝ ክትሰምዑኒ። ንደቅና ክንምንጥል ካብ ሲስተም ናይቲ ዓለም ናይቲ ሃገር ዝወስዶም ክንምንጥል። ናይ ሓውኻ ደቅኻ ተባላሸው ማለት ናትካ ደቅኻ ተባላሸው ማለት እዩ። ካብ ዓሌትና ካብቶም ሂደት ህዝብና እዮም ዝጎድሉና ዘለዉ። እንታይ ብዙሓት ዶ ኮይና ኢና? ስለዚስ የብቅዕ እሞ ሓወይ ኣነ ኣለኹልካ ደገፍካ፣ ሓፍተይ ኣነ ኣለኹልኪ ንበሃል። ሓደ ንሓደ የልዕሎ፣ ሓደ ንሓደ ይሕለፈሉ። እዚ መለለይና ይኹን ኣሕዋተየ። ኣነ እዚኣ ይብለኩም ኣለኹ። እሳትክን ከዓ ኣብ ምጥቕላልሲ እትብልዎ ነገር እንተሎ፣ እዚ ነገር እዚ ዋን ታይም ቲንግ ኣይኮነን ከምዚ ዝመስለኒ። እቲ ፕሮብሌማና ብዙሕ እዩ፣ ዲፕ ድማ እዩ። እስከ ኣብ መወዳእታ ነዚ ነገር ንምቕፃል፣ ነዚ ነገር ንምግባር ብኣኻትክን ወገን እትብልዎ ወይ ድማ ኣብ መወዳእታ እትብልዎ ነገር እንተሎ ናባኻትክን ክገድፎ። ኣነ ክብል ሲ ዓንተወይ ሓድነት ኣብቲ ዓዲ ትቕመጥዎ ሓገዝ ክትረኽቡ ትኽእሉ ኢኹም። ሓድነት ኣውፅላ ኣለኹ ሕጂ፣ ሓድሽ ሽም ኣውፅላ ዘለኹ። ያ ንስኻ ሕጂ ናይ ሓድነት እንዲኻ ክትዛረብ ፀኒሕካ፣ ከምኡ ጥራሕ እዩ ዘሎ ሓንጎለይ ሕጂ። ንዓኻ እውን ሓድነት ከይብለካ ተጠንቀቕ። ኤኒወይ ኣነ ክብል ዝደሊ ሲ እቲ ንውፈዮ ዘለና ሲ ብጣዕሚ ካብ ኣምላኽ ፃውዒት እዩ ዝብሎ ኣነ ብነብሰይ ድሕር ኮይነ። ንምንታይ ከመይ ጌርኪ ኢኺ ንከምዚታት ትገብሪ ዘለኺ? ሰምታይምስ ናይ ለይቲ እንዳሰራሕኩ ቀትሪ ዘይድቅሰሉ ግዜ ኣሎ። ነቲ ህዝብና ክሕግዝ ክብል እዩ ማለት እዩ። ሕጂ ግን እንዳበዝሐ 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 ከይድ ኣሎ እቲ ህዝቢ። ካብ ሙሉእ ዓለም እዩ ዝድውል ዘሎ ሓገዝ ደልዩ። ሕጂ የስ ኣብቲ ዘለኹሞ ዓዲ ከማን በቲ ናቶም ቋንቋ ኢኹም ክትከዱ። ንሕና ግን እንታይ ኢና ንብል ዘለና? በዚ ናይ ሎሚ ዘሎ ቴክኖሎጂ እቲ ትምህርቲ ብእንግሊሽ ብትግርኛ እንዳስተርጎምና ብቪድዮታት እንዳገበርና ብጣዕሚ እቲ ዕላማናስ ዓብ እዩ ዘሎ። ሶ ኣነ እንታይ ክብል ዝደሊ፣ ድሕር ደኣኒ ሎሚ ፅባሕ ካይበልና ካብ ሎሚ ክንጅምሮ ድሕር ኮይና እቲ ስራሕ፣ እቲ ፌስቡክ ፔጅ ጀሚርናዮ ዘለና ድዩ ወይ ብካልእ፣ ስፔሻሊ ብዚኣ ናይ ኦቲዝም ዓንተወይ ኢለያ ንሰኑ ከም ገለ ጌርና ድሕር ኣዋፂእና እቲ ገንዘብ ንዕኡ ዝኸውን መሳርሕቲ ክኾነልና ምእንቲ ዘረባ ኮይኑ ጥራሕ ካይተርፍ። ቢኮዝ ዋላ ኔክስት ዊክ ተመሊስና ከምዚ ክነዕልል ኢና። ክንደይ ሰብ ኢና ክንበፅሕ? ክንደይ ሰብ ኢና ብስልኪ ክንዛረብ ክንውዕል? እቲ ግዜ ከምኡ ነጥፍኦ ግን ከመይ ጌርና ሲስተማቲክሊ ቪድዮታት እንዳገበርና ንኩሉ ሰብ በብናቱ ታሽሙ ሽዑ ድሕር ከምኡ ስቴፕ ባይ ስቴፕ። ሕጂ ሓደ ሓቲቱ ነይሩ ከመይ ገይረ ጓለይ ከዛርባ ክእል? ኣለና ስቴፕስ ከመይ ጌርካ ክተዛርባ ትኽእል፣ ከመይ ጌርካ ምግቢ እንታይ ዓይነት ምግቢ ከመይ ጌርካ ትሰርሖ እቲ ምግቢ። ሓንቲ ሓፍትና ዛረባ ነይራ ብቀዳማይ፣ ሕጂ ፊኖ ተብልዕ እዮ እቲ ቆልዓ፣ ከምዚ ትግበርሉ፣ ዘይቲ ተብልዕ እዮ ገለ ክብላ ከለኹ እዋይ ክኸብደኒ እንዲ ደኣ እዚ ከመይ ይግበር ትብለኒ። ሕጂ ብስልኪ ጥራሕ እየ ዝዛረባ ዘለኹ። ንክንደይ ሰብ እየ ግን ከምኡ ገይረ ክዛረብ? ተዝቐለለት ግን ቪድዮ ገይረ ከምዚ ጌርካ ኢኻ ትሰርሕ ንቆልዓ ኦቲዝም ዘለዎ ክትብል ከለኻ ይቐለልካ። ንሱ ግን ግዜና ኢና ደኣ ክንህብ ንኽእል ከምዚ እምበር ከምቲ ክንበፅሖ ንኽእል ብዙሕ ሰብ ግን ኣይንኽእልን ኢና። ሶ ብዘይ ቀልዓለም ኣነ ብለኩም ዓመትን ገለን ተኻይዱ እዩ እዚ ነገር። ብዘይ ቀልዓለም ድሕር ሲሪየስ ኮይና ሃየ በሉ ነዋፅእ። እቲ ገንዘብ ኣበይ ከም ዝኸደ ከማን ክትርእይዎ ኢኹም ባዕልኹም። በቲ ምስክርነት ኣሎ፣ እቲ ስራሕ ባዕሉ ክምስክር እዩ። ኣነ ብኸምኣ ክጥቕልል ይደሊ። ንምንታይ ሰኣን ገንዘብ ዋሕዲ ንሕና ክንሰርሕ ስለ ዘለና፣ ደቅና ሓዳርና ስለ ዘለና ከምቲ ግቡእ ክንሕግዝ ኣይንኽእልን ኢና። ኣነ ብኸምኣ እየ ክብል ዝደሊ። ንምንታይ ክምዕርግ ድሕር ኮይኑ እቲ ነገር፣ ክዓቢ ድሕር ኮይኑ እቲ ነገር፣ ሙሉእ ዓለም ክንሕግዝ ድሕር ኮይና። የስ። ብኸምኣ ጥራሕ ሓደራ ክብል ዝኽእል። ያ። That makes sense. That makes sense. ዓዱ እንታይ ምበልኪ? ከም ክውስኸሉ ከዓ ከም ዝበልክዮ ኣነ መጀመርያ ከብላ ድደሊ like I said እቲ መብዛሕትኡ ግዜ ኣውቲዝም ድዩ ዋላ ካልእ ዝኾነ ነገር developmental delay እንድሕር ኣሎ እቶም እቲ ስድራ ወይ እታ ኣደ መብዛሕትኡ ግዜ ትፈልጥ እያ። ከምዚ ውሽጥኻሲ ይነግረካ እዩ። ኦኬ፣ ውሽጥኻ ይነግረካ እዩ። So ዋላ ካብ ፕሮፌሽናል ከይሰማዕካ ገለ እቲ ውሽጥኻ እንድሕር ይነግረካ ኣሎ ንዕኡ እመኖ። ንዓኣ ኣሜንክን ከዓኒ ከድክን ነተን ደቅኽን ሓገዝ ሕተታ ማለት እዩ። ሰብ ከይብለኒ ገለ ንግደፎ፣ ሰብ ከይብለኒ ኢልና ንደቅና ንድሕሪት ነብሎም ኣለና፣ ነግደሎም ኣለና። ናይ ኣውቲዝም I can tell you from experience ማለት እዩ፣ ካብ ህይወተይ ቀልጢፍካ እንድሕር ኣቢልካያ ክዛረቡ ይኽእሉ እዮም። እቲ ኩሉ እቲ ጓለይ ሕጂ ተብሎ ነበረት ኩሉ ሕጂ ኦልረዲ ትዛረብ ጀሚራ ኣላ። ሕጂ ቅድም በይና ትኸውን ነበረት፣ ሕጂ too much social butterfly ኮይና ንኩሉ ሰብ እንዳፈተወቶ ሕጂ ሞር ንሕና ከማን ንብላ ኣለና ኦኬ ትብልለኪ። ኦኬ ንምህር ኣለና፣ stranger danger ዝበሃል ሕጂ ንምህር ኣለና። ንኩሉ ሰብ እንዳፈተወቶ ሕጂ ምስ ኩሉ ሰብ ክትፃወት እንዳደለየት ማለት እዩ። ከምኡ ይብሉ ሕማቅ ኣይትምሃርዎም፣ ፅልኢ ገለመለ ኣይትምሃርዎም። ግን እንዳምሃርናያ ኦኬ ኣብዚ ድሕሪ ኮንኪ ተኣሽሙ እንዳበልናያ ማለት እዩ። ኦኬ እቲ dangerous እንዳርኣናያ ማለት እዩ። መጀመርያ ኣብ ገዛ እያ ትጅመር እየ ዝብለኩም። ኣነ ከዓ ኩሉ ግዜ እንታይ ይኣምን ንዓኹም ትምህርትን ኢምፓወር ምግባር። ኣነ ኣብ ገዛኹም ኮይና ገብረልኩም ኣይክእልነ፣ ምሳኹም ክኸውን ንዝኾነ anyway ዋላ ሴሽን ክገብር ከለኹ ምስ ፋሚሊ መብዛሕትኡ ግዜ እንታይ ይብል ዋላ ኣብ ኩሉ ማለት እዩ ኣብ ኩሉ ሰብ ኦኬ እዚ ቆልዓይ ፀገም ኣለዎ እሞኒ እንክ ዕሪኺ ስደድዮ ዕርዮ። ብኸምኡ ግን ኣይስራሕን ኣይክሰርሕን እዩ። ሓደ ቆልዓ እንድሕር ፀገም ኣለዎ ኣብቲ ገዛ ኩሉ እቲ ፋሚሊ እቲ ስድራ ተተንኪፉሎ ማለት እዩ። እቲ ኩሉ እቲ ስድራ ከዓ ብሓደ ኮይኑ ክሰርሕ ኣለዎ እቲ ቆልዓ እንድሕር ሰክሰስፉል ክኸውን ኮይኑ ማለት እዩ። ኦኬ so መጀመርያ ኣውቲዝም ሕማቅ ኣይኮነን፣ ሕማም ኣይኮነን። ዝተፈላለየ እቲ ኣረኣእያ ናቶም ዝተፈላለየ ስለ ዝኾነ እዩ። እሱ መጀመርያ ክንፈልጦ ኣለና። ከዚ ሓደ ሓደ ግዜ እንድሕር ኣውቲዝም ኣለዎም ሰሚዕና oh my God ናይ መወዳእታ ዓለም እዩ ዝመስለና። ኦኬ ዋላ ፕሮፌሽናል ድኻ ገለ ግን እንድሕር ፈሊጥካዮ እንድሕር ኣላሊኻዮ ከመይ ገይሮም ነታ ጓለይሲ ንዓኣ ድሕሻ ድየ ክገብር ወይስ ሰብ ከይብለኒ ኢለኒ ሰብ? ኦኬ ኣብ ውሽጥና እዚ ክንመሃሮ ክንቅይሮ ንኽእል ኣለና። ሕጂ for example ኣነ ንኣብነት እቲ ቦታ ድኸዶ ድዩ ካልእ መዓልቲ ክንዛረበሉ ኢና። ታሽም ሰንሰሪ እሹ ዝበሃል ኣሎ። ገሊኦም ላይት ናይ ብርሃን ሰንሰሪ ዘለዎም ድዩ ናይ ድምፂ ሰንሰሪ ዘለዎም ድዩ ንዕኡ ተኣሽሙ ማለት እዩ ኣለዎም ደይፈትዉ ማለት እዩ። ኦኬ እዚታት ንዕኡ ፈሊጥና ብሓይሊ ከየበልና ነቲ ንዓቶም ዝሰማምዖም ዲና ንገብር ወይስ ሰብ ከይብለኒ because ቡን እሰቲ ኣለኹ በዚ ረቢሽኒ ሰብ ከይርበሽ ገለና መጀመርያ ነቲ ቆልዓና መጀመርያ ክንሰርዖ ኣለና ማለት እዩ። ኦኬ ሰብኣይን ሰበይትን ከዓ ኩሉ ግዜ ብሓደ ክንመፅእ ኣለና። I can tell you እዚ ናይ ሰብኣይን ሰበይትን ሕምቀት ገለ ደይኮነሲ ሓደ ሓደ ግዜ maybe እቲ ሰብኣይ ደንጊ ክርድኦ ክእል እዩ ወይ እታ ሰበይቲ እውን ደንጊያ ክርድኣ ክእል እዩ። ኣብዚ ከዓ ብሓደ ኮይንና ክንመሃሃራ ክንተሓራረቕ ደይኮናሲ ኦኬ እዚ ፈሊጥ ኣለኹ እሞኒ ነዚ ንምሃር እዚ ትርኢ ኣለካ ዶ? ኦኬ ከዚ መጀመርያ እንታይ ይኾን መስልካ ሰብኣይ maybe ስዲ ኢሉ ክቆፅዖ ነቲ ቆልዓ ክደሊ ይኽእል እዩ። እታ ሰበይቲ ከዓ ነ ወደይ ወርጓለይ ኢላ ክትብል ትኽእል እያ። እዚ ትምህርቲ ከድልየና እዩ ማለት እዩ። ኦኬ እንድሕር እንዳፈለጥካ እቲ ቆልዓ እንድሕር ፀገም ኣለዎ እንዳፈለጥካ እንድሕር ትቆፅዖ ኣለካ እንተሃርሞ ኣለካ ገለ then abuse እዩ ዝኸውን ዘሎ ማለት እዩ። ኦኬ ኩሉ ግዜ ናይ ኣውቲዝም ዘለዎ ቆልዓ እንድሕር ሃሪምካዮ ገለን መሊሽካ ናብ ሕማቅ ኢካ ትሰዶም ዘለካ። ኦኬ so ኣብቲ ፋሚሊ ዋላ ኣብቲ ሙሉእ ኮሚኒቲ ዋላ ስድራ ገለ ንስኻ ክትምህሮም ኣለካ። ስለምንታይ ደይ ተሃርምያ ስለምንታይ ደይ ተብልያ ክብለካ ክእሉ እዮም። ስዲ ተሰዲድካዮም ክብለካ ክእሉ እዮም። እስኻ ስለ ትፈልጥ ከመይ ምዃኑ ግን ኖ፣ ብኸምኡ ይኮነን ደብል። ሜይቢ ገዛኹም ትቕጥቅጥዎም ትኽእሉ ኢኹም ነቶም ደቅኹም፣ ግን ንደቀይ ከምኡ ገይረ ኣይኮንኩን ደብሎ። ንደቀይ ኣነ ኣይድህለኒ ኣይብለኒ፣ ቀስ ገይረ ከብለኒ። ኦኬ፣ ግዜ ወሲደ ድዩ ገለ። ሶ እዚ ክንፈልጦ ኣለና ማለት እዩ። ኦኬ፣ እዚ ከዓ እንታይ ይብለና? እታ ሓንቲ ቆልዓ ሕጂ ካብታ ሓንቲ ጓለይ ዝተፈላለየት እያ። ከምዚኣ ደይ ትኾኒ ገለ እንዳበልክ እንድሕር ኣቢለያ ሕማቕ እዩ። እቲ ናታ ብልፀት፣ እቲ ናታ ምፍታው እንታይ እዩ፣ እቲ ናታ ታሽሙ እንድሕር ፈሊጠ ግን ንዓኣ ብኡ የዕንብባ ማለት እዩ የብላ፣ ነቲኣ ከዓኒ በቲ ትብሎ ማለት እዩ። ኦኬ፣ ከምኡ እንዳገበርና እዚ ከዓኒ ናይ ኣውቲዝም ጥራሕ ዘለዎ ደይኮነ ቆልዓ፣ ቅድሚ ሕጂ ተዛሪበሉ ነይረ እየ፣ ኣብ ዝኾነ ቆልዓ ማለት እዩ። ከምዚ ወዲ መንሽም ደይ ትኸውን፣ ከምዚ ዓባይ ሓፍትኻ ወይ ከምዛ ንእሽተይ ኢልና ነወዳድሮም ኢና። እዚ ከዓ ሕማቕ እዩ። ኦኬ፣ ሶ ከምኣ ክብል እየ ማለት እዩ። ኤኒወይ፣ ኣብ መወዳእታ እቲ ሓይሊ ወይ እቲ ተኣሽሙ ኣባኹም እዩ ዘሎ። ኦኬ፣ እስኹም እንድሕር ዋ እዚ ቆልዓስ ገለ ሪአ ኣለኹ እንድሕር፣ ሓደ ካብቲ፣ ሓንቲ ክላበዋ ደሊ፣ ሓደ ካብታ ስድራ እንድሕር ከምኣ ኢሉ፣ ዶንት ዌይት ኣይትብል። ስጋዕ እቲ ሰብኣይ ድርድኦ፣ ስጋዕ እታ ሰበይቲ ትርድኦ፣ ኖ፣ ዋላ ተጣራጢርካ ከለኻ እታ ሰበይቲ እንድሕር ገለ ትርእላ፣ ኦኬ፣ ንኺድ በል ነርእዮ። ኦኬ፣ ስቕ ኢሎም ናይ ኣውቲዝም ስፔሻሊስት ስቕ ኢሎም ኣይልጥፍሎምን እዮም። ከም ዝበልኩኹም መብዛሕትኡ ግዜ 4 ሰዓት ገለ እዩ ዝወስድ። ኦራይት፣ ሶ እንድሕር ሓደ ካብቲ ስድራ እንድሕር እቲ ሰብኣይ ድዩ እታ ሰበይቲ ዋላ ተኣሽሙ ዋላ doesn't matter፣ ኣብኡ እቲ ድፈልጦ ማለት እዩ። ተጣራጢረ ኣለኹ ገለ ርኢ ኣለኹ እንድሕር ኢሉ ሰብ፣ ኦኬ፣ ንውሰዶ በል። ዋላ ሓንቲ ወሲድካዮ ናብ ሕክምናስ ዋላ ሓንቲ ተጉድልን ኢኻ ዘለኻ። እንድሕር ኣለዎ ኣለዎ ክብሉኻ እዮም፣ እንድሕር ደይብሉ ከዓኒ የብሉን። ግን ትብል ማለት እዩ። ትቐስን ነቲ ቆልዓ ከዓኒ እቲ ሓገዝ ዘድልዮ ትብለሉ ማለት እዩ። Good. ሓንቲ ነገር ጀስት ክውስኽ፣ ሙሴ ሓወይ። Okay, go ahead. ጀስት ክብል ዝደሊ፣ እዚ ኩሉ ንብሎ ዘለና ብሂወትና ምስክር እንዲና ንገብር ዘለና። ኣሚንናሉ። ኣነሲ እቲ ወደይ ዓቢ ኮይኑ ሕጂ ሲ የማናይ ኢደይ እዩ ኣብ ገዛ፣ believe it or not። ተረዲአሉ ስለ ዝኾንኩ በታ ናቱ ዓለም ዝኸዳ ስለ ዝኸሰብክዎ ከይደሃልክዎ ሕጂ ሎሚ እሱ የማናይ ኢደይ እዩ ኮይኑ ዘሎ። ባዕሉ ገዛ ማነጅ ገብር፣ ባዕሉ ዋላ ናይ ባንከይ ኩሉ ባዕሉ ማነጅ ገብሮ፣ ባዕሉ ሾፒንግ ይገብር። የስ፣ ናይ ሙሉእ ገዛ ባዕሉ የካይድ፣ ሙሉእ ገዛ። That's wonderful. Of course. እቲ ፅርየት ዝብሎ ኣነ ብጣዕሚ ብጣዕሚ መሸሎ የብዝሖ እየ ኣብ ገዛ ፅርየት ገለመለ። ንሱ ጥራሕ እዩ ገይሸ ዋላ ከይደ መፅአ ልክዕ ከምታ ናተይ እታ ገዛ ቦቶ ኮይና ትፀንሕ። That's amazing. That's a change. Of course. ሕጂ ዝኾነ ዝመሃርኮ ቀስ ኢለ ምሽ ምህሮ፣ እዚኣ ከመይ ትስምዓካ ሕጂ ከምዚኣ ክትገብራ ከለኻ ገለ ብሎ ምሽ፣ ንፉዕ ከምዚ ከምዚ፣ ብዙሕ ኩሉ ነገር ባዕሉ የካይድ። እዚ ንኢትዮጵያ ናብ ኣቦኡ ምስ ከደ ን9 ወርሕስ ኤጀንሲ ነይሮም፣ ወፃእተኛ ተምሃሮ መፁ ናብቲ ገዛ። ሕጂ ከም ቤድ ኤንድ ብሬክፋስት እዩ። ይቆርሱ፣ ተድርሮም፣ ዳሕራይ ነቲ ዓዲ ዛወርዎ ገለ መለ ከም ሆቴል እዩ። ሕጂ ንዕኡ ተመክሮ ክኾኖ ኢለ ኩሉ ርእዮ፣ ባዕሉ ሰጥ ኢሉ ሒዝዎ። እዞም ወፃእተኛታት ናይ ፍራንሳ ድዮም ናይ ጀርመን ድዮም ናይ ገለ ፈትዮሞ ሞይቶም። ዓመት ዓመት ነቶም ኤጀንሲ ነግርዎም ኣሎ ድዩ እቲ ቆልዓ ንሱ ድዩ ክቕበለና እንዳበሉ። እዚ ምስ ገሸ እቶም ኤጀንሲ ስጋዕ ንኢትዮጵያ ደው ኢሎምሉ፣ ንዓ ተመለስ ተድልየና ኣለኻ። Wow. This is really a change, a big change. ናይ ብሓቂ። ሕጂ ንሱ ከዓስ ኩሉ ብኔጋቲቭ እንዲና ክንዛረብ ፀኒሕና፣ ቻለንጅ እዩ ብድሆታት እዩ ክንብል ፀኒሕና። እዚ ከዓስ ክትፈልጥዎ ኢለ እየ ዝነግረኩም ዘለኹ ኣበይ ደረጃ ክበፅሑ ይኽእሉ እዮም እቶም ደቅና ድሕር ተሰማሚዕና፣ ድሕር ሓቢርና፣ ድሕር ሰብኣይን ሰበይትን ዩኒቲ ገይሮም። ሕጂ ኩሉ ባዕሉ ይውድኦ ኣሎ። ኣነ ብዚ ኮፍ ኢለ እንዳተዛረብኩ ንኣሕዋቱ ድሪሩ ኩሉ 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 ባዕሉ ይውድኦ። ፅባሕ ከዓ ጋይሽ ክቕበል እዩ። ኣነን ትምህርቲ ከዓ ጀሚሩ ኣሎ። ሕጂ መጀመርታ ሳሙናታት ጥራሕ ክሰርሕ ገለ ጥራሕ ኢሉና፣ ሕጂ ግን ናይ ኢንጂኒሪንግ ትምህርቲ ጀሚሩ ከዓ ድሮ ፈትይዎ። That's good. So ስጋዕ ክንድዚ ኢና ክንገብር ንኽእል ማለት እዩ። Wonderful. So ከምዚ ዝበለቶ፣ sorry፣ ከምዚ ዝበለቶ እቲ ናቶም ተኣሽሙ ከተወዳድሮም የብልካን። እቲ ናቶም ድብልዎ፣ እቲ ናቶም ድመርፅዎ፣ ኣብቲ ናቶም ከመይ ገይሮም ኤክሰል ክኾኑ ድኾኑ ትብሎም፣ ተተባብዖም ማለት እዩ። ግን እንድሕር ድሂላቶ ነይራ፣ "ኖ፣ እዚ ደለኹኻን፣ እዚ እየ ክትገብር ደለካ" ኢላ እንድሕር ኣቢላቶ ነይራ፣ ዋላ ነቲ ድፈልጦ እውን የጥፍኦ ኣሎ ማለት እዩ። ኣይተብሎን ኢኻ ደለኻ፣ ኣይተመዕብሎን ኢኻ ደለኻ። ከምዚ ዝበልኩ ነታ ጓለይ ሕጂ ይሪኣ ኩሉ ግዜ ኣብ ምንታይ እያ ኤክሰል ትገብር እና ነቲ ደይትገብሮ ደይኮነ ነቲ ፅቡቅ ድገብርዎ ረእዩ። ሽዑ ንኡ እንዳሓገዝኩም ኤክሰል ከም ድኾኑ ኣብኡ ከመይ ገይሮም። That's why መብዛሕትኡ ግዜ መብዛሕትኦም ኣብ ላዕሊ ድበፅሑ እቶም ወለዶም ዋላ ከይፈለጥዎ ከለዉ ነቲ ፅቡቅ ድገብርዎ ነበሩ ንዕኡ ፊድ ትገብሮ፣ ንዕኡ ስለ ትቕልቦ፣ ንዕኡ ተባራትዖም፣ ብኡ ሽዑ ላዕሊ ይኸዱ ማለት እዩ። ነቲ ደይብልዎ፣ ነቲ ደይገብርዎ እንዳረኣኻ ደይኮነ ነቲ ፅቡቅ ድገብርዎ እንዳረኣኻ ንዓቶም ከዓ ተባራትዖም። "ዋው፣ እዚኣስ ብጣዕሚ ፅቡቅ ትገብር ኣለኻ።" ክትሪኦ ኢኻ ኣብ ነብሶም፣ ኣብ እቲ ሓጎስ ዝኾነ መንፈሶም፣ ኩሉ ነገር ክትሪኦ ኢኻ ማለት እዩ። ኦኬ፣ ካብ ንእሽተይ ከለዉ እዚ ክትሪኦ ትኽእል ኢኻ ማለት እዩ። ብጣዕሚ ኢምፖርታንት። ሕጂ ሲ ዲፕረስ ምኾንኩ ነይረ by the way, because 24 ገይሩ እቶም መሰትኡ ኩሎም ኦልሬዲ ዲግሪ ረኺቦም እዮም። Yeah, you're right, you're right. Yes, ዲግሪ ረኺቦም እዮም። ግራጁዌሽን ሴሪሞኒ ክንዕደም ከለና ድዩ ገለ ድዩ ኣብ ፌስቡክ ኩሎም እቶም ዕድሚኡ ዝነበሩ ምስኡ ዝነበሩ ክላስ ከመደ ምተሰማዓኒ። ንርእሰይ ከማን ዲፕረስ ምኾንኩ። እዚ ኩሉ ገይረ፣ እዚ ኩሉ ፅዒረ ገለ ገለ ምበልኩ፣ ግን ርድኢት ስለነበረኒ ከምዚ ኣድሓነት ክትብሎ ፀንሐት፣ በቲ ናቱ ክእለት ኣብ ግዚኡ ከወዳድሮ የብለይን፣ በቲ ንሱ ዝኽእሎ እስኪ ከተባብዖ እየ እናበልኩ ሕጂ እቲ ፍረ ሕጂ ሪኦ ኣለኹ። 1000 ግዜ ካብቶም ዲግሪ ረኺቦም ዘለዉ 1000 ግዜ ወደይ ይሓይሽ። ቢኮዝ ብኩሉ እዩ ተማሊኡ ዘሎ ወደይ። ገዛ ከካይድ ይኽእል፣ ፋይናንስ ክኸይድ፣ ኩሉ ኩሉ ጠባዩ ድዩ ስነ ስርዓቱ ድዩ ካብ ምህሮስ ኣእምሮ ኢሎሞ። እቲ ኣእምሮ ዘይብሉ ዝብሎ ነበርኩስ ኣእምሮንን ቁም ነገርን ኩሉ ኩሉ እቲ ትምህርቲ ከዓ ኣርኪቡሉ ማለት እዩ። Exactly. I like that. I like Yeah, that's wonderful. Me too. Because መብዛሕትኡ ግዜ ዋላ ቆልዑት ተማሂሮም ዋላ ገለ፣ especially ኣብዚ ግዜ እዚ ዋላ ኣውቲዝም ዘይብሎም ድዩ ዋላ ገለሲ ንሪኦም ኣለና። ኣሕዋትና ድዮም ዋላ ሽሙ ጋረንቲ የብልካን። ዋላ ዕቢኻ ዋላ ሓንቲ ዘይብሎም ተማሂሮም ስቕ ድብሉ ኣለዉ። ዋላ ሓንቲ ተማሂሮም ኣብ ድራግን ኣብ ገለ እንዳኣትዉ ኣለዉ ማለት እዩ። So ከምኡ ኣይንርአ። ክንዲ ዋላ ንዓቶም እውን ክንዲ ነወዳድሮም ነብሎም በታ ንሳቶም ዝፈትዋ፣ በታ ንሳቶም ደብልዋ ዝደልይዋ ነገር ብኡ ከነማዕብሎምን ከነሰላስሎምን ኣለና። So when you say that no autism ኣለዎ ማለት death sentence ማለት ኣይኮነን። ተኣሽሙ ማለት ኣይኮነን። ሓንቲ ነገር ንፈልጥ ኣለና ኸ ኣብ መወዳእታ እግዚኣብሄር እዩ። There's a reason ንኩሉ። ኦኬ፣ ምክንያት ኣሎ ንኩሉ። ኦኬ፣ ኣብዚ ወለዲ ኮይንና ስለምንታይ ኣነ ገለ ክንብል ንኽእል ኢና ከምቲ ዝበልክዎ፣ ግን ምክንያት ኣለዎ ንኩሉ ነገር። ናይ እግዚኣብሄር ተኣሽሙ ኣሎ። እዚ ቆልዓ እዚ እንዳዓበየ እንዳኸደ we don't know እንታይ ክኸውን እዩ። ናተይ እውን ከምኡ እንታይ ክትከውን እያ ኣይፈለጥኩን። እግዚኣብሄር ስለምንታይ ፈጢርዋ፣ ስለምንታይ ከም ዝተኣሽሙ ኣይፈለጥኩን። ከም ሰብ ነገር ከም ኣዲኣ ነገር ግን ንዓኣ ክርድኣላን ተማሂረት ትደልዮ ከብለላ ከም ኣባን ኣዲኣን ማለት እዩ። ክልቴና ብሓደ ኮይና እቲ ኣብቲ እግዚኣብሄር ዝበላ ክትበፅሕ ብሓንሳብ ኮይና ሓቢርና ክንሕግዛ እሳ እያ። እዚ ኢልካ እዚ ኢልካ ኣብ መወዳእታ እሳ እያ ማለት እዩ። ኩሉ ነገር እግዚኣብሄር ዝበሎ እዩ ዝኸውን። ኦኬ፣ sometimes ንሕና ንባዕልና እግዚኣብሄር ክንከውን ንብል፣ ከምዚ ክኸውን ኣለዎ፣ ኖ ከምዚ፣ ከም እግዚኣብሄር ንብል ማለት እዩ ንኸውን። ግን ኣብ መወዳእታ እቲ ኮንትሮል ተኣሽሙ ክነብሎ ኣለና። ኩሉ ነገር ንእግዚኣብሄር፣ እቲ ንሕና ድካኣለና ንገብር፣ ንእግዚኣብሄር ከዓ ንገድፎ ማለት እዩ እቲ ተኣሽሙ። ኦኬ። ሓንቲ ከዓ ክነግረኩም ሲ፣ ሓንቲ ነገር ክነግረኩም። ሓንቲ መዓልቲ ሲ ኣነ ክመሃረለይ ኢለ ድህንጠይ ዘነይረ ኖ ዩኒቨርሲቲ ክኣትዩ ገለ መልአ ዝብል። ሕጂ ሓንቲ መዓልቲ ገዛ እንዳፅረየስ "ማም" ኢልኒ፣ "ኣነ ሲ እንታይ መስለክ ድሕር ክሊነር ኮይነ ከፅሪ ናይ ሰብ ገዛ?" ሕጂ ብውሽጠይ ሰንቢደ፣ ብደገ ግን ኣይረኣኽዎን። ከይድህሎ ኢለ። ያ። ኣፅራያ ክትከውን ናይ መን ከተፅሪ? ዝኾነ ዋላ ኦፊስ ይኹን ዋላ እንዳ ሰብ ይኹን ገለ ምፅራይ ስለ ዝፈቱ ሲ ከፅሪ ይብለኒ። ያ። ወይለየ ኸይ ኣብኡ ከዓኒ ከምቲ ብዩቲብ ዘዕለልኮ እቲ ንእሽተይ ሓዊ ከዓ ተኣሲሩ እዩ ዘሎ። በዛ ልበይ ኣታ ኣምላኽ ኢለዮ። እዚ ኩሉ ዝፀዓርኩስ ገሊኦም ኣብ እስሪ ቤት ክኸዱ፣ ገሊኦም ከዓ ፅረይቲ ናይ ገዛ ክኾኑ፣ እዚ ኩሉ ሓንጎል ሒዙ በዛ ልበየ ግን ሒዘያ። Yes, yes. ሕጂ ከይርእየኒ ኢለ ቀልጢፈ እንታይ ኢለዮ፣ ይሄ ዝወደይ ንምንታይ ደኣ ኣፅራያይ ክትከውን ደሊኻ? እንድዒ ከምኡ ስለ ፅቡቅ ኣብዚ ገዛ ንፉዕ ስለ ዝኾንኩ ዘፅሪ ሲ ከምኡ መስለኒ እቲ ናተይ ፕሮፌሽን ገለ ብለኒ። ሕጂ ኢለዮ ወል ደሓን ዋላ ከምኡ ጀሚርካ ሲ ባዕልኻ ናይ ባዕልኻ ስራሕ ትኸፍት ምሽ ኣፅራያይ ክትከውን ነፅረይቲ ግን ባዕልኻ ኤምፕሎይ ትገብሮም ኦፊስ ትኸፍት ገለገለ ኢለ እዛ ገዛ እዛ ዘረባ ኣጠፋፊአ እያ ማለት እዩ። ከይድህሎ ኢለ እየ። ያ ያ። እዚ ቆልዓ ግን ሲሪየስ ወሲድዎ ንግሆ ተሲኡ ሓንቲ መዓልቲ እንታይ ይብለኒ፣ ማም ኣብ ኤጀንሲ ኣፕላይ ገይረ እየ ተቐቢሎምን ኣለዎ ከፅሪ እየ ክኸይደ ኢሉ። ያ። ሕራይ ኢለ እንታይ ደኣ ክገብር በል ኢለዮ። ኬሚካላት ካይጨንወካ ኢለ ገለ መለ ኢለ ኣቸቶ ዶ ገለ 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 ብጥርሙዝ ገይረ ከምዚ ኢኻ ተፅሪ ገለ መለ። ኣበዮም ከ ዝሰዱኻ ዘለዉ? ኣብ ናይ ዩኒቨርሲቲ ስቱደንትስ ዝሓድርሉ። ብልበይ ክንዲ ወዲ ዩኒቨርሲቲ ስቱደንት ትኸውን ሲ ናቶም ከተፅርየሎም ኢማጂን ከም ወላዲ ትስማዓካ እዩ። Yes. ግን ከየርኣኽዎ ጥራሕ ኣትዩ ምስ ኣተወ ኣቲኻ ዶ ኢለዮ፣ እወ። ፍኒስትራታት ክፈት ኬሚካላት ከይጨንወካ ምእንቲ ገለመለ። ሙሉእ መዓልቲ ክሽነ ክፍሕፍሕ ውዒሉ 10 ሰዓት። መፂኡ ኖ ኖ ናቶም ሲ ደስ ኣይበለኒ፣ እንዳሓር ኣብ ሆቴል ገለ ክኸይደ ከፅርየ። ሕጂ ምስቶም ሸሓነ ሓፅበሎም ነቶም ሸፍ ኣብቲ ክሽነ ማለት እዩ። እወ። እቶም ሬስቶራንት እወ። እወ፣ እዚ ኩሉ ጫምኡ በቃ ማይ ጨፋፋቅ ኢሉ ይጨኑ መፂኡ መስኪናይ። እሞ ከምዚ ኢኻ ደሊኻ ክትቅፅል ግን ብደገ ፈፂመ ይረኣኽዎን። ያ። ዲስኣፖይንትድ ከም ዝኾንኩ ከምኡ ደሊኻ ሕራይ። ከምዚ ሞ ዘይትፍትን፣ ከምዚ ሞ ዘይትፍትን፣ ክንደይ ዘይፈተንኩ፣ ክንደይ ገንዘብ ዘየጥፋእኹ፣ ክንደይ ኮርስ ገንዘብ ዘየጥፋእኹ፣ ሾርት ኮርስስ። ኣብ መጠረሽታ ከምዚ ዝብለኩም ሕጂ ግን ኣብ ፅቡቅ የማናይ ኢደይ ኮይኑ። ኣይ ዊሽ ኩሉ ሰብ ከምኡ ተትኸውን። ከም ሰብኣይ መጠንሲ ኣነስ you know ተፋቲሐ ንኣድሓነት ከማን ከምኡ እንዳበልኩ ኣብ ቀዳማይ ንክምርዓው ድሕር ኮይነ ብሕጂ ከማንሲ ከምኣቶም ሰብኡት እዮም ብሉፃት። So ወለዲ ድሕር ኣለኹም ትሰምዑ ደቅኹም ኦቲዝም ኣለዎም፣ ጓልኩም ኦቲዝም ዝበለፁ እዮም ክኾኑ ድሕር ፅቡቅ ጌርና ሒዝናዮም፣ ብርድኢት ድሕር ሒዝናዮም። ዝርዳኣሎም ሰብ እንድሕር ረኺቦም ዝበለፁ እዮም። ከም ዝበልክዮም መብዛሕትኦም እቶም ኢንቨንሽን ዝገብሩ ኣብ ዓለም ዝበሉ መብዛሕትኡ some kind of autism ኣለዎም። ታሽሙ ድሕር ሪሰርች ጌርኩሞ ማለት እዩ። እቲ ብጣዕሚ ስማርት እዮም ብጣዕሚ። እቲ እንታይ እዩ እቲ ሶሻል ንብሎ፣ እቲ ሶሻል ስኪልስ ኣብ ምዝራብ ድዩ ኣብዚ ታሽሙ ኣዕሩኽ ምባል ድዩ ማለት እዩ፣ ብሓንሳብ ኮይንካ ወኻዕካዕ ገለ እሱ እዩ ላክ ዝገብሮም። Okay, that's why መብዛሕትኡ ግዜ ከዓ I think በይኖም ስለ ዝኾነ ኢንቨንሽን ይገብሩ ነይሮም፣ በይኖም ኮይኖም ኢና። Okay፣ በይንኻ ኢንቨንት ትገብር ማለት እዩ። መቸም ንስኻትክን ብሉፃት ደቂ ዓደይ ምውዓል ማሓደርና ነርና ከምዚ ሲ ብልቢ it's almost 4 hours, I don't know, around that. ኣይተፈለጥናን ንህዝብና እውን ስለ ዝኾነ ፀገም የብሉን። By the way መጠቓለሊ ሓደ ክልተ ሰለስተ ነጥብታት ክዛረብ ይደሊ። ናይ ኩላትኩም ሕቶ መሊስና ማለት ኣይኮነን። እተን ሕቶ ከም ውሕጅ ስለ ዝመፃ ይቕሬታ፣ ንገሊኡ ሚስ ጌርናዮ ስለ ዝኾንና ሶሪ። ዘይተገደስነት ዘይኮንና፣ that's my ጉድለት ተኮይኑ ብኣይ ወገን እምበር እዚአን እኳ ዋዕሮታት እየን፣ ኣናብስ እየን፣ ናይ ብሓቂ ብሉፃት እየን። That's my part and I ask you sorry if you feel been neglected. ብዝኾነ ነገር ሕቶይ ተመለሰለይን ኣይረኣዩለይን ገለ ዝብል ፊሊንግ ሒዝኩም ከይትኸዱ። እቲ ሕቶታት ብሓንሳብ ብዙሕ ስለ ዝመፀ ንገሌኹም ከይመለስናዮ ሓሊፍናዮ ክንከውን ስለ ንኽእል ኣቶም ህዝበይ ይቕሬታ። ምናልባት ካልኣይ ምስኡ ኣተሓይዘ እንታይ ምበልኩ፣ ኣንቶኒ ተላዒሉ ነይሩ። ከምዚ ከማኽን ፕሮፌሽናል ኣብ ከምኡ ዝሰማምዑ እቲ ቻለንጅ ብኩሉ ወገን ካብ መፀ፣ እቲ ህዝቢ እውን ብዙሕ ካብ ኮነ፣ ኣብዚ ኣጋጣሚ እዚ ከምኡ ዓይነት ፊልድ ፕሮፌሽን ዘለኩም ኮንታክት ሚ፣ ኮንታክት ኣዱ፣ ኮንታክት ሰኑ and form a formidable team። ዝሰርሕ ቲም፣ ቮለንቲር ድዩ ገለ ድዩ፣ ሰባት ሲ ነቲ ፕሮብሌም ነቲ ህዝብና ዘሎ ክነጥቅዕ፣ ቻሌንጅ ክንገብሮ፣ ክንምክቶ ሰባት የድልዩና ኣሎ እሞ እዚኦም ብሉፃት ሰባት ኣለዋ። ንስኻትኩም ብሉፃትኩም ብኩሉ ተኣኻኺብና ሲ ነዚ ዘለና ኣብ ህዝብና ዘሎስ ቻሌንጅ ክንገብሮ፣ ብኡ ጌርና ክንፈትሖ። ከምኡ እውን ኣዱ ሓንቲ ነገር ክትገብሪ፣ ስጉምቲ መቸም ካብቲ ሓሳብ ዘለዎ እንድዩ፣ ጎፋንድሚ ድዩ ገለ እንተትኸፍቲ ፅቡቕ በሃላይ ኣነ። እቲ ዝሰማማዕ ክሰማማዕ እዩ። ምክንያቱም እቲ ቻሌንጅ ሲ ዋላ ብራንድ ኒው ማኪና ገዚእኻያ ነዳዲ ዘይብላ ኣይትኸይድን እያ። ነዳዲ ቮለንቲር ክመፁ ተኮይኖም እስኻትክን እኮ ብዓላማ ክሰርሓ እንተደሊኽን ከማን ነቲ ሰብ ግን ቮለንቲር ግን ኣብቲ ናትክን ክተእትዎ ኣይግባእን እዩ። ንዓና ከዓ ዘይኮነ ንዓኻትክን ፕራይቬት ፐርሰናል ዘይኮነ ንህዝቢ ስለ ዝኾነ ድማ ብህዝቢ ብተረኣየ መንገዲ ስለ ዝኸውን ኣብቲ ናተይ ፔጅ ክገብሮ እየ፣ ኣብታ ናይ ሰኑ ፔጅ ክኸውን እዩ። ኣብ ብዙሓት እውን ከምኡ ዓላማ ዘለዎም ሰባት ክኸውን ተስፋ ይገብር። ዓበ ነገር ሲ ብሓንቲ ንእሽተይ ስጉምቲ እያ ትጅምር እሞ እዛስ ቁላዕ ስጉምቲ፣ ሓንቲ ስቴፕ ፎር ሎንግ ዎክ፣ ንነዊሕ ጉዕዞ ሓንቲ ስጉምቲ ብእምነት ንጅምር ኣለና። ህዝብና ንዓኹም ኣሚንና ንጅምር ኣለና። ነቲ ፕሮብሌም ቻሌንጅ ክንገብሮ ንጅምር ኣለና። ሜይቢ ኣዱ ሓፍተይ እዚኣ ፓርት እዚኣ ናባኺ ክህበኪ ፅብቕቲ ዝመስለኒ። ጎፋንድሚ ክፈቲ፣ whoever is agreeing, by the way በዚ ነዚ ዝሰማማዕ እየ ዝብል ሸውዓተ ሸውዓተ እንተትገብሩለይ we will see how many people are agreeing with the idea። ምስ ኣይድያ ክንደይ ሰባት ተሰማምዑ፣ ሸውዓተ ሸውዓተ ነዚ ናይ ጎፋንድ ዝግበር ሲ የማናይ ኢድና ክንህብና ክንሕግዝ ኢና፣ ኣብ ጎንኹም ኣለና ዝብላ ነዘን ደቂ ዓድኹም ዋዕሮታት ዝኾና ብሉፃት ደቂ ዓድኹም ንምድጋፍ ከዓ ድሕሪት ትብሉ ኣይመስለንን። እዚኣ እታ ካልኣይቲ ነጥበ እያ። ሳልሳይ ምናልባት ኔክስት ዊክ ኣምላኽ ተፈቐዶ ንሕና እውን we don't know ሪሌሽንሽፕ ኣብ ቲኔጀር ዘለዎ ኣብ ሃይ ስኩል ድዮም ካብ ሃይ ስኩል ሕልፍ ዝበሉ ደቅና ኣብቲ ሪሌሽንሽፕ ከመይ ክንምዕዶም፣ they are experienced ምሽም፣ ድሕር እዘን ብሉፃት ደቂ ዓደይ ድሕር ሕራይ ኢለን ተሰማሚዐን ክንነግረኩም ኢና ቀዲምና whether we are doing here or somewhere። እቲ ቻሌንጅ ካልእ ቻሌንጅ ንብሎ ድማ ሚንግል ከመይ እዮም ዝገብሩ ናይ ሪሌሽንሽፕ ሕቶ ንኡ ክነልዕሎ ክንፍትን ኢና። ድሕር ተሰማሚዕና ቀዲምና ክንነግረኩም ኢና። እዚኣ እያ እታ ኔክስት ትቕፅል። ስለዚ ኣብ ናይ ኣድሓነት ቦታ ፍሬንድ ዘይኮንኩም ሸውዓተ ሸውዓተ ትገብሩ ኣለኹም። ፌቨን፣ ሰመረ፣ there are so many. Do you see them? ትርእይዎም ኣለኹም? ኣነ ኣይርእየን ዘለኹ። ኣነ ይርእየን ኣለኹ። There are so many over there. ኣቢጋይል፣ ወልድ መርከብ፣ I can see all of them. ህዝቢ ኣምላኽ እስኹም ዘይተሕፍሩ ህዝቢ ኢኹም። ህዝብና ዘይተሕፍሩ ህዝቢ ኢኹም። I know. I trust you guys. I trust you. The challenge is there. እቲ ፀገም ንብሎ ነዚ ይኮነን ካልእ ነገር ንምፍታሕ ሕብረት ተለና ንግምጥል ሰባት ከም ዝኾንና ይፈልጥ እየ። ብህዝበይ እውን ስለ ዝተኣማመን ስለ ዝሕበን እየ ከምኡ በልኩ እምበር ኣፈይ ኣኪበን ዶ ስቕ ኣይምበልኩን። ግን so ንሰኑ ሰናይ ተኽለ ክትረኽቧ ትኽእሉ፣ ፌስቡክ ሜሴንጀር ፍሬንድ ክትኮኑ ትደልዩ ኣብኡ፣ ንኣዱ ኣድሓነት ዘርኣብሩክ ፍሬንድ ዘይኮንኩም፣ ምስ ሰናይ ጥራይ ዝኾንኩም ወይ ምሳይ ጥራይ ዝኾንኩም ናይ ኣድሓነት ፍሬንድ ክትኮኑ፣ ካቦድሞ ድማ ሽሙ ናይ ጥልያን ስርሑ እኳ ናይ ሓበሻ ኣብዚ ከዓ ኣለኩም። እሱ ከዓ ናቱ ከዓ ኣብዚኣ ዘለኹሞ ከምዚ ዓይነት ኣርእስቲ ክነልዕል ከለና ከምኡ ዓይነት እውን መሊስና ክንደግም ተኮይና ከየምልጠኩም ከዓ ፍሬንድ ሪኮስት ወይ ፍሬንድ ሪኮስት ተመሊኡ ከም ናይ ኣድሓነት ድማ ፎሎወር ስለ ትኾኑ ስቕ ኢልኩም ፍሬንድ ሪኮስት ስደዱ። ከምኡ ድማ እዚ ዕዮ እዚ ብንእሽተይ ዝጅመር ክቕፅል እዩ። እዘን ብሩኻት መቸም I really humble ንዓኻትክን ብምውዓለይ ምሳኻትክን ተፈሲሐን ተሓቢንን፣ ካባኻትክን ሓሊፍክን ንህዝብኽን ክትኮና ግዜኽን ሓይልኽን ሰዊእኽን ኣብዚ ግዜ ብምርኻብክን ነዚ ዓቢ ዕዮ ድማ ነዚ ቅዱስ ተግባር ብምልዓልክን ስሌኽን መቸም ሕቡኔ። I'm so happy, I'm so proud. Well, thank you. ቅድሚ ምባልካ I do want to say thank you ንሰናይት፣ ንኩሉ ሰብ ከዓ ንኩሉ ደቂ ኣንስትዮ happy Mother's Day። እተን ማዘር ዝኾንኩ ማለት እዩ። Tomorrow is Mother's Day, especially ነቶም ብኣኻትኩም ማለት እዩ። ንሕናስ ሓሊፉ እዩ። Oh, ሓሊፍኒ tomorrow ናትና ፅባሕ Mother's Day, so especially ነተን autism ዘለክን ቆልዑ ንኩሉ, but I know how hard it is. I know ብርቱዕ ምዃኑ። Yes. ብርቱዕ ምዃኑ። So happy Mother's Day. ምስ ደቅኽን ምስ ስድራኽን ተበላሉ ማለት እዩ። ንሕና ኩሉ ሓደ ኮይና ኢና። So ንኩልኹም የቐንየልና። ብጣዕሚ I'm happy ኣቢልካኒ። ኣነ ኩሉ ግዜ open እየ ምስ ዝኾነ ሰብ ክትሕግዝ ንሰብ ኢልኩም እንድክትብሉ ኣለኹም I'm always open. ከም ዝበልኩ ኣይግድሸንን እዩ ናበይኹም እምነትኩም በየንዩ ተኣሽምኩም። ከም ዝብሎ ኩሉ ግዜ ኣብቲ ፔጅ እታ ናተይ ተኣሽሙ ንምሕጋዝ በታ ዝተምሃርኩላ በታ ዝፈልጣ ከካፍል ስለ ዝኾነት ኩሉ ግዜ open ኮይነ እየ ምስ ኩሉ ክብል ማለት እዩ። So የቐንየለይ ድሓተትካኒ። ንሰናይት ከኣነ ከምቲ ዝበልካ እቲ ቪድዮ ምስ ረኣኽዎ ሲ ብጣዕሚ ቢልኒ ማለት እዩ። ይደልያ ነይረ ሽምኪ ከኣነ last name እቲ ናትኪ ናይ ባሓጎኺ ካልእ እዩ ነይሩ። ኣበላ እዛ ጓል ዘይትርከብ ጓል ኢለ ብጣዕሚ እየ ተኣሽሙ ኢለ ነይረ። ቀይራተላ ብሰናይት ተኽለ ክትረኽብዋ ኢኹም ማለት እዩ። ገሪምኒ እስኻ ምስ ሓተትካኒ ከምቲ ዝበልኩኻ ዋ ከመይ ጌርካ ደኣ ፈሊጥካ ነዛ ጓል ደልያ እንደ ነይረ ኢለ ማለት እዩ። Because ከም ዝበልኩኻ ኣብ ሓደ ተኣሽሙ ስለ ብትምህርቲ ጥራሕ ደይኮነሲ ኣብቲ ናትና personal life ከዓ ተኣሽሙ ስለ ዝኾነ ክሓታ ሓሲበ ነይረ። መፅእ እሞ ብሓደ ክንዛረበሉ ኢለ ክሓታ ሓሲበ ነይረ። ከምኡ ምስ በልካስ ወል ናይ እግዚኣብሄር ነገር እዩ ማለት ኢለ ናይ እግዚኣብሄር ነገር እዩ ከዓ ኩሉ ግዜ ጥዑም ማለት እዩ። That's true. ሎማዓንቲ today was the day ማለት እዩ። Okay, ከምኡ ምስ በልካኒ ሕራይ ኢለ ብሓንሳብ ተኣሽሙ ማለት እዩ። የቐነለይ ብጣዕሚ። You're right, you're right. ናይ ብሓቂ by the way ህዝቢ ኣምላኽ መቸም እዚ በታ ዘለዋና ሓፀርቲ እንግሊሽ ጌርና ኢና ንአን ክንዋጋእ ፀኒሕና። ካብቲ ትግርኛ ብእንግሊሽ እንዳወድእዎ እዩ። እዚ ከማን ተሰኪፈን እየን እምበር እቲ ዘረባ ናይ 90 ሚእታዊት ብእንግሊሽ እዩ። ተረድኡለን መቸም። ከምኡ ጌርና ሎሚ ፈቲና ኣለና። ብኣኹም ብኣና ብሩኽ ምሸት እዩ ዝኸውን ዘሎ፣ ናይ በዓል ሰኑ እኳ ለይቲ እዩ ዝኸውን ዘሎ። Have a good night, have a nice night, have a nice week. ብጣዕሚ የቐንየልና ምሳና ስለ ዝፀናሕኹም፣ እዚ ኩሉ ግዜ ብትዕግስቲ ስለ ዝሰማዕኹምና ኣምላኽ የኽብርኩም፣ ክብረት ይሃበልና። ሰናይ ምሸት። ኣነ ከዓ ባ thank you ክብል። Okay, go Thank you ahead. ክብል ኣነ ከዓ። Go ahead. You are the last one. Okay, go ahead. I'm the last one. So thank you, thank you, thank you. First and foremost, ብፆተይ እዚኦም ዝሰርሕ ዘለኹ ብሉፃት ብፆት፣ ናይ ብሓቂ እቲ ስራሕ ዋላ ቀፃልነት ይገብሮ ነይረ እየ፣ ግን ብውሽጠይ ከዓ ይሃርፍ ነይረ እየ። ሓገዝቲ የድልዩካ እዮም፣ you know፣ ንብዙሕ ሰብ ከምዚ ክትበፅሕ የድልየካ እዩ። ናይ ብሓቂ ታሽም እየ ዘብል ነይረ፣ በየነይ ዝጅምር፣ ዋይ ኣምላኽ እስከ ሰብ ኣምፃለይ እስከ ዝሕግዙኒ እንዳበልኩ፣ because እቲ ሽግር፣ you know፣ ነዚ ኩሉ ሰብ ተስፋ ሂብካ ድሕር ደኣኒ ክትሕግዞ ዘይትኽእል ከምቲ ግቡእካ ከዓኒ ይስከፍ እየ ነቲ ሰብ ከይህሰይ። You know? So ሕጂ ግን ካብ ጀመርናዮ already community ጌርና ኣለና ማለት እዩ። So thank you ከቦድ፣ ደሊኻን ኣቢልካን ከምዚ ክተራኽብ፣ ጎይታ ብርኽ የብልካ። ኣድሓነት ሓብተይ፣ love you, love you to bits. Finally, finally ተራኺብና ኣብ ስራሕ ከማን ኣቲና። እዚኣ ከዓ ዝደሊ ኣነ ዘረባ ጥራሕ ኣይፈቱን ኮይነ። That's true. That's true. ድሕር ተራኺብካ ከምዚኣ ክንገብር ኢና ድሕር ኢልና ሸዓ ሸዓ ብውዒታ ክትሰርሕ ኣለዎ። እቶም ኣሕዋትና፣ ኣቦታትና፣ ኣሕዋትና ኩሎም ተዓዘብቲ ዘለኹም ከዓ ኣብ ከምኣ ከዓ የብለኩም። ኣይንደስክል። ሕጂ ሰሚዕና ደቂስና እቲ ስትረስ ስለ ዝበዝሓና ክሓልፈልና ኢልና ስቕ ኢልና ሱቕ ኣይንበል። ከምዛ ጀሚርናያ ዘለናስ ክንቅፅላ እሞ thank you ግዜኹም ወሲድኩም ተዓዘብኩም። ብሕጂ ዝመፅእ ከዓሲ ካልኦት ሰብ ክትዕድሙ። Yes፣ ኣብ ገገዛኻ ንሰብ ንቡን ክትቆሉ ድዩ ንቢራ ክትሰቲ ድዩ ንገለ ከማን ሰብ ትእክብ ኢኻ። ብሕጂ ከምዚታት ክንገብር ከለና ይልምነኩም በጃኹም፣ ከምኡ ኣኼባታት ክትገብሩ ገገዛኹም ኮይንኩም እሞ ብዙሕ ሰብ ምእንቲ ክኸስብ። That's good. That's good. Thank you. Thank you, my sisters. ብሉፃት ደቂ ዓደይ፣ ብሩኽ ለይቲ፣ ብሩኽ ምሸት። Bye bye. Good. Good night. Bye bye. See you next week. Bye. See you next week.